ኣበይ ድሕር ድሕሪ፣ ኣበይ ድሕር ድሕሪ። ወሓጥዎ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ። ዓወት ዓንዳይ ናምበር 1፣ ኣልማዝ ወልደገርግሽ ናምበር 2፣ ትንሱእ መዝነገ ናምበር 3፣ ኪዳን ተወልደ ናምበር 4፣ ኤልሳ ወልደኣብ ናምበር 5፣ ሃይለ ተኪኤ ናምበር 6፣ ሶሎሞን ዘካርያስ ናምበር 7፣ ተስፋጋብር ገብረሚካኤል ናምበር 8፣ ኣብርሃም በራኺ ናምበር 9፣ ሮማ ሃብተ ገብረመድህን ናምበር 10፣ ተወልደ ወልደኣብ፣ ኤጌን ኣልማዝ ወልደገርግሽ። Share and invite, share and invite. ዶንጌ ኣዴ። ልዋም ኢዮብ፣ ልዋም ኢዮብ፣ ዘርኢት ኣሰፋ ወድምባ። ኣማኹሩኒ ብልቢ፣ ተኽሊት በርሀ፣ ሓድሽ ገሬ፣ ሳልሕ በሽር፣ ጸጋይ ዘርኣይ፣ ተስፋይ ተስፋይ፣ ኪዳነ ዘርኣይ፣ ፌበን ፌበን፣ ዓወት ንሓፋሽ። እምነት ተኽለ፣ በሬ ሓዊ፣ ህይወት ከሰተ፣ ሃገራዊ ኤርትራዊ፣ ረዳእ ብርሃነ። ስቶፕ። ወያነ እንዳኣተዋ እዛ ደርፊ ጸገም። ድንግለይ ንስኺ፣ ተኽሉ ዛይድ፣ እምነት ተኽለ፣ ሄርሞን ፎቶ፣ በላይነሽ ዘርኣይ፣ ወለሽ ምሕረተኣብ፣ ገነት ተኽሊት፣ ሓዊ ሞኬ፣ ወዲ ቐሺ፣ ተስፋይ ዘርኣይ፣ ብምሉእኹም ኩላኹም ሰላም፣ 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 ሰላም። እዞም ብዙሓት ኣትማን ኣብ ሓፀሮም ኮብራ ኣላ ይስምዖ። ኤርትራ፣ ህዝቢ ኤርትራ። መፀኩም ኮብራ፣ ትካሎ ጎመራ። ፍትሓዊት ሃብተ፣ ዕርዲ ጀጋኑ። ዋርሳይ ጎመራ። ኤርትራ ዝጠመኩ የዕሪ፣ ኤርትራ ሓቅነት ንሳዕሪ፣ ስጋዮም ኣበይ ድሕር ድሕሪ፣ ኣበይ ድሕር ድሕሪ። ዋሓት እዮም በር ኣበይ ድሕር ድሕሪ፣ ኣበይ ድሕር ድሕሪ። ኣበይ። ምድሪ እንተደብደበ፣ እንተተናወፀ፣ ካብ ሓርነት ዝገዝፍ፣ ናይ ዞር ተመፀ፣ ናይ ዞር ተመፀ። ኣሎ ጌታ ህዝቢ፣ ፀኒዑ ዝረገፀ፣ ዋልታ ሓድነትና፣ ዘይስበር ዘይክሰደ፣ ዘይስበር ዘይክሰደ። ኣሎ ቃሎ ዋርሳይ፣ እምባ ዝፈለጠ፣ እሳተ ጎመራ፣ ካብ ኣኽራን ዝወፀ፣ ካብ ኣኽራን ዝወፀ። ጎመራ። ብናይ ትኪ ሰበብ፣ ናይ ትካቦ እንጀራ፣ ምጽዋት እናበልዐት፣ ኣንያሓት ፋራ፣ ሰብኣይ ድሕት ሕልፈት፣ ዝመጣጠር ጭፍራ፣ ካብ ግብረ ወጻኢ፣ ኣብ ዋሁ ዕንደራ፣ ካብ ፍርዲ ቤት ዓለም፣ ሕራይ መጀመርያ፣ ሰላም፣ ሰላም፣ ሰላም። ብምሉእኩም መደብ ደቂ ሓደ ልቢ። መደብና መደብ ደቂ ሓደ ልቢ ከመይ ውዒልኩም? ንገሊኹም ከዓ ከመይ ኣምሲኹም፣ ገሊኹም ከመይ ሓዲርኩም፣ ከመይ ቀኒኹም ከዓ ኣሎ፣ መሓን ዘለኹም ኣሎ፣ ንገሊኹም ከዓ ነዊሕ ጌርና ከይተረኣና። ሕራይ እምበኣር ናይ ሎሚ ምሸት መደብና ሓፂርን ፅፉፍን እዚ ገፃት ፌስቡክ ንጥቀም ኤርትራውያን ማለት እዩ። ንሓፈሻ ኣይኮነን። ተጠቀምቲ ፌስቡክ፣ እዞም ተጠቀምቲ ፌስቡክ ኤርትራውያን ኢና ንብልሲ እንታይ ረቋሒታት ክህልወና ኣለዎ? እዞም ተጠቀምቲ ፌስቡክ ኤርትራውያን ኢና በሃልቲ ኢና፣ ግን ኤርትራውያን ኢና በሃልቲ፣ ሃገራውያን ኢና በሃልቲ፣ እንታይ እንታይ ረቋሒታት ኢና ክነማልእ ዘለና ወይ ክህልወና ዘለዎ? ኤርትራዊ ረቋሒ ኣለዎ። እንታይ እንታይ ረቋሒኡ ክግለጽ እዩ ዘለዎ ሎሚ ምሸት። እንታይ እንታይ ረቋሒ ኢና ክነማልእ ዘለና? እንታይ ከ ክህልወና ኣለዎ? ደስ ብኣፍካ ኤርትራዊ ምዃን ጥራይ እዩ። ረቋሒታት ኣለዎ ኤርትራዊ። ናይ ሓባር ረቋሕ እኮ ኣሎ ኩሉ ግዜ። ኣርባዕተ ኣብ ርእሲ ክልተ፣ ሓሙሽተ ኣብ ርእሲ ክልተ እንተኮይኑ ናይ ሓባር ረቋሕ ኩሉ ግዜ ክልተ ክኸውን ኣለዎ መስለኒ። ስለዚ ናይ ሓባር ረቋሒ ናትና ከ ኣለና ኤርትራውያን። ግን እንታይ ክህልወና ኣለዎ ናይ ሓባር ረቋሒ? ሓሶት፣ ጸለመ፣ ጥልመት፣ ክሕደት፣ ወረ፣ ዋላስ እቲ ኤርትራዊ ንብሎ ረቋሒታት? እስኪ ኣብዚ ገለ ምኽርኹም ሃቡና ንሎሚ ምሸት። ምኽርኹም መቸም መደብና መደብ ደቂ ሓደ ልቢ ክንደይ ሃብታም ተመክሮ ርእሲ ዘለዎ እንዲ ዘለዋ ሓንቲ ሰዓት ድንጉ ኢለ ኣትየ ኣጋጣሚ ከምዛ ትፈልጥዋ ሶኒያ ሎሚ ናይ ስራሕ ምድንጓይ ማለት እዩ። ሕጂ ምኽርኹም ሃቡና። እንታይ ረቋሒታት ክነማልእ ኣለና ኣብ ዝብል እዩ። እቲ ትብዎ ርእይቶ ከዓ ኩሉ ግዜ ሓፂርን ፅፉፍን እዝን እዝን ክህልወና ግብኦ። ንገብሮ ኣለና ዲና ኣይንገብሮን ከዓ ብሓፈሽኡ ንገልፆ ማለት እዩ። ስለዚ ሓፂርን ፅፉፍን ርእይቶ ናትኩም ኩሉ ግዜ ኣዝዩ ሃናፂ ስለ ዝኾነ ዓቢ መፅሓፍ እዩ ሓንቲ ቃል ማለት እዩ። ሕጂ እዞም ተጠቀምቲ ፌስቡክ ግን ክንከውን ኣለዎ። ነቶም ካልእ ኤርትራውያን ኣብ ድፋዕ ደሎ፣ ኣብ ዓዲ ደሎ፣ ኣብ ካልእ ደሎ ንዖም ኣይምልከትን እዩ። ተጠቀምቲ ፌስቡክ፣ ገፃት ፌስቡክ ዘለና እያ ጥራታ ርእስቲ ንፅርቲ ክትከውን። ከይተግፍሕዎ መታን እዞም ተጠቀምቲ ኣብ ገፃት ፌስቡክ ዘለና ኤሪትራውያን ኢና፣ ሃገራውያን ኢና ኢና ንብል። ግን እንታይ ዓይነት ረቋሒታት ክህልወና ኣለዎ እያ ትብል ሎሚ ምሸት። እዚኣ ትኸውን ኣርእስትና። ኣብቲ ልሙድ ከዓ ኣለና ኩሉ ግዜ መርዓን ድርዓን መደብና መደብ ደቂ ሓደ ልቢ ከዓ ልክዕ ከምኣ ከዓ ኣላትና። ስለዚ እቲ ግዜ መታን ክንቁጥብ ሕፅር ሕፅር ኣብሎ፣ ምክንያቱ ሓንቲ ሰዓት ደንጉየ ኣትየ ዘለኹ። ስለዚ ስጋብ ሃይ ትብሉኒ ከምቲ ልሙድ ሃይ በሉኒ፣ ምድዋል ኣይፍቀድን እዩ። ሃይ በሉኒ። ኣነ ከዓ ስጋዕ ሃይ ትብሉኒ ከዓ መቸም ትፈልጥዎ ኢኹም። ኣነ ጽሙቕ ኣይፈትን እየ። ከምዚ እየ ትፈቱ። ቀብሪ ሎማዓንቲ ከዓ ኣላ። ቀብሪ ናይ በይ? ናይ መን ቀብሪ እያ ሎማዓንቲ? ትፈልጥዋ ኢኹም ምሽ? ናይ መን ቀብሪ ኣላ ሎሚ? መን ኣሎ ትነግረኒ? ቀብሪ ናይ መን? ናይ ዓዲግራት? ናይ መቐለ? ናይ ሽረ? ቀብሪ ማሕበር ለማኖ ትግራይ ብሓፈሻ። ማሕበር ለማኖ ትግራይ ቀብሮም እዩ። እውይ። ከምቲ ናተይ ተሐጎሱ ገለ ሳዕስዒት ዘይብልኩም ኣታ ገለ ከም ዘይትኽእሉ ከም ናተይ። ኣነ ፕሮፌሽናል እየ፣ ምሽ ሓቀይ? ሰይ፣ ፋላ ሰወታ፣ ሕንክሶ። ወፈፈፍ ኣይትበሉ ኣታ። ሓዊ ሓዊ ደይ ተጭንዎ ኣታ። እታ ዝሓልቃት ተሪኹምዋ። ሰሓብ፣ ሰሓብ። ኣይትበል፣ ኣይትበል፣ ኣይትበል። ሕራይ መደብና መደብ ደቂ ሓደ ልቢ፣ ግዜኹም ቁጥብ ከምቲ ልሙድ ሃይ በሉኒ። ኣርእስትና ኸኣ ነቶም ብድሕሪት ዝመጻኹም ምናልባሽ ዘይንበበልኩም ከይህሉ ገሊኹም፣ ናይ ሎሚ ኣርእስትና ተጠቀምቲ ፌስቡክ ኤሪትራውያን ኢና ንብልሲ እንታይ ረቋሒታት ክህልወና ኣለዎ? ተጠቀምቲ ፌስቡክ እያ ግን ኣስተውዕሉ። ተጠቀምቲ ፌስቡክ ኤሪትራውያን ኢና ንብልሲ እንታይ እንታይ ረቋሒታት ክህልወና ኣለዎ ኣብ ዝብል እዩ ናይ ሎሚ ምሸት ኣርእስትና። ሓጺርን ጽፉፍን ከኣ ከምቲ ልሙድ ሃይ በሉኒ። ስጋብ ሃይ ትብሉኒ ግን ሎማዓንቲ ተስካር ናይ ዓድግራት ስለ ዝኾነ ኢና። ዓድግራት ትፈልጥዋ ኢኹም፣ ናይ መቐለ ከኣ ድሕሪ ጽባሕ ዓድግራት ክትስዕስዑ ኣለኩም። ክፉል ኢኻ ብልዑ ዝኸድኩም ሬስቶራንት። ናይ ብሻ ኣሎ፣ ናይ ዛራ ኣሎ። ጅኻ ናበይ ከይዱ? ናበይ ገጽኻ ከይዱ? ልዕል ከይድኩም ሰሜናዊ ቀይሕ ባሕሪ ኸኣ እንታይ ጀሚሩ ኣሎ ሕጂ? ፖታሽ ናይ ባሕሪ ቅሙጥ እዩ። ሃይ በሉኒ። ሰይ ሰይ። ተሰማ ኣዝብሎ ታው። ሕራይ ጀሚርኩም ኣለኹም፣ ሃይ በሉ ንድሓን ክትወሃለሉ። ሰፈላል ወቀይ አጠባት ልቤ ወዲብ መስከባ ርዲ ንትካፈሊኒ ደረባ ፍቅሬንም ቀባ። ሰፈላል ወቀይ አጠባት ልቤ ወዲብ መስከባ ርዲ ንትካፈሊኒ ደረባ ፍቅሬንም ቀባ። እምበለከ ስራይ ከዋለባ ሰፈላል ይትክለዊ ትዛሬብ ቀላል ይትባላሕ ምናይ ቆታት ወትራር ባዕለክ ወስትትለሬ ወመራር ትስታመሩ ዲና ትስለዛ ወለሰባ ከምሰብሐት ወመሴ ወሰቢቡ መዳ ሰፈላል ወከይ አጠባት ልቤ ወዴ መስከባ ርዲ ንትካፈሊኒ ደረባ ፍቅሬን መርከባ። ሕራይ ክንጅምር ኢና። ምናልባት እቲ ግዜ መታን ክንቁጥብ፣ ታንኪዩ፣ እዚና ነመስግነኩም። ሕራይ ኣብ መደብና ክንጅምር ኢና ማለት እዩ። ኦኬ። ኤደን እንድርያስ፣ ኤደን እንድርያስ፣ ኤደን እንድርያስ። ሰላም ሰላም ኤደን፣ ከመይ ኣምሲኺ? ከመይ ኣምሲኹም ኩላኩም ማሕበረ ደቂ ኤረይ? 150 ካብ 100 ከምቲ ትፈልጥዮ ዝያዳ ከማን ኣሎ፣ ግን ደሓን ከይሰምዕዎ እቶም ጎረቤትና ቀናኣት እንድዮም፣ 150 ጥራይ። ሰናይ፣ ሰናይ፣ ግርም። ሕራይ፣ እንታይ ትብለኒ? ኣርእስቲ ናትና ናይ ሎሚ እንታይ እያ መስለኪ? ጽቡቕ እዩ። ተጠቀምቲ ፌስቡክ ኤሪትራውያን ኢና ንብል ሲ እንታይ ረቋሒታት ክህልወና ኣለዎ? ኤሪትራውያን ኢና ንብል እንታይ እንታይ ረቋሒታት ኢና ክነማል? ግን ተጠቀምቲ ፌስቡክ ጥራይ። ኦኬ፣ ተጠቀምቲ ፌስቡክ ኤርትራውያን ሓደ ክብሪ፣ ባህሊ፣ ክብሪ ባህልና፣ ካብ ባህልና ክንወፅእ የብልናን። ክብሪ ሰብ ምሕላው። ፐርሰናል ፅልእ ተለካ ብፐርሰናል ረኸቦ። ፓብሊክ ግን ንነብስኻ መንነትካ ኢኻ ትገልፅ ዘለኻ። መን ምዃንካ ሲ እስኻ እንታይ ዓይነት ሰብ ኢኻ ፖስት ዝገብር ሰብ ማለት እዩ። ሓደ ሰብ ሲ ክብሪ ኣለዎ፣ ክብሪ ሓሊኻ ሰብ ከዓ ከኽብረካ ማለት እዩ። ሕልና ምግባር፣ ምክብባር፣ ባህልና ሲ ጽቡቕ እምበር ሕማቕ ግበር ዝብል ባህሊ የብልና። ሓደ ካብቲ ሃገራውነት ትወፅእ ኣለኻ። ባህልኻ እንድሕር ዘይትኸብር ኮይንካ ሃገራዊ ኣይኮንካን። ኦኬ፣ እቲ ባህሊ ሓደ ኣዝዩ ኣገዳሲ ረቋሒ፣ ሓደ ባህልና ክነኽብር ኣለና። ኦኬ። ባህልና ዲሲፕሊን ክህልወና ኣለዎ። ዲሲፕሊን ንባዕሉ ሓደ ካብቲ ናይ ሃገራውነት እዩ። ትሕቲ ሃገራውነት ክንከውን የብልናን እዩ። ሃገራዊ ክትከውን እንድሕር ኮይንካ እቲ ንብጻይካ ብጾትና እቲ ኣነ ክሓልፍ ኣነ ክስዋእ እዩ ነይሩ መስለኒ። እንድሕር ናቶም ሕድሪ ንገብር ኣለና ኮይንና ሲ እዋ ሰብ ዝተጋገየ እንድሕር ኣሎ ተረድኦ፣ በገባብ ስነ ስርዓት ኣገባብ ኣለዎ። እንድሕር ዘይሰምዓካ ሰብ ጌርካ ተስምዖ እምበር ንሓደ ሰብ ኣታክ ምግባር ግን እዚ ንባዕሉ ክራይም እዩ። ገበን እዩ፣ ገበን። መን ንመን እዩ እሞ ክስታይ ክኸውን? ሓቅነት ኣለካ ከዓኒ ብግልፂ ደሊኻዮ ፖስት ስእሊ ጌርካ ዘይኮነ ገፅ ንገፅ ሰብኣይ እንተኮይኑ ገፅ ኣብ ገፅ ሰብ ከማኻ ሰብ ፍጡር እዩ፣ ገፅ ኮይንካ ትዛረቦ። ሰበይቲ እንተኮይና ከዓ ከምኡ ምሽ ፕሮፋይልካ ሓቢእካ እዚ ናይ ወኻሩ እዚ ትሕቲ ሃገራውነት እዩ። ኦኬ፣ ሕራይ ደይ ባህልና ንብጻይካ መጥቃዕቲ እውን ኣይፍቀድን እዩ ክትብል ዘለኺ። በቲ ሓደ ሸነኽ ባህልና ክነኽብር ኣለና፣ ዳሕራይ ናይ ውልቃዊ ጽልኢ ከዓ ክህሉ የብሉን በሃሊት ኢኺ። ኦኬ፣ የመስግነኪ ኤደን እንድርያስ። ታንክ ዩ። Thank you, thank you. You welcome. ሰላም በሉለይ። ሕራይ። መርሓባ፣ መርሓባ። ሕራይ፣ ሕራይ፣ ሕራይ። ኦኬ፣ ሕራይ። ኦኬ። ሃይ በሉኒ። ስጋብ ሃይ ትብሉኒ ምስለኒ ካልኦት ኣለኹም፣ ግን ናይ መዓስ ምዃኑ ስለ ዘይፈለጥኩ ሕጂ ዕድል መጠን ኣይሂበኩምን እየ። ሃይ ግን በሉኒ፣ ስጋብ ሃይ ትብሉኒ ግን ከምቲ ልሙድ ሙዚቃ ከጋብዘኩም እየ ማለት እዩ። ግዜ ክንቁጥብ ግን ሓመድ ክነስሕኖ ኣለና፣ እቲ ግዜ ክንጥቀመሉ ማለት እዩ። ሓየት እንታ በቲርካ ኣማን፣ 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 ኣጋሕካ ኣባይካ ይታስኖ ኣዜማ ዋድቓላ ኣጋሓማ ሓየት እንታ ዜማ። ሓየት እንታ በቲርካ ኣማን፣ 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 ኣጋሕካ ኣባይካ ይታስኖ ኣዜማ ዋድቓላ ኣጋሓማ ሓየት እንታ ዜማ። መሳክብካ ካባቱ ምስል ሓዩት ትደረር ሳኪን ተመንባሮት ወስር ሓፂኒኮም ኣብ ጠንቀወ ሳትር ኣበሎም ትወደ ግንበር ስምምታ ተልገት ከግል ኣባያት ኣድማይለት መግል ካልኦት ወደት ኣድብር ኣሳድር ኣሳድር ኣለብ ካሕላለ። መስመር ኣብየኩም ኣሎ ድዩ? እስኪ ሓደ ሓደ በሉኒ። እቶም ዝኣብየኩም ዘሎ ወፂኹም ዳግማይ እተዎ። ቴሌፎንኩም ስዊች ኦፍ ግበርዋ፣ ከም ብሓድሽ ወልዕዎ። ወፂኹም ስለ ዘለዉ እዮም። ባይ ጽቡቕ እዩ ዘሎ። ከም ዝኣብየኩም ዘሎ መብራት ኪዳነ፣ ስዊች ኦፍ ግበርያ ቴሌፎንኪ፣ ዳግማይ እተዊ። ሓየት እንታ ምን ፈጢርካ፣ ኣማን፣ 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 ኣስካሕካ ኣባይካ፣ ይታስኖ ኣዜማ፣ ዋደ ካላ ኣጋሓማ፣ ሓየት እንታ ኣዜማ። ሓየት ሮሪብ ኣንታ ትተብር ቀደም፣ ያይካ ኣምባሴራ ተንተንዋ ኣልጌን፣ ሮሪብ ማንሳዋ ሓልሓል ጀንገሬን፣ ላሊ ኩላ ረምየ በርከል ዓባይ ዳልየይ ተሰበር ክነብረ ዓዳሌ፣ ጋድም ሰማር ወተንከል ትደረ፣ ከናትል፣ ከናትል ኣለም ካሕላለ። ምዘን ሓየት ብረካ እብ ሓብረ። ኣከበይ ሰላም ሕሳላ ኣትዋለ። ገቢል ፍራዕ ወለቕ ሰንግዋረ። ተማ ኣጀል መስታምር መዳይከ ኣትግሪ። ሓየት እንታ ምን በዲርካ፣ ኣማን፣ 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 ኣጋሕካ ኣባይካ፣ ይታስኖ ኣዜማ፣ ዋደት ሓላ ኣጋሓማ፣ ሓየት እንታ ኣዜማ። ሓየት እንታ፣ ሓየት እንታ፣ ሓየት እንታ ዓውዲካ ትገብር። ከማ፣ ከማ፣ ከማንዋይ ካረፈዩ ደሸባይ። በትባይ በትት በታላይ። ከማ፣ ከማ፣ ከማንዋይ ካረፈዩ ደሸባይ። ከማንዋይ ካረፈዩ ደሸባይ። ውላድ ዓጄ ሓቲ ንግባእ ዝዓት ኑረን ኣተንስ። ባካትልቶም ሞባይል ስነወለኬ ኑረ፣ ኑረ፣ ዲብ ኣፍያተ ግትእቴ። ኑረ፣ ኑረ፣ ማይ ዘረሃ ግትስቴ። ከላላ ይጣባ ላከልከልባባ ኑረ፣ ሩበ ቃጢ أمات حلب وشكللا، مربى قاش الأسرار، بابور عاشق ترس بحرة، أولاد لسر الجمالة، سكة بابور مفقارة، وازق انت واسمرة لليبيا الشام الصفدالة. أكبر ساحل الحكاية، ما يعقب لستايا، شمال سطحية السرايا، መርሳ ተከለም ያያ ዓለይ ኮነት ሁያ ሸዋብ ፈትያ ሸዋብ ፈትያ። ኪማይ ባልሰት ዓስከራ ኑራ ዝላም ካሬት ምድራ። ከላላ ይትራማ ኣብ ሳሕል ሕካያ ማያ ድማ ስታያ ሸማል ሰንሒት ኣስራያ መርሳ ተከለሙኛያ ሓገሊ ኮነት ሁያ ወሸዋብ ፈትያ ወሸዋብ ፈትያ። ኣሕመድ ዑስማን። መርሓባ ወዲ ዓበይቲ። መርሓባ መርሓባ ኣሕመድ፣ ከመይ ኣምሲኻ? ደሓን ዲኹም? ሰላም እዩ፣ ሰላም ሰላም። ብወገንካ? ደሓን ኢና፣ ጽቡቕ። ከመይ ኣሎ ቅንያት በዓላት? ኩሉ ጽቡቕ እዩ ዘሎ፣ ደሓን እዩ ዘሎ። ብወገንካ? ጽቡቕ ጽቡቕ። እንታይ ኣሎ ሎሚ መደባት? መደባትና ሎሚ እንታይ ትብል ኣላ መስለካ? እዞም ኤርትራውያን ወይ ከዓ እዞም ተጠቀምቲ ፌስቡክ ኤርትራውያን ኢና ንብል ሲ እንታይ ረቋሒታት ክህልወና ኣለዎ? ምክንያቱ ዝኾነ ረቋሒ እዞም ኤርትራውያን ንብል እንታይ ኢልካ? እዞም ተጠቀምቲ ፌስቡክ ኤርትራውያን ኢና ንብል ሲ እንታይ ዓይነት ረቋሒ ክህልወና ኣለዎ ወይ እንታይ ረቋሒታት ክህልወና ኣለዎ? ኦኬ፣ ጽቡቕ። ሶ እንድዒ ከመይ ኣብ ምንታይ መደብ እያ ሕጂ ማለት እቲ ረቋሒታት? ንኣብነት ሕጂ እዎ እንታይ ድዩ ምናልባት ተጠቀምቲ ፌስቡክ ኤርትራውያን ኢና ንብል፣ ኣነ ንስኻን ኤርትራውያን ኢና፣ ኤርትራውያን ኢና፣ ግን ረቋሒ ኣለና። እንታይ እንታይ ረቋሒ ክህልወና ኣለዎ ግን? ኣብ ነንሕድሕድናስ እንታይ ረቋሒ ክህሉ ኣለዎ? ያ መጀመርታ ኣነ ከም ዝመስለኒ እዚ ከኒና ውሒጥካ ምዝራብ እዚ ከምዚ ነፍሲ ኣስማት ኣይትጥቀሱ ኢሎም ግን ከም በዓል ወዲ ሓጂ ሕጂ ዘለዉ እንታይ ኢኻ ትብሎ ንዕኡስ እንታይ እቲ ኤርትራዊ ከብሎም ዝኽእል እቲ ረቋሒታት መጀመርታ ሓልዮት ክህሉ ኣሎ። ኣብ መንጎ ብጻይካን ኣብ መንጎኻን ዘሎ ምርድዳእ ክህሉ ኣለዎ። ሕጂ ከም ሄኖክ መጠን ንስኻ ኣብዚ ማስ ሜድያ ትነጥፍ ሓደ ህርኩት ዝኾንካ ኤርትራዊ ኢኻ፣ ኣነ ብወገነይ ማለት ክሪኦ ከለኹ። ግን እቲ ኩሉ ግዜ ኣብ ወርሒ ተቕርቦ ንስኻ ሕጂ ከም ነቐፌታ፣ ርእሲ ነቐፌታ ኣብ ፌስቡክ ከመይ ከም ዘለኻ፣ ኣብቲ ማስ ሜድያ ከዓ እንታይ ዓይነት ከም ትነጥፍ፣ እቲ ሰብሲ ሓደ ባህሪ ምበልኩኻ ንዓኻ ወይ ቀሪ ናይቶም ኤርትራውያን ዘለኻ ሓደ ካብኦም ኢኻ። ብዘይ ክሳይ ማለት እዩ፣ ብዘይ ኣፈላላይ ኩሉ ኤርትራዊ ነናቱ ረዋሒታት ክህልዎ ክእል እንድዩ። ግን ከምዚ ንስኻ ሕጂ ሒዝካዮ ዘለኻ ፅቡቅ ረቋሒ ኢለ ፎር ኤግዛምፕል ተቕርቦ ክእል። ምክንያቱ ቀንዲ ዘዛርበና ዘሎ ሕጂ ንሕና ኣብዚ ዘለናዮ ህሞት፣ ህሞት ቅድም ብረት ኣልዒልካ ኣይኮነን ጦር ይኹን ወይ ዝኾነ ነገር ክትዋግኣሉ። ሕጂ ዘለናዮ ህሞት፣ ህሞት ናይ ቴክኖሎጂ፣ በዚ ቴክኖሎጂ ማዕቢሉ ዘሎ ንሕና ኣብ ወራር ኢና ዘለና። ሕጂ ከምዚ ከም በዓል ከም መኻኻ ሓያላት ከም በዓል ወጣ ኣባ ወይ ዝኾነ ነገር ሰምዓና እንድሕር ዘሎ ወጣ ኣባ ከማን ብፍላይ ኣብዛ ሶሳይቲ ሓንቲ ዓባይ ኣርእስቲ ስለ ዝኾነት ንኩሉ ኤርትራዊ ትሕግዝ ኮይና ትስማዓኒ። ምክንያቱ ዘለናዮ ህሞት ናይ ወራር፣ ወራር ከዓ ብከምዚ ኢና ነፍሽሎ። ንሕና ኤርትራውያን ብፍላይ ኢድን ጓንትን ተሰማሚዕና ድዩ ወይ ክንረዳዳእ ኣብ መንጎና ኣለኹ? እወ፣ ሰማዕካ ኣለኹ፣ ሰማዕካ፣ ቀጽል። እወ፣ ሕጂ ሲ ኣብ መንጎና እቲ ዘሎ ክላሽ ከይፍጠር ንሕና ድሕር ደኣ ንስለ ኤርትራ ንመጉት ኮይና፣ ድሕር ደኣ ንሕና ንስለ ኤርትራ ንሓምም ኮይና፣ ከምቲ ኣብ በረኻታት ንስኻ ብላዕ ኣነ ክጸምእ፣ ንስኻ ርወ ኣነ ክሰቲ እናተባሃሃሉ ዘሕለፍዎ ናይ 30 ብረታዊ ቃልስን ናይዚ ሕጂ ዝነበርናዮ ባዕልና ዘርከብናሉን ናይዞም ንልኡላውነት ሃገርና ዝተሰለፍና ሰባትን፣ ብኸምኡ ዝሓለፍናዮ ህይወት ነዚ ክንውሕሶ እንድሕር ደኣ ንደሊ ኮይና፣ ንስለ ሃገርና ክንመውት ከዓኒ፣ እጃምና ክነበርክት እንድሕር ደኣ ኮይና፣ ናይ ኩላትና ስምምዕ ክህልወና ክኽእል ኣሎ። እቲ ስምምዕና ከዓ እንታይ እዩ? ስምምዕና ከዓኒ፣ ዝኾነ ነገር ኣብዚ ዘለናዮ ሰዓት እዚኣ ዝኾነ ማስ ሜድያ ትሪኦ ኣለኻ ከመይ ይኸይድ ኣሎ፣ ከመይ ይሰርሕ፣ ከመይ ይሰፍሕ፣ ከመይ ይዛረብ፣ ገለ መለ። ሕጂ ንሱ እዩ ዘሎ። ኲናት ቅድም ብረት ኣልዒልካ ኣይኮንካን ንጸላኢኻ ክትትኩሶ። እንታይ ደኣ? በቲ ብረት ሒዝናዮ ዘለና፣ ኢድን ጓንትን ኮይንና እንድሕር ደኣ ቀጺልና፣ ንወያነ ነዞም ቆማላት ዘይኮኑ፣ ነዛ ኣሜሪካ ትበሃል፣ ነዛ ንነብረላ ዘለና ዓለም እውን፣ ኤግዛምፕል፣ ሞዴል ናይ ኣፍሪቃ ኮይና ክንቀርብ ስለ ንኽእል፣ ሞዴል ናይ ኣፍሪቃ ኮይና ክንቀርብ ስለ ንኽእል፣ ኩላትና ካብዛ 2018 ኣነ ተቃዋማይ እየ፣ ኣነ ተቃማራይ እየ፣ ኣነ ክስታይ እየ፣ እዚ ከኒና እናበላዕካ ምዝራብን፣ እዚ ዘይተባህለ ነገር፣ ዘይተባህለ ነገር፣ ዘይተወርየ ነገር፣ እዚባ፣ ካብ ምንታይ ከም ተምፅኦ ኤቪደንስ ዘይብሉ፣ ኤቪደንስ ዘይብሉ፣ ኤቪደንስ ዘይብሉ፣ ኣብ ኤርትራ ከምዚ ዝግበር ዘሎ፣ ኣብ ገለ ከምዚ ዝግበር ዘሎ ከይተባሃሃልና፣ እቲ ዘለና ነቐፌታን ርእሲ ነቐፌታን ንሕና ባዕልና ከም ኤርትራውያን ማለተን ከም ገዛኻ፣ ንስኻ ኣብ ገዛኻ፣ ንስኻ ሓውኻን ትበኣሱ ኢኹም። ንስኻ ሓውኻን ድሕሪ ተባኢስኩም፣ ንስኻ ሓውኻን ድሕሪ ተባኢስኩም፣ እቲ ዝዓጠቕኩም ካልኣይ ሳልሳይ ኣይኣትውን እያ ባህ። ምኽንያቱ ዝኾነ ኤርትራዊ ሰብ፣ ይኳረ፣ ይበኣስ፣ ይገብር፣ ገለ መለ፣ ኢትስ ኦኬ። እዚ ላይፍ ስለ ዝኾነ። ግን እቲ ኩሬትና ሲ ኣብ ገዛና ጥራይ። ኣብ ገዛና፣ ኣብ ቤትና፣ ከም ሓደ ልብን ከም ሓደ ኢድን ጓንትን ኮይና ክንሓልፎ በዛ ኣጋጣሚ ክምሕፀን ይፈቱ። እዛ ን2018፣ እዚ ፌስቡክና ይኹን እዚ ማስ ሚድያና ከዓኒ ሓይልና ኮሊዕና፣ ኮሊዕና ክንወፅእን ኣብነት ናይ ኣፍሪቃውያን ክንከውን ከዓኒ በዚ ኣጋጣሚ ከዓኒ የምሕፀን። ረኢኻ ስለ ዝሰማዕካኒ፣ ስለ ዝሃብካኒ ግን ብጣዕሚ የመስግነካ። ኣነ እውን ኣመስግነካ። ቀፅሎ እየ ክብል። ታንክ ዩ፣ ታንክ ዩ። ኣዝየ የመስግነካ ኣሕመድ ዑስማን። ሽኩረን ሓቢቢ። ቀኒለይ። ዩ ዌልካም። Thank you. Bye. መርሓባ፣ መርሓባ። ኦኬ። ተለኹም ክንርእየኩም ኢና። ኦኬ። ኦኬ፣ ኦኬ፣ ሃይ በሉኒ። ምክንያቱ ኦረዲ 10 ጎደል ሰዓት ከይድና ኣለና። እቲ ግዜ መታን ክንጥቀመሉ ሃይ በሉኒ። ስጋብ ሃይ ትብሉኒ ከምቲ ድፈልጦ፣ ኣነ ከምቲ ድፈልጦ እንታይ ኣሎ መስለኩም? ደብል ደሳዕስዕ፣ ዊው ዊው ደብል እየ ድፈቶ። ከመይ ውሕደኩም ኣሎ ድዩ? ኦኬ። ሰበር ዜና። ኣብ ዓዲግራት ሎማዓንቲ ተጋሩን ኣምሓሩን ሕድሕዲኦም ይላቐመፁ ኣለዉ። ግርም። ምቕጥቃጥ ይፈውሶም እዚኦም ዳ እንታይ? ምቕጥቃጥ። ቱታ! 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 ቀደም ብጉራዴ ብዋልካ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ጸማእና፣ ሓርበኛ ዝመዝለለትና፣ ፍረ ናይ ቃልሲ ዝደፋእና፣ ዓቢና ንእሽተና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጥፍ ክሳድና ዘድንስ መሊሳ መን እዩ? ኣየወ ክትሓስቦ በትር ስም ገዛእቲ። ደለይትና ኣማቶም ቀናት ዓመፅቲ። ክንደልካ ክትጽብጽብ ምስኦም ረባሓንቲ። ቀበርናዮም ኣይርከብን ሰላም ራህዋ ይገባኣና። ምድረ ሰማይ ይላገብ ይጽመድ ከም ኣብ ሓቂ። ብኸበድከ ትሕተዊ ተኣለም ምንጪ። እታ ኣርእስቲ ምርዳእ ኣብያትኩም ኣላ ድያ? ንሕና ኤርትራውያን ክንከውንስ እንታይ እንታይ ረቋሒታት ኣለና? እስኪ ኣብ መንጎና እንታይ እንታይ ክህሉ ኣለዎ ረቋሒ ናትና? ናይ ሓባር ንዓና ማለት እዩ። ናይ ሓባር ርባሕ፣ ብናይ ሓባር ረቋሒ ኣለና ኩሉ ግዜ። 5 ኣብ ልዕሊ 4፣ 8 ኣብ ልዕሊ 4፣ 10 ኣብ ልዕሊ 4 ናይ ሓባር ረቋሒ እንታይ ኣለዎ? ናይ ሓባር ረቋሕ ኣርባዕተ ኢና ንወስድ። ንሕና ኸ እንታይ ኣለና እዩ? ምክንያቱ ኤርትራውያን ኢና። ንሕና ረቋሒታት ክህልወና ኣለዎ። ኣብ መንጎና ነንሕድሕድና እንታይ ይኽእሉ ዘሎ? ኣብ ነንሕድሕድካ ምጭፍጫፍ፣ ኣብ ነንሕድሕድካ ምውንጃል፣ ኩን ዘይክውን ኣብ ሓሸውየ ምንባር፣ ወይሲ እቲ ሃገራዊ ረቋሒ ንበሃል፣ እቲ ብጻይነት ዝበሃል፣ እቲ ኤርትራውነት ዝበሃል፣ እቲ ሃገራውነት ዝበሃል፣ ኣብ ነንሕድሕድካ ዘሎ ምክብባር፣ ሓያል ባህሊ፣ ሓያል ፍቕሪ ህዝቢ ዘሎ፣ ኣየናይ ንሕና ክንረብሓና ትኽእል ወይ ናይ ሓባር ርባሕ ናትናስ ኣየናይ ክኸውን ዘሎ? ምክንያቱ ኤርትራውያን ኢና ንብልና። እዞም ተጠቀምቲ ፌስቡክ ኤርትራውያን ኢና ብኣፍና ንግዕር ንውዕል፣ ባንዴራ ንሰቅል፣ ባንዴራ ንተክል፣ ብኤርትራ ንዛረብ። ኣብቲ ናይ መጨረሻ እቲ ሪዛልት ተረኣኻ ግን እዞም ኣጋእዝያን ዝሕሽሉ ዘመን መፂኦም። ኣጋእዝያን ክትከውንስ ንሃይለ ስላሴ ክተኽብር ኣለካ ድብል መፂኦም ኣለዉ ሕጂ። ተስፋ ኒውስ ኣዲስ፣ ኦኬ። እስኪ ሕጂ ተስፋ ወዲ ተስፋይ ትብል መድሃነ በየነ። ሕራይ ዝኾነ መሰጅ ማለት እዩ መፂኡ። ፂኒ ዝኾነ ምልክት ኣርእኒ። ዝኾነ ኣለና ዶ? ሙዚቃ ኩላዓልኩም? ኦኬ። ካብ ፈራሕኩማ እንታይ ገዲስና ንዳ? ምርጫ ሕራይ። ይካሎ፣ ይካሎ፣ ይካሎ። ይካሎ ኩሉ ዝካሎ፣ ነብጃ ካለኝ በደሎ ናንጸርካዮም ጸረካዮም ዝለኹ ኢልካ እንታይ ጸገም ኣሎ? ከዓበሎም ካብቲ ቀመም። ሓመልካዮም ኣቶም ሰለሎ። ይከኣሎ ጅግና ይከኣሎ። ሓይሊ መግዛእቲ። ይከኣሎ ኩሉ ይከኣሎ፣ መብጫካ ዘይብሉ ጎደሎ። ኣንተልካዮም ተረካዮም ኩሉ ይከኣል፣ እንታይ ጸገም ኣሎ? ሓመካዮም ኣትዎም ሰለሎ፣ ይከኣሎ፣ ይከኣሎ ጅግና ይከኣሎ። ኣብ መጋቢት ወዘካታ መዝገብ ንፍጹም መጥቃዕቲ ንግብግብ ንጭራሽ ፍጻመ ዘየላዝብ ይከኣሎ ኸደቢ ዘበዘብ፣ ይከኣሎ ኸደቢ ዘበዘብ፣ ሓመድ ድቤና ዶ ንኸርክብ? ይከኣሎ ሓመድ ድቤና ዶ ንኸርክብ? ዕርዲ ሓራስ ሓርማዝ ዕርዲ ድማ ዕርኬሳ ዘንቆልቁል ኑሩማ ፈልቀትና ረኺበን ጸበባ ርኩት በለን መሬት ምስ ተኸባ ተኸኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኩር ኣሎ። ሃየ መንእሰይ ኣርክቦ ጅግና ባናና ናጽነት። ዓዲ ሽሩም ታንኪ ምስ ለኮታ፣ ሳት ምሽናቕ ውዒልካ ዶ ናንታ? ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማሕላይ፣ ንሒዝካዮም ስኢኖም ቀባላይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ፣ ከምዚ ሕጂ ደልዩ በፀሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና። ሕራይ መደብና መደብ ደቂ ሓደ ልቢ። እዛ ኣርእስቲ ምናልባት ኮምፕሊኬት ኮይናትኩም ከይትኸውን ወይ ሕውስውስ ኢላ ከይትኸውን፣ እዚ ናትና መደብ በዚ ናትና ከላልየኩም የቕድም። እዚ መደብና መደብ ደቂ ሓደ ልቢ እንታይ እዩ? እንታይ ማለት እዩ መደብና መደብ ደቂ ሓደ ልቢ? ንምንታይ ኢና ኸዚ መደብ እዚ ጀሚርናዮ? ክንስዕስዕ፣ ክንሕሱ፣ ዘየለን ዘየለን ክነላኽዕ፣ በለኪ ለኸዓኪ፣ ሓሚማ ተቐሪጻ ተቖሪጹ፣ ዓዊራ ዓዊሩ፣ ጓል ሒዙ ወዲ ሒዛ፣ ወዲ ንወዲ ተመርዒው፣ እሱ ድዩ እቲ ስትራተጂ ናትና ወይ እቲ መሰረታዊ ረቋሒታት ናትና ናይዚ መደብና መደብ ደቂ ሓደ ልቢ እንታይ እዩ እስኪ? ከምኡ እንድሕር ኮይኑ ኣብ ገገዛኻ መፍትሒ ዓፂኻ ቡን እንዳቐለኻ ላይፍ ምኽፋት ወይ ገጻት ፌስቡክ ኮንካ ኣነ ባንዴራ ኤርትራዊ እየ ኢልካ ተደሊኻ ናይ ጎንደር፣ ተደሊኻ ናይ ኣኽሱም፣ ተደሊኻ ስነ ሓሳብ ናይ ዓድዋ፣ ተደሊኻ ስነ ሓሳብ ናይ ቴምቤን ድሌትካ ክትፅሕፍ ትኽእል ኢኻ። ሜድያ ግን ሕግታት ኣለዎ፣ ክብርታት ከ ኣለዎ መስለኒ። ምናልባት እዚ ሜድያና መደብ ደቂ ሓደ ልቢ ኣነ ዋንኡ ድብል እንድሕር ኮይነ ኣነ የፅሉል ኣለውዎ ንዕኡ ዝመርሑ መን ኣብዚ ቅድመ ኣለኹም። ኣነ ንምንታይ ንዓኹም ቅድም ዕድል በኩም? ስለምንታይ ኣነ ቅድሚኹም ደይዛረብ? ዓቕሚ ስለ ዘይብለይ እኮ። ኣነ ከዋህልል ስለ ዝደሊ እኮ። ምኽንያቱ ለባም እንድሕር ኮንካ ሂልካ ስማዕ እሞ ድሓር ኣዋህሊል፣ ኣዋህሊልካ ሽዑ ስንቅኻ ምስ መላእኻ እንታይ ትገብር? ባትሪ ዘይብላ ቴሌፎን ትጥቀሙ ዲኹም? ኣነ ህዝበይ ባትሪ ንዓይ። ኣነ ካብ ህዝበይ ኩሉ ሻዕ ቻርጅ እየ ትገብር። ስለዚ ናትኩም ድዩ ናተይ? ናትኩም እዩ። ብደይ ብኣኹም ኣነ ብደይ ቻርጅ ቴሌፎን ትጥቀም ድያ? ብደይ ህዝቢ ኤርትራ ቻርጅ ትጥቀም? ኣብዚ ላይፍ ኮፍ ትብል ኣይትብልን ኢኻ። ወይ ኣነ ኤርትራዊ ከለኹስ ልዕሌኹም ኤርትራዊ ክመስል እደሊ? ክመስል እንድሕር ኮይነ ረቋሒታት ናይ ኤርትራዊ ከ የማልእ ኣለኹ ድየ? ኤርትራዊ ንክኸውን ከ እንታይ ክገብር ኣለኒ? ኤርትራዊ ከብለኒ ዝኽእል ከ እንታይ እንታይ ረቋሒታት ከማልእ ኣለኒ? ኣነ ኤርትራዊ እየ ድብል ሕጂ ሕራይ። ናይ ኤርትራዊ ባህሪ ኣለኒ ድዩ? ኤርትራዊ እንታይ እዩ ድመስል? ኤርትራዊ ሓሳዊ መላኽዒ ድዩ? ኤርትራዊ ሓቀኛ ድዩ? ኤርትራዊ ፎሽካል ድዩ? ኤርትራዊ ተባዕ ድዩ? ኤርትራዊ ውኻርያ ድዩ ዋላስ ኣንበሳ? ኣብዚ ኣነ ፈላልየ ክፈልጦ ኣለኒ ኤርትራዊ ክኸውን እንድሕር ኮይነ። ኣነ ንዓኹም ክመስል እምበር ንስኹም ንዓይ ክትመስሉ ኣይኮነን እቲ ሕጊ። ኣነ ግን ንዓኹም ክመስል ኣለኒ። ንስኹም መን ኢኹም ግን ኣነ ናይ ምፍላጥ ተኽእሎ ግን ክህልወኒ ኣለዎ። ኣብዚ ገጻት ፌስቡክ ንሪኦ ዘለና ናይ ውኻርያ ዓሌት ከይህልዎም ሰብ ይመስሉ ገጾም። ናይ ማሕበር ለማኖ ከይንብሎም ባንዴራ ናይ ኤርትራ ሰቒሎም። ናይ ደቂ ዓድዋ ተንቤን ከይንብሎም ከኣ ብዛዕባ ኣስመራን ኤርትራን ከኣ ክዛረቡ ትረኽቦም ሓደ ሓደ ግዜ። ኤርትራውያን ኢና ከኣ ብሉ። ልዕሊ ሰብ ከኣ ኤርትራዊ መንነት ከኣ ክጭብጡ ደልዩ። በየና? እንድሕር ስራሕ ኤርትራዊ ዘይትሰርሕ ኮንካ፣ ክብሪ ናይ ኤርትራዊ እንድሕር ዘይብልካ ኮንካ፣ ባህሊ ናይ ኤርትራ እንድሕር ዘይትውንን ኮንካ፣ ጅግንነትን ትብዓትን ናይ ኤርትራ እንድሕር ዘይትውንን ኮንካስ፣ ብምንታይ ኢኻ ኤርትራዊ ክትከውን? ብሓሶት? ብምድንጋር? ብስርቂ? ብቤላ ቤላ? በለካ ለኽዓካ? ትፈልጦ ዘይብልካ፣ ውኻርያን ጤልን በጊዕን ፈላሊኻ ክትፈልጥ ዘይትኽእል ኣእምሮ ዘይብልካ፣ በየን ኢኻ መዐቀኒ ኤርትራዊ ክትከውን? ሓደስ ቀቅድሜኹም ኣብዚ ስምኡን ድብል እንታይ ክጽሕፈለይ ጸኒሑ? ኣግኣዝያን ክትከውን ተኾንካስ ንሃፀይ ስላሴ ቅድም ክተኽብር ኣለካ። ሃፀይ ስላሴ ድዩ? ሃፀይ መለክሊክ ክተኽብር ኣለካ። ብትግራዋይ ክትኣምን ኣለካ። ኣግኣዝያን ንክኸውን እዩ ንዓይ ሰዲድለይ ነዚ ቀጥዕታት እዚ ኢልኒ። እሱ ሕጂ ሓቂ እዩ። ኣግኣዝያን ንክኸውን ነዚ ቀጥዕታት እዚ ክመልእ ኣለኒ፣ ክኣምነሉ ኢለ። ኤርትራዊ ንክኸውን ከ እንታይ ኣነ ቀጥዒ ከማልእ ደለኒ? ንኣብነት ወዲ ሰሌ ኣሎ ኣብዚ። ኤርትራዊ ስለ ዝኾነ ሙሉእ ለይቲ ምሳይ ኮፍ ኢሉ ድሓድር። ኤደን እንድርያስ ኣብዚ ኣላ። ሙሉእ ለይቲ ኮፍ ኢላ ትሓድር። ድቃስ መደቀሲ ሲና ትኸውን ወይ ክትስዕስዕ ድያ ትመጽእ ናብዚ ኤደን እንድርያስ ወይ ወዲ ሰሌ ከምኡ መጽእ። ከምቲ ኩላህና ንሰርሖ ዘይኮንና ሰሪሕና ንበልዕ። እዚ ናትና መደብ ግን ኣለዎ ትርጉም እንድሕር ክንብል ኮይና ናይ ምንታይ ትርጉም ክህልዎ ኣለዎ? ናይ ኤርትራዊ። ኤርትራዊ እንታይ ድውንን? ሓያል ሃገራዊ ንቕሓት ይውንን። ሓያል ሃገራዊ ውዳበ ይውንን። ሓያል ሃገራዊ ሓድነት ይውንን። ሓያል ሃገራዊ ዕጥቂ ኸኣ ይዓጥቕ። እቲ ዕጥቂ ትርጉም ኣለዎ። እቲ ንቕሓት ትርጉም ኣለዎ። እቲ ውዳበን ሓድነትን ንብሎ ዘለና እውን ትርጉም ኣለዎ። ነዚ ረቋሒታት እዚ ነማልኦ ዶ ንሕና መደብና መደብ ደቂ ሓደ ልቢ እስኪ ብናትና ክንከይድ? እዎ ክኸውን ኣለዎ መልስና። እንተዘይኮይኑ ገዛኻ ዓጺኻ ምድቃስ እዩ ዝበልጽ። እስኹም ንዓይ እንድሕር ዘይትምህሩኒ፣ ኣነ ኸኣ ነቲ እስኹም ዝመሃርኩምኒ ኣብ ተግባር እንድሕር ዘይውዕሎ፣ እዚ ባንዴራ እዚ እኮ ትርጉም የብሉን ኣብ ዝተሰቒሉ። ትርጉሙ ንዘይፈልጥ እኮ ጨርቂ እዩ እዚ። ቀይሕ ኣለዎ፣ ብጫ ኣለዎ፣ ቀጠልያ ኣለዎ፣ እዚ ሰማያዊ ኣለዎ። ትርጉሙ ንዘይፈልጥ ጨርቂ እዩ። ትርጉሙ ንዝፈልጦ ግን ነናቱ ትርጉም ኣለዎ፣ ረዚንካ እዩ። ኣብ ርእስኻ ጌርካዮ ኮንካን ክስዕስዕ እስከ ትሕዞ ከማን ክብደት ኣለዎ። 200፣ 300 ሽሕ ሰማእታት ድወነነ ትርጉሙ ንዝፈልጦ እዩ ግን እዚ። ኣብዚ ገጻት ፌስቡክ ዘለና ግን ፌስቡክ መቕለው ቡን ኣይኮነን። መራኸቢ ክትጥቀመሉ ትኽእል ኢኻ። ህሉው ኩነታት ዜና ተሎ ክትሰምዓሉ ትኽእል ኢኻ። ሓያል ንቕሓት እውን ክትመሃረሉ ትኽእል ኢኻ። ግን ኣብዚ ክህሉ ኣለዎ እቲ ሚሞሪ። እዚ ጥራይ ኣኻሊ ኣይኮነን ከምዚ ናይ ወያነ። ወያነ እኮ ክንደይ ግዜ ንኤርትራ ስዒራታ እያ ብኣፋ ኣብ ዓድዋ ኮይና፣ ኣብ መቐለ ኮይና፣ ኣብ ኣዲስ ኣበባ ኮይና፣ ሓያላት ኢና፣ ክንስዕረኩም ኢና፣ ጥዋዕዋዕ ክነብለኩም ኢና፣ የለን እቲ ሓይልና ትፈልጥዎ ኢኹም፣ ክንድዚ ታንኪ ኣለና፣ ክንድዚ መድፍዕ ኣሎና፣ ክንድዚ ነፈርቲ ኣለና። ተግባር ግን ህዝባዊ ግንባር ዝስዕር ወያነ ባዕልና ንርኢ ደሓን፣ ንግዜ ንግደፎ። እዞም ሕጂ ኤርትራውያን ኢና ንብል ተጠቀምቲ ፌስቡክ ግን ናይ ኤርትራዊ ባህሊ ኣለና ዶ? ናይ ኤርትራዊ ንቕሓት ኣለና ዶ? ወይ ሓድነትን ውዳበን ኣለና ዶ? ወይ ዕጥቂ ኣለና ዶ? ክህልወና ኸ ግቡእ ዶ? ክህልወና ኣለዎ፣ ክህልወና ኸ ግቡእ እዩ። እንተዘይብልና ስቕ ኢልካ ኣይኮነን እዚ ብመልሓስካ ብኣፍካ ምግዓር። ወኻርያ ካብ ዝብኢ እንታይ ይፈልያ? ዝብኢ ኸ ካብ ኣንበሳ እንታይ ይፈልዩ? ብትብዓቶም፣ ጅግንነቶም፣ ብትሕዝቶኦም፣ ብንቕሓቶም እዮም። ኣንበሳ እዩ፣ ኣንበሳ እዩ። ኩሉ ግዜ ኣንበሳ እንታይ ይወልድ? ሓደ ኩርኩር ኣንበሳ እዩ ዝወልድ። ወኻርያ ኸ እንታይ እያ ትወልድ? ወኻርያን ዝብኢ ንፈላለዩ እኮ እዮም። ወኻርያ እንታይ እያ? ሓሳዊት እያ። ድረኣየቶ ትሕሱ ወይ ድጨነዋ ትሕሱ እሞ ካብኣ ድሕይል ሽዑ ብኡላ እዚኣ ሓሳዊት ምዃና ስለ ዝፈልጣ ዝብኢ ንዓ ደድሕሪኣ ኸይድ። ካልእ ዓቕሚ የብላን። ክንዲ ገለ ትኸውን ላም ተረኺባ ወኻርያ እንታይ ትገብር? ክትሕሱ ኣለዋ። ሕጂ ኣነ ኤርትራዊ እየ እንድሕር ትብል ኮንካ፣ ንሕና ስድራ ኢና ኣብዚ ዘለና። ኣነ ብናተይ ከምኡ እየ ድብል። ሓደ እኳ ክንዲዚኣ ክኸውን ካባኹም ክኸስር ኣነ ኣይደልን እዩ። ምኽንያቱ ፋሚሊ እዩ። ኣቦኻ ሃሪምካ ትጸልኦ ዲኻ? ኣዴኻ ጸሪፋትካ ትጸልኣ ዲኻ? ሕጊ እዩ። ክትጋገ ከለኻ ክትቅጻዕ ኣለካ፣ ሰብ ክትከውን ትኾንካ፣ ንዓኻ ኢለ። ምኽንያቱ ንዓኻ ኢላ ክትቀጽዓካ ኣለዋ። ከይተቐጻዕካ ተዓቢኻ እሞ ንስኻ እውን ኣይትኾንን ኢኻ፣ ሰብ ኣይትኾንን ኢኻ። ግዳም ሓደር ክትከውን ኢኻ፣ ነብስኻ ኣይትኸውን፣ ንስድራኻ ኣይትኸውን። እቲ ምቕጻዕ ናይ ስድራ ግን ዓሻ እንታይ እዩ? ኣቦይ እኮ ሃርመኒ ነይሩ፣ ኣደይ እኮ ትሃርመኒ ነይራ ክብል ይኽእል እዩ። እንድሕር ኣዲኡ ሓደ ገለ ኮይና፣ ክላ ኣደይ ዳ ዓዲያ ትፈልጥ፣ ኣቦይ ፈዓል ፈልጥ ምስ ዓበየ ማለት እዩ። ምኽንያቱ ዓሻ እዩ። ኣደ ድሃረመቶ ድቕየም፣ ኣቦኡ ድሃረሞ ድቕየም እንተኾይና ሃላይ ሰብ እዩ። እዚ ደየለ ማለት እዩ። ደየለ ኣብዛ ዓለም ፈጠራ ከዓ ከተቕርብ እንድሕር ኮንካ ሕጂ ናይ ኤርትራዊ ባህሪ ድዩ? ኤርትራዊ ሓሳዊ ኣለና ድዩ? ኣነስ ኣብዚ ገጻት ፌስቡክ ክልተ ሓሰውቲ ኢለ ካብ ኤርትራ ሙሉእ ረኺበ ኣለኹ። ካብ ኤርትራ ሙሉእስ ክልተ ሰለስተ ሓሰውቲ ረኺበ ኣለኹ። ብሓሶት ቀዳማይ ደረጃ፣ ካልኣይ፣ ሳልሳይ ካብ ኤርትራ ሙሉእ እየ ድብለኩም ኣብዚ ገጻት ፌስቡክ። ኣብ ባይታ ህሉ ኸውን። ኣብ ገጻት ካብ ፌስቡክ ግን ሰለስተ ተበዚሖም ሓሙሽተ ረኺበ ኣለኹ። መወዳድርቲ ደይብሎም ንሓሶት ማለት እዩ። ወኻርያ ኣብ እንስሳ ሓሳዊት እያ ቀዳመይቲ። እዚኦም ግን ገጾም ሰብ ይመስሉ። ኣዝማዶም ግን ወኻሪ ድዮም? ኣናብስ ክኾኑ ይክእሉን እዮም። ምኽንያቱ ኣሕዋትና ክኾኑ እዮም ድሕሪ ኣናብስ ዝኾኑ ኮይኖም። ኣንበሳ ብኩሉ ሻዕ ዕጉስ እዩ። ወኻርያ ደየለ እያ ትእዊ። ኣንበሳ ግን ደየለ ኣይግዕርን እዩ። ከባቢኡ ጽንኩር ኩነታት ምስ ኣጋጠሞ ድምፂ ገብር፣ ከባቢ ኩሉ ሽዑ እቲ ንጉስ ኩሉ ይቕረብ ማለት እዩ፣ ይኽብብ። ምኽንያቱ ኣንበሳ ናይ ሓደ ግዝኣት ኣንበሳ እዩ። ዝኾነ ኣንበሳ ኣብ ዝኾነ ኣየሽካዕልን እዩ። ሕጊ ኣለዎ። ኣብቲ ጫካ ነናቶም ሕጊ ኣለዎም። ዶብ ኣለዎም። ካብዚ ናብዚ ካልእ ኣንበሳ ኣይቀርቦን እዩ። እንድሕር ቀሪቦም መፂኦም ግን እቲ ድምፂ እንታይ እዩ? ይግዕር ኣሎ፣ ገለ ነገር ተፈጢሩ ኣሎ፣ ሽዑ ምድላዋት ኣትዉ። እዚኦም ልክዕ ከምዚ ናትና ኣካይዳ ዘለዎ ናይ ኤርትራዊ ማለት እዩ። ኣብ ዓለም ዘየለን ዘይተነበበን ጸለመ ድዩ ክፋእ ዋላ እንታይ እዩ ትርጉሙ ዘይምፍላጥ ኣብዚ ገጻት ፌስቡክ ድረአ የብለኩም ማለት። እዚ ናይ ሓደ ክልተ ሰለስተ ከይመስለኩም። ደየለ ኣብ ዓለም ኤርትራዊ እየ ኢልካ ንኤርትራዊ እንድሕር ክትቀትል ትኾንካ ካብቶም ኣጋእዝያንን ካብቶም ማሕበር ለማኖ ትግራይ ስመርን ድፈሊ ነገር ደኣ እንታይ ኣለካ? ኣነ ኤርትራዊ እየ ድብል። ሕጂ ኣብ ዘለኹም ንዓይ ክትቀትሉ እንድሕር ትመፁ ኮንኩም፣ ንዓይ ክትፃረፉ እንድሕር ትመፁ ኮንኩም፣ ክትፀርፉ ምርኣኹኹም። ዕፀዎ ክትብሉኒ ካብ ምርኣኹም። ነሉ በዓል ኣለና ዘለኹም፣ ተመስገን ፈጣሪ ኣለኹም፣ ኣብርሃም ኣሎ፣ ገለ ኤደን ኣላ፣ ብዙሓት ኣብዚ ኣለኹም። ዕፀዎ ዘይትብሉኒ እንዳ ንዓይ። ወይ ከምዚ ግበሮ፣ ባዕልኻ ትፈልጥ ዘይትብሉኒ፣ ወይ ካብዚ ናተይ ሃዲምኩም ዘይትኸዱ። ኣሕዋተይ ስለ ዝኾንኩም፣ እዚ ናትና ፕሮግራም ከዓ ስለ ንፈልጦ እዩ። መደብና መደብ ደቂ ሓደ ልቢ ክንብል እንድሕር ኮይና፣ ቀንዲ ዕላማታት ኣለዎ። ኣነ ኢለኩም እየ፣ መበገሲ ደይብሉ መፈጸምታ የብሉን። ኩሉ ብላሽ እዩ። ዋላ እዚ ሚድያ ዓብዪ ይኹን ንእሽቶ ይኹን መበገሲ እንተዘይህልዎ፣ ድምፂ ሓፋሽ ኤርትራ ኣብ 79 ኣብዚ ሕጂ ደላታ ኣስመራ እዩ እንደይበት መበገሲ ግን ነይርዋ እዩ። እዚ ናትና መደብ ከዓ መበገሲ ኣለዎ። እንታይ እቲ መበገሲ እዩ እስኪ? ንሕና መደብና መደብ ደቂ ሓደ ልብስ እንታይ ትርጉሙ? እንታይ እዩ? ስቕ ኢልካ ክንስዕስዕ ዲና ንመፅእ፣ ክንፃወት ዲና ንመፅእስ ዋላ ኣለዎ እዩ? ኣለዎ መስለኒ ብናተይ። ሃገራዊ ንቕሓትና፣ ሃገራዊ ውዳቤና፣ ሃገራዊ ዕጥቅና፣ እቲ ዝፈልጥ ነቲ ዘይፈልጥ እናፍለጠ፣ ነንሕድሕድና እናተመኻኻርና፣ ሓድነትና ኣብ መንጎ ዘሎ ፈቓቕ ብኮታት እንዳመላእና፣ ኣብ መንጎና ዝኾነ ይኹን ጸላኢ ከይኣቱ ብሓድነትን ፍቕርን ክንጓዓዝ ከም ዘለና መዓልታዊ እኮ እሱ ስንቅና እኳ እዩ። ምሳሕና፣ ቁርስና፣ ድራርና ኣይመስለን። እዚ እኮ ነኒ እቲ ቀንዲ። ካልእ ኣሎ ድዩ ኣብዚ ምጽራፍ፣ ምትህርራም ገለመለ ጥራሕ ድዩ? ቀንዲ ዕላምኡ ሃገራዊ ንቕሓትካ፣ ሃገራዊ ውዳቤኻ፣ ሃገራዊ ዕጥቅኻ መዓልታዊ ምሕዳስ፣ መዓልታዊ ምድራዕ፣ መዓልታዊ እቲ ዘይነቕሐ ነቲ ዝነቕሐ ዘይኮነስ፣ እቲ ዘይነቕሐ ኩሉ ግዜ እንታይ ይደሊ? ካብቲ ዝነቕሐ። መዓት ኣለና እኮ ኣብዚ ሜድያ ዝተምሃርና፣ ካባይ ጀሚርኩም። ሃገራዊ ንቕሓት ማለት እንታይ ማለት እዩ? ሃገራዊ ዕጥቂ እንታይ ማለት እዩ? ሃገራዊ ውዳበ እንታይ ማለት እዩ? ምኽንያቱ ጸላኢኻ ከይመጸካ ብሬን ከላሽን ኣይኮነን ኣብ ሜድያ። ሜድያ ረቂቕ ሰንሲቲቭ እዩ። ሜድያ ናይ ርእሲ እምበር ናይ ቅልጽም ኣይኮነን። ናይ ኣብዚ ኮንካን ስፖርት ሰሪሕኻ ወይ ገለ ርጒድካ ወይ ተወቂጥካ ኣይኮነን ሜድያ። ወይ ብሬን ሒዝካ ከላሽን ሒዝካ ኣይኮንካን። ሜድያ ረቂቕ ናይ ርእሲ። ርእሲ ተዘይብልካ ኣብ ሜድያ ብላሽ እዩ። ክህልወካ ኣሎ። ተዘይብልካ ግደፎ። ርእስኻ ክሰርሕ ኣለዎ 24 ሰዓት። እንታይ ክተመሓላልፍ ክትፈልጥ ኣለካ። እንታይ ክትመሃር ክትፈልጥ ኣለካ። እንተዘይብልካ ብሬን ሒዝካ ኣብ ግንባር ባድመ ኣይኮንካን ዘለኻ። ኣብኡ ኣለዎ ካልእ ኣሎ። እቶም ናይ ባይታ ካልኦት እዮም። ንስሌኺ ኢሉ ኣብ ባድመ ድሓድር ዘሎ፣ ንስሌኺ ኢሉ ኣብ ግንባር ዓልቴና መረብ ድሓድር ዘሎ፣ ንስሌኺ ኢሉ ኣብ ቡሬ ድሓድር ዘሎ፣ እሱ ናይ ባይታ እዩ። እዚ ሜድያ ግን ከምኡ ኣይኮነን። እሱ ኣካላዊ ምንቅስቃስ ተሰርሐ፣ ስፖርት ተሰርሐ ምሕረሉ እዩ። ኣባና ግን ቅልጽም ምስራሕ ኣይኮነን። ኣብዚ ስራሕ ስፖርት እዩ ደድልየካ። ስፖርት ናይ ርእሲ እምበር ስፖርት ናይ ቅልጽም ኣብ ሜድያ ኣይሰርሕን እዩ። እንድሕር ስፖርት ናይ ርእሲ ትሰርሕ ኣለኻ ከ ትጥቀመሉ ኣለኻ ዲኻ ነቲ ሜድያ? ኤርትራዊ እየ እንድሕር ኢልካ ትግዕር ኣለኻ፣ ንኤርትራዊ ክተጥቅዕ እንድሕር ትወፍር ኣለኻ፣ ዘሎን ዘየለን ኣምጺኻ ብስውር ገጻት ናይ እንታይ ትበሃል ኣምጺኻ ንስኻ ክንስኻ ካልእ ኣምሲልካ ትኣትዎ። ኣነ እንድሕር ኮይነ ሄኖክ ካልእ ፌስቡክ ገይረ ናብኡ ገብሮ እሞ ዳሕራይ ሽዑ ብፌስቡክ ሸር ገብሮ ኣብኡ ኮሜንት ጽሕፍ። እንታይ እዩ ገይርኸ እንድሕር ኢልካ ኣበይ ኣሎ ፈጠራ፣ እንታይ እያ ገይራ ተኢልካ ኣበይ ኣሎ ፈጠራ ሕስው ኣቢልካ ሃልኪ ከምዚ ናይ ውኻርያ ውሕውሕ ክትብል ትውዕል ትሓድር። ኣነስ ቴሌፎነይ ሳይለንት ገብሮ ተልኩም ኣይትኣምኑን። ሎማዓንቲ ትማሊ ብትማሊ እንድሕር ደይኮነስ ኩሉ መዓልቲ ኮሜንት መፂስ ክትመሃር ኣለካ። ሃገራዊ ንቕሓት ክህልዎ ኣለዎ። ሃገራዊ ውዳበ ክህልዎ ኣለዎ። ድዕግብ ክህልዎ ኣለዎ። ምፅራፍ ግን ኣሎ። ደይትፈልጦ ከዓ ምህውታት ኣሎ። ገሊኦም ሰብ ይመስሉ ግን ኣተሓሳስቦኦም ናይ ውኻርያ፣ ሓሰውቲ፣ መዳናገርቲ፣ ቀጠፍቲ፣ ልዕሊ ሰብ ኤርትራውያን ክመስሉ ዝደልዩ፣ ንታሪኾም ዘይፈልጡ ታሪኽ ካልእ ክስንዑ ዝደልዩ። ታሪኽ ህዝባዊ ግንባር ስኑዕ እዩ። ስኑድ እዩ። ምስናዕ ኣየድልዮን እዩ ካልኣይ ግዜ። ታሪኽ ህዝቢ ኤርትራ ስኑድ እዩ። ካልኣይ ግዜ ምስናዕ ኣየድልዮን እዩ። ኣነ ኣነ ክመስል ኣለ፣ ንስኹም ንስኹም ክትመስሉ ኣለኩም። ኣነ ንዓኹም እንተዘይተኸላኸለልኩም፣ ንስኹም እንተዘይተኸላኸልኩም፣ ሃገራውያን ኣይኮነን። ኣብዚ ስመር ኣለኹም፣ ስመር ኣለኹ ማለት እዩ ኣነ። ወይ ካልእ ኣነ ኮይነ ኣለኹ። ኤርትራዊ ክትከውን ኣብ ኤርትራዊ መጥቃዕቲ ከተዋፍር እንድሕር ኮንካ፣ ውኻርያስ ኣብ ውኻርያ መጥቃዕቲ ከተዋፍር ርኢና እውን ሰሚዕና ኣይንፈልጥን። ውኻርያ ንውኻርያ ክትበልዓ ኢላ ኣይትኸይድን እያ። ምኽንያቱ እንስሳ እውን ናቱ ሕጊ ኣለዎ። ውኻርያ እንድያ ሓሳዊት ካብ እንስሳ ናይ ዓለም። ካብ ወኻሩ ዝኸፍእ ገጾም ገጽ ምስሊ ሰብ ዘለዎም ግን ኣብዚ ሜዳ ኣለዉ። ኣብ ኤርትራ ሙሉእ ሓሳዊ ይብልናን ኣይብለኩም፣ ሓደ ክልተ ንእሽተይ ኣሎ። ኣብ ዓለም ሙሉእ ሓሰውቲ ግን ኣብዚ ሜድያ ዝርኢ ዘለኹ ኣነ ካብ ኣርባዕተ ሓሙሽተ ይበዝሑን እዮም። ብሓሶት ዝፈልጥዎ ነገር ዘይብሎም፣ በጀካ ዝዛረብዎ ኣብ ርእሶም ወላ ሓንቲ ዘይብሎም ባኮ። ኣነ ንዓይ ክቕይረኒ ዝኽእል መን እዩ እንድሕር ኢልኩም ብንቕሓት ኣብዚ ዘሎ ኣነ ደጋፊ እየ እንድሕር ኢለ ሕጂ ወይ ኤርትራዊ እየ እንድሕር ኢለ ኢትዮጵያዊ ክገብረኒ ዝኽእል ሰብ ግን ሓያል ከምዚ ናይ ኦርቶዶክስ ነርካ ጴንጤ ዝቕይሩ ኣለዉ። እዞም ናይ ሃይማኖት ፈልጥዎም ረኺበኹም ፈልጡ ድዮም? ጽርግያ ጽርግያ ዝኸዱ ኢየሱስ ጎይታ ይብሉኻ። ወ ኣነ ኸጓሳ ደይሊ እየ ትብሎም። ድሕር ዘይትፈልጥ ኮንካ ጎይታ ድዩ ትብሎም። ከምኡ ትፈልጡ ዲኹም? ንዓይ ብርእሲ ክእምነኒ ድኽእል እምበር ብቅልጽም ክስዕረኒ ድኽእል ኣብ ሜድያ የለን። ብመልሓስ ክስዕረኒ ድኽእል እውን የለን። ጸርፊ ኣሎ፣ ረሳሕ ጸርፊ፣ ረሳሕ ጸርፊ፣ በዓለገ ጸርፊ። ኤርትራዊ ኢኻ ትብል ባህልና ድዚ? ኣይባህልናን። ረሳሕ ጸርፊ ዝጸርፍ ባህልና ኣይኮነን። ኣብ ሜድያ ዝጻረፍ ኣብ ባይታ ዞይሮ እዩ። ኣብ ሓንጎሉ ኸዓ ገለ ጸገም ዘለዎ እዩ። ገለ ጸገም ዘለዎ ኣብ ሓንጎሉ። ክጸርፉ ጥራይ ዝወፁ ኣብ ሜድያ ኣለዉ። ናቶም ክንሱ ደይ ናቶም ኣምሲሎም ኣቕርቡ እሞ ኣብቲ ጸርፊ ሽዑ ሙሉ መዓልቲ ውዕሉ። ከሪኤካ እየ ገለ ኣብ ባይታ መጺኻዮም ከ ውኻርያ ትሓይሽ ካብኦም። ብደቂቕ ንፋለጥ ኣብዚ ሜድያ ዘለና ሙሉእ ዓለም። ውኻርያ ትሓይሽ ካብኦም። ውኻርያ ብቐትሪ ኣይትዛወርን እያ፣ ስሕት ኢላ ትዛወር። ዝብኢ ብቐትሪ ኣይዛወርን፣ ምኽንያቱ ተካል ለይቲ ስለ ዝሓድር እዩ። ኣንበሳ ኣብ ደለየ ሰዓት እዩ ዝንቀሳቐስ፣ ቀትሪ ይንቀሳቐስ እዩ፣ ለይቲ ይንቀሳቐስ እዩ፣ ኣብ ደለየ ሰዓት፣ ምኽንያቱ ወናኒ ነብሱ ኸዓ ስለ ዝኣምን፣ ካብኡ ንላዕሊ ሓያል የለን ኢሉ ስለ ዝኣምን ይንቀሳቐስ እዩ። እዚኦም ግን፣ እዚኦም ናይ ወኻሩ ናይ ፌስቡክ እሞ ኸዓ ባንዴራ ተኸዲኖም ብዛዕባ ሃገር ከዓ ክምድሩ ውዕሉ፣ ልዕሊ ኤርትራውያን ከዓ ኤርትራዊ መንነት ኣለና ኢሎም ከዓ ክጉዕሩ ውዕሉ። ናይ ኤርትራዊ ባህሊ ዘይብሉ ከመይ ገይሩ ኤርትራዊ ክኸውን? ናይ ኤርትራዊ ክብሪ ዘይብሉ ከመይ ገይሩ? ናይ ኤርትራዊ ብጻይነት ዘይብሉ ከመይ ገይሩ ኤርትራዊ ክኸውን? ብመልሓሱ፣ ብኽዳኑ፣ ወይ ብሕሉፍ ታሪኽ ናይ ኣቦኻ፣ ናይ ኣዴኻ፣ ናይ ሓትነኻ፣ ናይ ኣሞኻ ታሪኽ ህዝባዊ ግንባር ዳግማይ ዋርሳይ እንተዘይዕቅቦ ኣይምስተዓቀበን እኮ። ተጋዳላይ ህዝባዊ ግንባር ጥራይ እኮ ኣይኮነ ዓቂቦ ታሪኽ ህዝባዊ ግንባር። ዝጨጓር ዳንጋ ዝጠፍአ ኣብ ባድመ ይኹን ኣብ ገለ ገለ ዝተሰውአ እኮ ታሪኽ ህዝባዊ ግንባር ዝዕቅብዎ ውላድ ስለ ዝተወልደ እዮም ዋርሳይ ስለ ዝወረስዎ ነቲ ታሪኽ። ታሪኽ ኣቦኻ እንድሕር ዘይትወርስ ኮንካ፣ ታሪኽ ኣዴኻ እንድሕር ዘይትወርስ፣ ታሪኽ ሓትነኻ፣ ኣሞኻ፣ ኣሕዋትካ እንድሕር ዘይትወርስ፣ በየን ኢኻ ስጋ ብኣፍካ ትግዕር? ኤርትራዊ ኣብ ኤርትራዊ ከጥቅዕ ድወፍር እንድሕር ኮይኑ፣ ሙሽሙሽ ካብቶም ወያነ ድኸፍአ መጥቃዕቲ ደዋፍር ዘሎ ሰነፍ ኤርትራዊ ደይኮነስ ሰነፍ ወዲ ማሕበር ለማኖ ትግራይ ንብል ኣለኹም። ኣብዚ ካብ ወያነ ንላዕሊ ነዚ ሜድያ ሰላም ከሊእኹሞ ዘለኹም ደለኽንን። ኤርትራዊ ክትከውን ብመልሓስካን ብኽዳንካን ኣይኮነን። ኤርትራዊ ክትከውን ብክብርታት ኤርትራ ምስ ትጓዓዝ እዩ። ብሓድነት ህዝቢ ኤርትራ ምስ ትጓዓዝ እዩ። ንብጻይካ ከም ነብስኻ እንተዘየፍቂርካዮ ኤርትራዊ ክትከውን ኣይትኽእልን ኢኻ። ንብጻይካ እንድሕር ክተጥቅዕ ኮንካ ካብ ወያነ ደኣ እንታይ ይፈልየካ? ኣብ ማስ ሜድያ እንድሕር ተጥቅዕ ኮንካ ኣብ ባይታ እውን ኣይትገድፎን ኢኻ። ነዚ ህዝባዊ ግንባር ሓሊፎም ጀብሃ ተባሂሉ ህዝባዊ ሓይልታት ተባሂሉ ኣይተቐትለን ድዩ? ነንሕድሕዲኦም ኣቦታትና ኣይተቋሻመዱን ድዮም? ነዚ ግን ተሓሊፉ ካልእ ምዕባለ መፅዩ ኣብ ነንሕድሕድካ ኣሕዋት ኮይኖም ካብ ሃገር መርሑ ኣለዉ ኩላቶም። ኩሎም ጀብሃ እዮም እቶም ዘለዉ ዓበይቲ ሓለፍትና ጀብሃ እዮም ነይሮም ኩሎም። ነንሕድሕዲኦም ግን ክንደይ ጀግና ክንደይ ጨጓር ዳንጋ ሓው ንሓው ተመናጢሉ። ኣብዚ ሜድያ ኸ ሓው ንሓው እንድሕር ትኾንካስ በየናይ ዳኻ ነቂሐ ትብል? ኣብ ቀዳማይ ዓለም ሰፊርና ኸ ኢልኩም ጨጉርኹም ትምሽጡ፣ ክዳንኩም ጽቡቕ ትኽደኑ፣ ገለመለ። እቶም ኣብ ሓሶት ትዋፈራን ትዋፈሩ። ባንዴራ ተቆኒንካ ተኸዲንካ ወይ ከዓ ባንዴራ ለቢስካ ስም ሃገረ ኤርትራ ማልያ ጌርካ ወይ ካራባታ ቆቢዕ ጌርካ ኣይኮነን ኤርትራዊ ክገብረካ ዝኽእል። መጀመርያ ነንሕድሕድና እቲ ብጻይነት ዝበሃል ትርጉሙ ክንፈልጦ ኣለና። ሃገራዊ ንቕሓት ክትብል ተኾንካ እኮ ከይነቃሕኻ ከይትጸንሕ እሞ ደቂ ደብረ ዘይቲ መጺኦም ናይ ደብረ ዘይቲ ታሪኽ ከይነግሩኻ እሞ ምስኦም ከይትሰክዕ ጽርግያ ጽርግያ ኸዓ እግርኻ ስጋዕ ድቁንዱፍ ዳውን ዳውን ክትብል ከይትነብር፣ መልሓስካ ከይትነቅጽ፣ ኣእምሮኻ ከይትዝንብዕ። እዚ እኮ እዩ ተልእኾ እቲ ኤርትራዊ ክገብረካ ሃገራዊ ንቕሓት ክትብል ተኾንካ። መርሓባ ደቂ ኤረይ፣ መርሓባ ደቂ ኤረይ፣ መርሓባ ደቂ ገለ ስለ ዝበልካ ኣይኮነን። እቲ ዝሕዝነን ንሳቶም መን ምዃኖም ዘይፈልጡን ዘይፈልጣን ልዕሊ ሰብ ክፈልጡ ክኾኑ ድደልዩ። ታሪኾም ታሪኽ ኣቦታቶም እኹል ደይኮነ ንስኻ መን ኢኻ ኢልካ ቅድም ንቕሓት ኤርትራዊ ክትውንን ኣለካ። ብጻይነት ክንብል ተኾይንና ብጻይነት እንታይ ይደመላልእ? ንብጻይካ ካብ ነብስኻ ንላዕሊ ክተፍቅሮ ኣለካ። ጸላኢ ክመጽእ ከሎ ከዓ ዋርድያ ናቱ ክትከውን ኣለካ። ምኽንያቱ ከየጥቅዖ ንዕኡ እንድሕር ኣጥቂዕዎ በይንኻ ክትተርፍ ኢኻ። እዚአን ክልቲአን ከምዚ እንተኾይነን ኮ እዚ እንድሕር መፂኡ እንተዘይሓሊላ እዚኣ ከምዚኣ ኢለን ከምዚ ከምዚ ተዘይለን ኮ እዚኣ ተኸይዳ ኮ እዚኣ እውን ዋጋ የብላን ኮ እዚኣ። ንብጻይካ ዋርድያ ንምንታይ ድኻ ትወፅእ? ብጻይካ እንተዘየለ ስኻ የለኻ። ብጻይካ እንድሕር መጥቃዕቲ ተፈጺሙ ስኻ እውን ክጥቅዓካ እዩ። ጸላኢ በር ከይገድፈካን ኣይንሕፈካን። ኣብ ኤርትራዊ ከጥቅዑ ዝወፍሩ ዝወፍራ ዘለዋ ግን እንታወት እዮም? ልዕሊ ኤርትራዊ ኤርትራዊ ክኸውን ዝደሊ ኣብቲ ኮሜንት ኸ መን እዩ? ስለዚ ኤርትራዊ ንኽንከውን እንታይ ረቋሒታት? ሓሶት፣ ሓሶት ክነዘውትር ናይ ኤርትራ ረቋሒ ኣይኮነን፣ ሓቂ። ኤርትራዊ ንኽትከውን ከ እንታይ ኢልካ? ዓመፅ? ኖ፣ ምትሕግጋዝ። ኤርትራዊ ንኽትከውን ከ ንብጻይካ ክተፍቅሮ ኣለካ ዋላ ክትጸልኦ? ኖ፣ ክትጸልኦ ይግባእካን። ክትሕልዎ ዲኻ ዝግባእካ ክተጥቅዖ? ክትሕልዎ። ምኽንያቱ ናይ ካልእ ጸላኢ ከይመጸካ። ንዕኡ ኢልካ ደይኮንካ ግን ንዓኻ እውን ክመጸካ ምዃኑ ኢኻ ክትፈልጥ ዘለካ ቅድም። ሰብ ንምንታይ ዲኻ ተፍቅሮ ትፈትዎ? ክትጸድቕ ኢልካ ዲኻ? ወይ ሓጢኣት ስለ ዝፈርሐኻ ኣይኮነን እኮ። መታን ከፍቅረካን ከኽብረካን ኢኻ ተኽብሮ እኮ። ኤርትራዊ ንኽትኮንካ ንኤርትራዊ ከም ልብኻ ኣፍቅሮን ተኸላኸለሉን፣ ከፍቅረካን ክከላኸለልካን። እዚ እቲ ረቋሒ። ሓስወሉ ክሕስወልካ፣ እዚ ኺድ ኢልኩም ካብቶም ናይ ጎንደር ንስኹም ከፊእኹምና ዘለኹም፣ እስኻትኩም ተን ቀንዲ ወይ ከዓ እስኻትኩም ተን ናይ ቀንዲ ኢኹም። ናይ ኢትዮጵያ ናይ ጎንደር እኮ ሓንቲ ክገብሩና ኣይክእሉን እዮም ንዓና። ኣብ ሜድያ 150 ካብ 100 ሳላ ዝሓያል ህዝቢ ፋሕፋሕ ኢሎም ተባታቲኖም፣ ከምዚ ናይ ጎንደር ናይ መቐለ ፋሕፋሕ ዝብሉ ዘለዉ ኣብ ሜድያ የለውን እኮ እሶም። ኣጋእዚ ተምፁ፣ ትግርኛ ተምፁ፣ ደምፅዎ ነገር የለን። ንዑ ከዓ ብኸመይ ክንምልሾ ኢና፣ ብኸመይ ሒዝና ኢኻ ሒዝና ኣለና። ንምንታይ ድዩ መዓልታዊ መግብና ስንቅና ሃገራዊ ንቕሓት፣ ሃገራዊ ውዳበ፣ ሃገራዊ ዕጥቂ ክንብል ዘለና እንታይ ድዩ? ኣፅዋር ናይ ሩስያ ወይ ናይ ቻይና ዲና ሒዝና ዘለና? ኣፅዋር ናትና ሓይልና ኣብ ንቕሓት እዩ። ሓይልና ኣብ ፅንዓት እዩ። ፅኑዕ ክትከውን እንድሕር ኮንካ ከዓ ንኩሉ ነገር ክትምክት ክትክእል ኣለካ። ዘይተባህለ ኣልዕል ኣቢልካ ገፃት ኤርትራውያን ኖም ኢትዮጵያውያን ከይፈለጥካ ባዕልኻ ገፅ ፌስቡክ ኣምፂኻ ናይ ኤርትራ ባንዴራ ትገብር፣ ምስ ደቂ ማሕበር ለማኖ ትግራይ ትማሻረኽ። ወዲ ኣስመራ ኢሉ ድእመነካ፣ ጓል ኣስመራ እያ ድበለትካ። ምእንቲ ጓል ወረ ነዚ ሜዳ ክትብትኑ ትደልዩ ኣለኹም? ዓገብ ግን ስነ ስርዓት ሓተኩም እዩ። ምእንቲ ጓል ሜድያ ኣይትብትን ኢኻ፣ ምእንቲ ወዲ ሜድያ ኣይትብትን ኢኻ። ዓቕሚ ዘለዎ ሰብ ከዓ የለን። እዚ ትሕቲ ሃገራውነት እዩ። ካብ ናይ ማሕበር ለማኖ ትግራይ ዝኸፍአ ኤርትራውያን ተመሲልኩም፣ ባንዴራ ኤርትራ ተኸዲንኩም፣ ቃል ናይ ኤርትራ መልሓስኩም ጥራይ ጌርኩም ኣብ ሓንጎልኩም ዘይብልኩም፣ ኣብ ልብኹም ዘይብልኩም፣ እዚ ትርጉም ኤርትራዊ ኮነ ናይ ኤርትራዊ ረቋሒ እውን ዝሓዘ ሰብ የለን። ክንሕዝ እንድሕር ኮይንና፣ ክንጭብጦ እንድሕር ኮይንና ከዓ ሓቂ ክንለብስ ኣለና። ሓሶት ክነወግድ ኣለና። ከምዞም ወኻሩ ገሊኦም ወኻርያ ከማን ተሓይሽ እፍኩሩ ጥራይ፣ እግዕሩ ጥራይ። ብዛዕባ ኤረይ ወዲ ኤረይ፣ ኤረይ ወዲ ኤረይ፣ ኣነ ከምዚ፣ ኣነ ወዲ ሰውራ እየ፣ ኣነ ወዲ ተጋዳላይ እየ፣ ኣነ ወዲ ኮነሬል እየ፣ ኣነ ወዲ ገለ እየ፣ ኣነ ከምዚ ሕሊፈ የለን። ባኮ ተግባራዊ ተዘይኮይኑ ናይ መልሓስ የለን። ተግባራዊ ተዘይኮይኑ ናይ መልሓስ የለን። ሓንቲ ነገር ክነግረኩም፣ ነብሱ ዲኣምን ሰብ ንሰብ ክኣምን ኣይክእልን እዩ። ርእሱ ዲኣምን ሰብ ንርእሲ ካልእ ሰብ ክኣምን ኣይክእልን እዩ። ፅግዕተኛ ሰብ ኩሉ ግዜ ተንበርካኺ እዩ። ኢልዎ ኢላቶ፣ ኢልዎ ኢላቶ፣ ኢልዎ ኢላቶ፣ ሙሉእ መዓልቲ ኣብ ቴሌፎን ተሓድራን ተሓድሩን ኣለኹም። እዚ ግን ናይ ንቕሓት ኤርትራዊ ዲ ረቋሒ ናይ ኤርትራዊ ዲ ኣይኮነን። ህውተታ እዩ እዚ። ዋላ ንህይወትና ፎር ፊቸሪቲ ኣብ ፅላለን ኣብ ዕብዳንን ጥራይ ከምፃልና ንኽእል። እዚ ንመንግስቲ ኤርትራ ጥራይ ዝጠቕሞ ከይመስለኩም እዚ ሜድያ ንዛረቡ። ንዓና ኣብ ነንሕድሕድና ርግኣት ክህልወና፣ ፍቕሪ ኤርትራ ክህልወና፣ ስድራ ኤርትራ ክንከውን፣ ኣብ ነንሕድሕድና ንከባበር፣ ኣብ ነንሕድሕድና ንፈቃቅር፣ ኣብ ነንሕድሕድና ከዓ ንመላላእ። ዋላ ዝሸገሮ ሰብ ተሎ ኣብ ውሽጥና እኮ ርኡይ ሽግር ክሕገዝ እዩ ዘለዎ እኮ። ሲቱ ኤርትራዊ ድበሃል። ርኡይ ሽግር ዘለዎ ክንሕግዝ እዩ ድግብኣና። ብሓቂ ብኤርትራውነት ርኡይ ሽግር እንተኮይኑ። ኖንከ ከምዚ ፎርጅድ ዝሰርሕዎ ሓጉዙና ኢልካ ኣብ ሜድያ ምልጣፍ፣ ነቲ ሓደ ምስ ማሕበር ለማኖ፣ ነቲ ሓደ፣ ነቲ ሓደ ባዕሎም ኣስማት ቀቀይርካ ምሕጋዝ ኣይኮነን። እዚ ምሕጋዝ ንመን የኽፍኣሉ ኣሎ? ነቶም ሓቀኛ ሽግር ዘለዎ፣ ነቶም ብሓቂ ክሕገዙ ዝግብኦም፣ ንዕኦም ሕጂ እንታይ ይገብርዎም ኣለዉ? ሃገራውያን ኢና ተባሂሎም ንሃገራውያን ግን ሳዕብያን የውርድሎም። ኣይኮነን ዲ? ኣይረኣና እንዲና ኣብዚ ሜድያታት ዘየለን ዘየለን ፈጠራታት ዝፍጠር። ብሃገራውነት ዘይኮነ ብትሕቲ ሃገራውነት ተጓጃጂልካ ክስቶ ክሕገዝ ኣሎ፣ ክስቶ ክንድዚ ሚልዮን እቲ ኣሎ፣ ክንድዚ ክንዲ ሽሕ ኣሎ፣ ኣነ ኸ ክወፍር ኣለና ኣይተባህለን ድዩ? ኣይረኣና እንዲና ኣብዚ ሜድያ። ኣነ ሓንቲ ግዜ ድውለድ ምዃነይ፣ ንስኹም ሓንቲ ግዜ ትውለዱ ምዃንኩም ድሕሪ ኣሚንኩም፣ ሓንቲ ክንውንና ዝግብኣና ረቑሓ ግን ሓቂ ክትህሉ ኣሎ። ሓቂ እንተሎ ንኹሉ ቀሊል እዩ። ሕሙም ትፈልጥ ብሓቂ ግን ክኸውን ኣለዎ። ጥዑይ ትፈልጥ ብሓቂ፣ ሓሳዊ ትፈልጥ ብሓቂ፣ ሰራቂ ትፈልጥ ብሓቂ። ኣይሕግዝ እንዲ ህዝቢ ኤርትራ። ሕሉፍ ሕሉፍ እቲ ወረ ካብ ጸልማት ደውፆ ህዝቢ ኤርትራ ሸርሙጣ ሸረሙጥ እንዳተባሃልካ ጽረፍ ኣሎ። እግሩ ስጋዕ ድነቅጥ፣ መልሓሱ ስጋዕ ድነቅጥ፣ ወደይ ሓወይ ጓለይ ድበለ ኣደራዕ መሊሽካ ጸርፊ ትረኽበሉ። ናይ ኤርትራዊ ባህሊ ድዩ እዚ? ኣነ ወዲ ክስተይ፣ ኣነ ወዲ ክስተይ ዘይኮነ ኣነ መን እየ ክትብል እንድሕር ኮንካ፣ ኤርትራዊ ክትከውን እንድሕር ኮንካ፣ ናይ ኤርትራዊ ረቋሒ ጥራይ ኢኻ ክተመላልእ ዘለካ። ወዲ ኤረይ ስለ ዝበልካ፣ ባንዴራ ስለ ዝኸፈልካ፣ ብስም ኤርትራውያን ሜድያ ስለ ዝኸፈትካ ወይ ፌስቡክ ስለ ዝኸፈትካ ኣይኮነን። እቲ ሓቂ እሱ ኣይኮነን። ሓቂ ክንፈቱ ኣለና። ሓቂ እንተፈቲና ንዓና እምበር ንኻልእ ኣይጠቕሞን እዩ። ሓቂ ንዓኻ ኣይጠቕመካ። ኣርዓዶም ኣሎ። ብዛ ኣርዓዶም እንድሕር ወዲ ካሕሳይ ኣነ ብሓቂ እንድሕር ዘይፈትዎ ኮይነ፣ እሱ ኸ ብሓቂ ይፈትወኒ ንዓይ። ክልቴና ኢና ንኸስር ዘለና። ሓቀኛ ምዃኑ እንድሕር ፈትየ፣ ኣብ ጸላምን ኣብ ቀትርን ኣርዓዶም ኣብ ጎነይ ደው ከም ድብል ይፈልጥ እየ። ብሓቂ ስለ ዝፈልጦ። ብሓቂ ኸ ፈልጠኒ ኣለዎ። ብሓቂ ኸ ቀርቦ ኣለና ኣነ። ኣብዚ ክንደይ ኣለኹም መጥቃዕቲ ናብዚ መደብ ትዋፈራ ትዋፈሩ። ካብ ጸባ፣ ካብ ብዕራይ ጸባ ምጽባይ እዩ ግን ክነግረኩም፣ ብፍላይ እቶም ከይደቀስኩም ተሓድሩን ተሓድራን ዘለኽን ኣብዚ ናትና ውልቂ ይኹን ብሜድያ መጥቃዕቲ ትዋፈሩ፣ መጥቃዕቲ ክትረኽቡ ወይ ጉድለት ክትረኽቡ ስትረፍ ካብ ብዕራይ ጸባ ምጽባይ እዩ ክነግረኩም ወይ ከዓ ክነግረኩም። ክንደይ ዋልድ ኣለኽን መጥቃዕቲ ትዋፈራ ድሰደዱኽን፣ ክንደይ ወዳት ኣለኹም መጥቃዕቲ ድሰደድኩሞም ትዋፈሩ። እዚ ግን ኢሉ ሕልሚ ክንስ ኣይጥዕመናን እዩ። ኣስማት ኣነ ምነገርኩኹም። ኣብዚ ደለኽን መጥቃዕቲ ተዋፊርክን ደለኽን መጥቃዕቲ ተዋፊርኩም ዘለኹም ስለያዊ መርበብ ተዋፊርኩም፣ ሓው ንሓው ኣይስልዮን እዩ። ሓው ንሓው ኣይስልዮን እዩ። ንሕማቕ መጥቃዕትኻ ኣይኮነን። እቲ ሕማቕ ሰብ እንታይ ዝገብር? ደየለን ዘየለን ክኣራሪ ውዕል እሞ ዓቕሉ ምስ ጸበቦ እንታይ ይገብር? ንጤልሲ ውኻርያ ኢሉ የቕርባ። ዓቕሉ ምስ ጸበቦ እኳ እዩ። ዓቕሉ ምስ ጸበቦ ንጤልሲ ውኻርያ እያ እዚኣ በልዋ ኢሉ ኣብ ማስ ሜድያ ይልጥፋ። ጤልሲ እዚኣ ውኻርያ እያ። ውኻርያ ኣይኮነትን ግን ጤል እያ። ብሓይሊ ጤል ግበራ ኣይትብሎን ኢኻ። ደየለን ዘየለን ጸለመ እንድሕር ንዓይ ለጢፍኩም ንብዚ ምስ ስእሊ ንዓይ እንድሕር ለጢፍኩም እንታይ ኢኹም ክትረኽቡለይ? ተደሊኹም ወዲ ተንቤን በሉ፣ ተደሊኹም ወዲ ኣኽሱም በሉ፣ ተደሊኹም ወዲ ዓድዋ በሉ፣ ተደሊኹም ወዲ ሽረ መቐለ በሉ። ትገብርዎ ነገር ግን ዓቕሚ ደየለ ዓቕሚ የለን። ብጸርፊ ደዓኑ ነይሩ ተትኾን ክቡር ፕሬዚደንት ኢሳያስ ኣፈወርቂ ቅድም መዓነወ መመሊሱ እኳ ደኣ ተርንዕ። ኣብ ኤርትራዊ መጥቃዕቲ ክትወስዱ ተዋፊርኩም ዘለኹም ኣብ መዓልቲ 1000 ግዜ ፈተነ የጋጥመና እዩ። ካብ ብዕራይ ጸባ ምጽባይ ግን ኢለኩም እዩ። ዋላ ነዚ ናትና ሜድያ ከጥቅዕ ኢሉ ዝወፍር እንተሎ ዕድመ ንህዝባዊ ግንባር ዓቕምን ብቕዓትን ዘለዎ ሰብ የለን። ሪሊ እየ ክነግረኩም። ክትኣምኑሉ ጥራይ ዘለኩም። እቶም ኣብ ከምኡ ተዋፊርኩም ዘለኹም ኣብ ሓሶትን ኣብ ስርቅን ኣብ ዘመተን ሕሉፍ ሕሉፍ እቲ ብምንዝርና መጥቃዕቲ ይዋፈር ኣሎ። ዋይ ዋይ፣ እዚ ኤርትራዊ ኣይኮነን። ሰብ ከፍቅር ክፍቀር ሪሊ ዝፍቱ እዩ። ወዲ ንወዲ ኣየፍቅርን እዩ፣ ወዲ ንጓል እዩ ደፍቅር። ባህርያዊ። ኣነ ንጓል እንተፍቂረ ባህርያዊ ኣየሰክፈንን። ኣነ ንወዲ እንተፍቂረ ግን ምስ ባህልና ኣዕናዊ፣ ኣዕናዊ፣ ኣዕናዊ እዩ። ምኽንያቱ ኣይባህልናን እዩ። ኣነ ወዲ ንክምርዖ ኣይደልን እየ፣ ወዲ ከፍቅር እውን ኣይደልን እየ። ክፈቱ ግን ኣለና ሓወይ። ጓል እንድሕር ምስ ወዲ ስእሊ ተሳኢላስ እንታይ ይገበን ዘለዎ እስኪ ንገርኒ። ተደልያ ትስዓሞ ጓል እያ፣ ተደልዩ ይስዓሞ ጓል ወዲ እዩ። እንታይ እቲ ጸገም? ንሃገራውነት ደፍቅሶን ደጉድሎን ኣሎ? የለን። እሱ ሃገራዊ ይኮነ፣ እዚ ውልቃዊ። ፕሬዚደንት ሰበይቲ ኣላቶ፣ ቀሺ ሰበይቲ ኣላቶ፣ ዓለም ከምዚ ከማይ ዓፋፍ ቀሺ ሰበይቲ ኣላቶ፣ ዓርኪ ኣላቶ። ንዓይ ንኤርትራውነተይ ግን የጉድለኒ ኣየጉድለንን እዩ። ስራሐይ ካሊእ እዩ፣ ሃገራዊ ካሊእ እዩ፣ ፕራይቬት ግን ካሊእ እዩ። ተደልየ ጻዕዳ መርዖ፣ ተደልየ ጸላም መርዖ፣ ተደልየ ንዓይ ትመስለኒ ዓባይ እውን ንእሽተይ መርዖ፣ እሱ እንታይ እዩ? እዚ ፕራይቬት እዩ፣ ናተይ ምርጫ እዩ። ዕጫይ ዘይኮነ ናተይ ምርጫ እዩ። ምስ ሃገራውነተይ ዘጉድለንን ዘወስኸንን ግን ኣይኮነን። እቲ ርእሲ ዘይብሉ ግን እንታይ ይገብር? ምዑታት ደቂ ምዑታት ተባሂሉ ከምዚ ኢኹም ትገብሩ፣ ከምዚ ኢኹም ትገብሩ። እሞ ንዓኹም እውን ኣንስቲ ኣለዋኹም፣ እሞ እተን ኣንስትኹም ስሕብ ኣቢልና ኣብ ማስ ሜድያ ክንልጥፈን ኢና። ኣፍቃሪት ተላትኒ ምስ ኣፍቃሪተይ ኣብ ማስ ሜድያ ወፅየ ንዓይ ዓጋመ ወይ ከዓ ካልእ ትገብረኒ ነገር ተሎ፣ እወ፣ ኣነ ኸማን ነተን ኣንስትኹም ኣውፅየ ክልጥፈን እየ። ከምዚ ኸማኹም ግን ትዃን ዝመልኦ ርእሲ ይብለይን እምበር ኣነ ምገበርኩ። እዚኣ ከምዚኣ ዓርኪ እያ ንኽስቶ ሰበይቲ እያ ኢለ ምለጠፍኩ። ኣብኡ ከዓ ኮሜንት ክፅሕፍ ምውዓልኩ። ከምዚ ኸማይ ዘይኮነ ግን ከምዚ ሓምሓም ወይ ከዓ ኣብዚ ፍረ ዱባ ዝመልአ ርእሱ ኮሜንት ገብር። እወ፣ ከምዚ ግበሮ፣ ከምዚ ግበራ፣ ከምዚ ግበሮ፣ ከምዚ ግበራ። እሱ ይኮነን እቲ ሓቂ። ሓደ መን ሰዲድዎ፣ መን ኢልዎ፣ መን ለጢፍዎ፣ ካበይ ተረኺቡ? ብድቅስኩም ከለኹም ንሓልሞ ሕልሚ ኣይኮነን። ትምክሕቲ ከይመስለኩም ብሜድያ ኣባሓጎኹም ኣዴኹም መፍለጥናኩም ኩላኹም። ንትምክሕቲ ኣይኮነን፣ ዕድመ ንህዝባዊ ግንባር ዝወለደቶም ደፍረየቶም። ኣብ ገገዛኹም ነናትኩም ቁፅሪ ሰሌዳ ምሃብናኩም። ንትምክሕቲ ኣይኮነን ግን ኣብ ገገዛኹም ምስሊ ናትኩም ትገብርዎ መርኣናኩም። ዕድመ ንህዝባዊ ግንባር ዘፍረየቶ፣ ዕድመ ህዝቢ ኤርትራ ከዓ ትምክሕቲ ከይኮነ። ጠባይ ግን ክትገብሩ፣ ክትነቕሑ ከዓ ግባኣኩም። ትዃን መሊኡ ኣሎ ርእስኹም፣ መድሃኒት ኣሎ፣ ፍሊት ግበሩሉ። ወይ ጋሕ ትብሉ፣ ወይ እቶም ኣናጹ ናትኩም ከዓ ይሞቱ ኣብ ሓንጎልኩም ዘሎ። ዝበሃል ኢኻ ትብል። ዝኾነ ፖስት ትገብሮ፣ ፖስት ጌርካ ኢልካ ኣይኮንካን ኮሜንት ትህብ። ካብ ሃመማ ሓኸለ ኩሉ ኣሎ። እንታይ እቲ መልእኽቲ? ካበይ እዩ መፂኡ? እንታይ እዩ ድመስል ክትብል ኣለካ። ኣነ ነዚ ሜድያ እዚ ክዕንዎ ኢሉ እንድሕር ሓደ ክፍክር ሰሚዐዮ፣ ዋ፣ እንታይ ዓቕሚ ኣለካ? ክትዕንወለይ ኢላ እንድሕር ጓል ተላኢኻ ወይ ወዲ ተተላኢኹ፣ ዋ፣ ዓቕሚ ኣለካ ድዩ? ነብስኻ ኣይፈለጥካያ። ነብሱ ክፈልጥ ግን ኣለዎ ኤርትራዊ ምንባር። ኤርትራዊ ምዃን እኮ እንታይ ማለት እዩ? ወርቂ ብሻ ማለት እኮ ኤርትራዊ። ሉል ኣልማዝ እኮ እዩ። እቲ ኤርትራዊ ድብል መንነት ስቕ ኢልካ እንዳሰሓቅከ ድመፀ ኣይኮነን። ንሕና ኤርትራውያን ክንከውን እኮ ብፅድቂ ዓለም ኣይኮንናን ኤርትራውያን ኮይንና። መንነት ክወሃበና ከሎ ኣለውዎ እዞም ኣብ ድሕረይ ዘለዉ ኣእላፋት ዝፈሰሰ ደም ኣሎ። ብሓሶት ድዮም ኣምፅኦሞ? ብብፃይነት እዮም ኣምፅኦሞ። ሓወይ ሓብተይ እንዳተባሃልካ፣ ንስኻ ጽናሕ ኣነ ክስዋዕ ቆልዓ ኢኻ ንስኻ እንዳተባሃለ፣ እስኻ ብላዕ ኣነ ደሓን እየ እንዳበለ፣ እስኻ ስተ ኣነ ደሓን እየ እንዳበለ፣ እዚኦም እዮም እቶም ኤርትራውያን። ሳላ ከምኡ ትገብሩ ናጽነት ኣምፅኦምልና። እዞም ኣብ ማስ ሜዳ ትሕስዉ፣ ንሓውኻ ክተጥቅዕ፣ ንሓውኺ ክተጥቅዒ፣ ወላ ብጾታዊ መጥቃዕቲ ኣሎ ክነግረኩም። መን ኢኽን? መን ኢኹም? ሰብ የፍቅር፣ ይፍቅር መን? ወዲ ንጓል፣ ካልእ የለን። ወዲ ንጓል እዩ ደፍቅር። ሓቃዊ ፍቅሪ እንተኾይኑ ከዓ ሰብ ብኸምኡ ስለ ዝነብር ይነብር። መጥቃዕቲ ተባሂሉ ካብቲ ስእሊ ወሲድካ ከይዲ ጥቅዕዮ፣ ምስኡ ሰበይቲ ኩንዮ፣ ክንድዚ ገንዘብ ክንበኪና፣ ክንድዚ ገንዘብ ክንበክን ኣለኹም። ነብስኹም ክትመርሑ ዘይትኽእሉ በጀካ መልሓስኩም ኣለኽን። ነብስኽን ክትመርሓ ዘይትኽእላ በጀካ መልሓስኩም። ሃገራዊ መጥቃዕቲ ንሃገራዊ መጥቃዕቲ ኣብዚ ናትና ብፍላይ ካብ ብዕራይ ጸባ ምጽባይ ኣለዎ ዋናታት ማለት እየ። ኣብ ዘለዎ ሃገራውያን፣ ኣብ ዘለዎ ሓያላት፣ ካብኦም ዕጥቂ ዳዓጠካዮ ንዕድሜኻ ሙሉእ ደናብረካ። ሓያላት ኣለዉ ኣብዚ፣ ሓያላት ኣለኽን ኣብዚ። ካብዚኦም ዳዓጠኩ ዕድመ ካብ ንዓይ ወይ ንሓደ ሓደ ነቲ ሓደ ኣሽካዕላል ክትፃወት ኣለወኒ። ካብ ብዕራይ ጸባ ምጽባይ ይቐልል። ሜድያ እንታይ ድዩ? ክንመሃረሉ እኳ ኢና ንብል ዘለና። ኣነ ክጋገ ክእል እየ፣ ሰብ እየ። ዕድመይ ሙሉእ ግን ኣብ ጌጋ ክነብር ኣይክእልን እየ። ሰብ እንድሕር ኮይነ ክቋፃፀር ኣለኒ። ምኽንያቱ ግን ካብ ባዕለይ ግን ከመንጭ ኣለኒ። ከምዞም ገሊኦም ድበልዎ፣ ድበልኦም፣ ድበልዎ፣ ድበልኦም ሙሉእ መዓልቲ ከውሪድ ውዕል ኣለዉ። ሙሉእ መዓልቲ። ብፍላይ ኣለውና ጎባኑ ርእሲ ደይብሎም፣ እንታይ ኻ ክትብሎም፣ ወኻሩ ኣለውና ገሊኦም። ወኻሩ። ወኻሩ። ንነብሶም ኣይኮኑ፣ ንስድሮኦም ኣይኮኑ፣ ሓሰውቲ፣ ሰረቕቲ፣ መደናገርቲ፣ ቀጠፍቲ፣ ሰዓብቶም ካ ከምኡ። ሰዓብቶም ካ ከምኡ። ኤርትራዊ ግን ከምኡ ይኮነን። ስመር ሕሹ ካብኦም። ደቂ ማሕበር ለማኖ ትግራይ ሕሹ ካብኦም። ናይ ኤርትራዊ ኢልካ ግን ሜድያ ትኸፍት፣ ናይ ኤርትራዊ ኢልካ ፔጅ ትኸፍት፣ ብዛዕባ ኤርትራዊ ኢልካ ፌስታ ትሳተፍ፣ ባንዴራ ትኽደን፣ እሱ ይኮነን እንተ ኤርትራዊ። ሓደ ኣምባሳደር ክለኣኽ ከሎ ናይ ወያነ ሕጊ ይኮነን ደጽድቕ። ኣምባሳደር ናይ ሃገረ ኤርትራ እዩ ኣምባሳደር። ሕጊ ናይ ኤርትራ ከዓ ሒዙ ድኸይድ። በታ ኣስመራ ዘላ ብኣይ ድኸይድ። ኣብዚ ዘለና ኤርትራውያን ብሕጊ ኤርትራ ጥራይ ክንምራሕ ኣለና። ደይ ኤርትራዊ ባህሪ ክነምጽእ ኣይግባኣናን። ኤርትራዊ ባህሪ ሓሳዊ ይኮነን ኣቶም ሰባት። መታለሊ ይኮነን። ኤርትራዊ ንሓዉ ክቐትል ወይ ከዓ ንሓዉ ከጥቅዕ ኣይወፍርን እዩ። እዚ ናይ ኤርትራዊ ባህሊ ይኮነን። ወይስ ሱሳ ኣላ እንታይ ኣብቲ ናትኩም? ትሕቲ ሃገራውነት ዝበሃል ክውንን የብሉን ኤርትራዊ። እዚኦም ተኸፊሎም እዮም፣ እዞም ብድሕረይ ዘለዉ። ክንዲ ዝደኣክል ደም ተኸፊልዎም። በዚኦም ክስሕቕ ድኽእል፣ በዚኦም ከሽካዕልል ድኽእል ኤርትራዊ መን ኢኻ? ስለዚ ኩሉ ግዜ ንሕና ኤርትራውያን ኢና ክንብል እንድሕር ኮይና ረቋሒ ክህልወና ኣሎ። ረቋሒ እንታይ እዩ? ኣብ ነንሕድሕድና ምክብባር፣ ሓያል ባህሊ ናትና ምዕቃብ፣ በጀካ ሓቂ ሓሶት ዘይምዝራብ፣ ኣብ ልዕሊ ሃገራዊ መጥቃዕቲ ዘይምውፋር። ሃገራዊ ክትከውን እንድሕር ኮንካ ከዓ ጽንዓት ክትውንን ኣለካ፣ ንቑሕ ክትከውን ኣለካ፣ ውድብ ክትከውን ኣለካ። ዕጥቅኻ ከዓ ድልዱል ክኸውን ኣሎ። ዕጥቅኻ እንታይ እዩ? ሃገራዊ ንቕሓትካን ውዳቤኻን ክኸውን ኣሎ ኩሉ ግዜ። ኣብ ነንሕድሕድካ ምክብባር፣ ሓወይ ሓብተይ ምብሃል፣ ንዝተጸገመ ዝተሸገረ ምሕጋዝ። ንዝሰረቐ ኣይኮንናን ንሕግዝ ድሕሪ ሕጂ። ንዝሰረቐ ንሕግዝና ድሕሪ ሕጂ። ንዝሓሰወ ንሕግዝና ድሕሪ ሕጂ። ብሰንኩ ናይዞም ከምዚ ዓይነት ዝገብሩ ሰባት ግን ክንደይ ሽጉራት ክሕገዙ ዝግብኦም ምሕጋዝ ንኣቢ ኣለና። ክነጽርዮም ግን ይግብኣና ዶ? ክነጽርዮም እዩ ግን ይግብኣና። መን እዩ ዋናታቶም? ንሕና። ደድሕሪኦም እንድሕር ትህውትት ኮንካ ኣብቲ ኮሜንት ተሪእኹሞ ደድሕሪኦም ዝህውትት ኣለዉ። ሓቂ ግን ኣይኮነን እዚ። ሓቂ እንተቐጠነት እንተቐጠነት ኣይትስበርን እያ። ሽሕ ግዜ ንዓይ ክጸልኡኒ ትኽእሉ ኢኹም፣ ክትጸልኣኒ ትኽእላ ኢኽን። ፈቲኹምን ፈቲኹምን ግን ነቲ ሓቂ ክትብሉ ክትፈትዉን ኢኹም፣ ክትፈትዋን ኢኹም። ሓቂ ምኽንያቱ መራር እያ። ሓቂ መራር እያ። እታ ሓቂ እንታይ ምዃና ክትጠቅም ምዃና ምስ ፈለጥካያ ግን ምቅርቲ እያ። ነታ መራር ግን ቅድም ክትውሕጥ ኣለካ። እንተዘይውሒጥካያ ከኒና ናይ ዓሶ መራር እንድያ። ንምንታይ መራር ገይሮም ሰሪሖማ? ሽኮር ገይሮም ዘይሰርሕዋ? መራር እያ። ምስ ወሓጥካያ ግን መድሃኒት እያ። ሓቂ ከዓ ኩሉ ግዜ መራር እያ። እቶም ሓሰውትን ደድሕሪኦም ትኸዱን ትኸዳን ሓሰውትን ከዓ ንመን እዩ ዝጎድእ እንድሕር ኢልና ንዓና። ንሕና ንውድብ ህዝባዊ ግንባር ኣይኮናን ኣብዚ ኮይና ንዛረብ ዘለና። ሃገራውነት ናትና ኩሉ ግዜ እንታይ ክኾን ኣሎ? ገጥ ክብል ኣሎ። ከምዚ እንተ ኢልካ እዞም ንብሎም ዘለና ወኻሩን ሓሰውትን ካብ ናይ ማሕበር ለማኖ ትግራይ ዝኸፍኡ ክኣትዉና ኣይክእሉን እዮም። እዚ ግን ሓቂ ክህልዎ ኣለዎ። እዚ ግን ኣርተፊሻል ከይኮን ከምዚ ጌርካ ክተደናግረኒ ይኮንካ ንፍትን። ከምዚ እንድሕር ጌርካስ ተደናግረኒ ኣለኻ። ከምዚ ተጌርካ ግን ተሓቂ። ከምዚ ግን ኣይንኹን። ከምዚ እንተ ኢልና እዚ ኩሉ ግዜ ጸላኢና ጥቃዓና ኣሎ ማለት እዩ። ስለዚ ሃገራዊ ክትከውን ድሕር ኮንካ እዚ መደብና መደብ ደቂ ሓደ ልቢ ገለ ነዚ ከምዚ ኢዶ ገለ ናይ ዓልየት ኢዶ ገለ ናይ ከምዚ ኢዶ ብዓልየትን ወገነነይን ድብለኒ ግን ኣብዚ መድያ ናትና ኩነ ሓፁር ዘይኮነ ኩነ መቐለ ክሽንዳሕ ኣለዎ። ኩነ መቐለ ብዓልየትን ኣውራጃን ደኣምን ወይ ትሕቲ ሃገራውነት ስንቁ ካብዛ ሜድያና ምሕቕ ኢሉ ትሕቲ መቐለ ዘይኮነ ልዕሊ መቐለ ክጠፍእ ኣለዎ። ንሕና ክንብል ኣለና። ንሕና ድብል ሰብ ከኣ ኣነ ድደሊ። ንሕና ከመን ኢና? ኤሪትራውያን ኢና። ካልእ የብልና። ኤሪትራውያን ኢና ክንብል ኣለና። ጎደበ ዶ፣ ከምዚ ዶ፣ ወገነይ ዶ፣ ገለ ዶ፣ እዚ ምሳና ኣይሰርሕን እዩ፣ ምሳይ ከኣ ኣይሰርሕን እዩ ብጭራሽ። ኣነ ኤሪትራዊ እየ። ከምቲ ደምኩም ደም ኣለኒ፣ ከምቲ ዓጽምኹም ዓጽሚ ኣለኒ፣ ከምቲ ርእስኹም ርእሲ ኣለኒ፣ ከምቲ ጸጉርኹም ከኣ ጸጉሪ ኣለኒ። ካልእ የብለይን ካባኹም ድፈሊ። ልዕሌኹም ኤርትራዊ ክኸውን ኣይደልን እየ፣ ልዕለይ ከኣ ኤርትራዊ ክትኮኑ ከኣ ኣይደልን እየ። ማዕረ እዩ ናትና መንነትና። እዚ እዩ እቲ ሓቂ። ካብዚ ንላዕሊ ልዕሊ ኤርትራዊ ክትከውን ኣነ ወዲ ስውኤ ኣነ ወለ ወረ ሕልፍ ሕልፍ ኢቱሲ ታሪኽ ኣቦኻ ዘንቢዕኻ ምስናዕ ኣሎ ብወረቐት። ምስናዕ ኣሎ። ታሪኽ ኣዴኻ ምስናዕ፣ ታሪኽ ኣቦኻ ምስናዕ። ደይ ኣቦኻ ተጋዳላይ ተጋዳላይ ኢልካ ትሕሱ። ደይ ኣዴኻ ተጋዳሊ ተጋዳሊት እየ ትብል። ሰሓል ደይተወለድካ ሰሓል ተወሊደ ትብል። እንታይ ኣምፅኦ? ሰሓል ምውላድ ኣይኮነን ኤርትራዊ ድገብረካ። ወዲ ተጋዳላይ ምዃን ጥራይ ኣይኮነን ኤርትራዊ ድገብረካ። ወዲ ስዉእ ጥራሕ ምዃን ልዕሊ ሰብ ኤርትራዊ መንነት ኣይገብረልካን። ስዉኣት ኣቦታትካ ንሳቶም ክብርታት ተድልዮም እዩ። ኤርትራዊ ምዃን ብድሕሪኦም ኣብ ወገንነትን ኣብ ዓመፅን ክትዋፈር የብልካ። ሓቂ ኤርትራዊ ንሓቂ ኢሎም ስለ ዝተሰዉ ኣኽብሮ ነቲ ሓቂ ኤርትራዊ፣ ወሓጦ ነቲ ዕረ። ዕረ ማለት ሓቂ ማለት እዩ። ንሓቂ ክትውሕጦ ኣለካ። ስለዚ ኩላኹም ኩላኽን ንዓና ክዕውተና ዝኽእል እዞም ማሕበር ለማኖ ትግራይ እዞም ጽርግያ ዳውን ዳውን ድብሎም ኣነ ሓደ ሓደ ግዜ ጠቑሙናዮም እየ ድብል እኮ። ካብኦም ዝኸፍኡ ግን ኣብዚ ሜድያ ኤርትራውያን ተባሂሎም ናይ ኤርትራዊ ረቋሒ ደይብሎም። ኤርትራዊ ሓቀኛ እዩ፣ ሓሰውቲ እዮም ግን ንሶም። ኤርትራዊ ተባዕ እዩ፣ ወኻሪ እዮም ግን ንሳቶም። ኤርትራዊ ዘሎን ዝገበሮን እዩ ዝዛረብ፣ ንሳቶም ግን ዘየለን ዘይገበርዎን ይዛረቡ፣ ዘይኮንዎን ይመስሉ። ምእንቲ ትካቦ ምጽወታ ክብሉ ኣብ ዘይተደልየ ክኣትዉ ከይደቀሱ ድሓደሩ ድዕገርግር ፔቻት እንዳኸፈትካ ዩቱብ እንዳኸፈትካ ገንዘብ ብህዝቢ ኤርትራ ክትሽቅጥ ትሓድር። ኩላኹም ኣብዚ ሜድያታት ዘለኹም ወይ ከዓ በለካ ለኽዓካ ኢልኩም ትዋፈሩ ዘለኹም ህዝቢ ኤርትራ ስገደሉ እምበር ኣይትሽቅጠሉን ኢኹም። ህዝቢ ኤርትራ ኣኽብሮ እምበር ኣይትሕስሮን ኢኻ። ህዝቢ ኤርትራ ብሽሙ ጥራሕ እንዳጸዋዕካ ዘይኮንካ ብግብሪ ከዓ ሓብሕቦን ተሓንጎጦን ቁርስኻ ግበሮ። ብስም ህዝቢ ኤርትራ ነንሕድሕድካ ምውቓዕ፣ ነንሕድሕድካ ካብ ማሕበር ለማኖ ትግራይ ከፊኦምና ደለዉ ናቶም ከሎ ኣሽሓት ፌስቡክ እንዳውፁ ናይ መን እዩ፣ መዓስ ወፂኡ፣ ዕለት ክንደይ፣ በዓስ፣ ኣበይ፣ ኩሉ እዚ ንፈልጦ ኢና። ንትምክሕቲ ከይመስለኩም ዋላ ቁፅሪ ጫማኹም ክንነግረኩም ንኽእል ኢና። እቶም ከምኡ ትገብሩን ትገብራን ኣብ ከምኡ ዓለም ግን ኣይትእተዉ፣ ኣይትእተዋ። ኣብ ኤርትራዊ ኤርትራዊት ክተጥቅዕ ኣይትፈር። ኣብ ኤርትራዊ ኤርትራዊ ከጥቅዕ ኣይፈር። ኤርትራዊ ንኤርትራዊ ደፍቅር፣ ኤርትራዊ ከዓ ንኤርትራዊ ይፈቱ። ካልእ ብላሽ እዩ። ጓል ምስ ወዲ፣ ወዲ ከዓ ምስ ጓል። እዚ ንቡር ብእግዚኣብሔር ዝተዋህበ ዕድል እዩ። ደይ ንስኻ ክትመስል ግን ድሕር ክትፍትን ኮንካ ኣናፍራ ቆቋሕ ዘይፈልጥ ሲ ኣይሓዳናይን። ካብ ሃመማ ሓኸልኻ ኣለና። ንትምክሕቲ ይኮነን እዚ። ኣለውዎ እዚ ሜድያ ዋናታት ኣለኹሞ ኣይኮነን ድዩ? ስለዚ ናይ ኤርትራዊ ረቋሒ ክነማልእ ኣለና ኤርትራውያን ክንከውን ተኾይንና። ዕድሚኦም ሙሉእ ክሕስቡ፣ ዕድሚኦም ሙሉእ ክሰርቁን ኣብ ነንሕድሕድ ኤርትራውን ከባልዑን ዝውዕሉ ግን ኤርትራውያን ኢና ኢሎም ልዕሊ ኤርትራዊ መንነት ክወስዱ ዝደልዩ ሰባት ኣለዉ። ተጠንቀቕ ህዝቢ ኤርትራ። ሓቂ ፍተዉ፣ ሓቀኛታት ንኹን። ደይ ናትካ ኸ ኣይ ናትካን እዩ። ደይ ንስኻ ኸ ንስኻ ኣይትኸውን ኢኻ። ደይ ናትካ ናተይ ትብል፣ እዚ እኮ ዓርከይ እዩ፣ እዚ እኮ ሰብኣይ እዩ፣ እዚኣ እኮ ሰበይተይ እያ። ሓሶት ከ ኣሎ ከምዚ ሓሶት እዩ እዚ። ኣለኹም ኣለኽን ኣብዚ ድርኢ ዘለኹ ኣነ። ተደሊኹም ኣስማት ከምፃልኩም ይኽእል እዩ ሓደ መዓልቲ። ኣይትፈልጣ ኣይትፈልጦ ናተይ እዩ ናትካ እያ እንዳበልካ ምሕሳው ኣሎ። ካበይ ድመፀ እዩ እዚ ፕሮፓጋንዳ እዚ? ካብ ፀላእትና ድመፀ እዩ። ሃገራውያን ተመሲልካ ንሃገራውያን ምጥቃዕ እዩ። ብስም ኤርትራዊ ዘይሽቅጥ ኤርትራዊ የለን። ካብዚ ምሽቃጥ እዚ ግን ንሕና ኢና ዋናታቱ ክንኣርዮም ኣለና። ነቲ ድጋገ ደሎ ደው በል በልዎ። ደው በሊ ኣክንዲ ምባል ግን ሓቅኻ ጅግና፣ ሓቅኺ ጅግና። እንታይ ጅግና ማለት? እዚ ንዓና ኣየኺደናን እዩ። ረቋሒ ናይ ኤርትራዊ ክነማልእ ግቡእናን ሓላፍነትናን እዩ። ኣብ ነንሕድሕድና ንከባበረሉ ከዓ ንመንግስቲ ኤርትራ ኢልካ ኣይኮንካን። ህዝቢ ኢና ኣብ ነንሕድሕድና ብሰላምን ፍቕርን ክንነብር ስለ ንደሊ ጥራይ። ንዝመፅእ ዘሎ ወለዶ ክነመሓላልፎ ስለ ንደሊ ጥራይ። ወለዶ ናትና ሓሶት ኣይነፅንሓሎም ኢና። ሓሶት ኣይናትናን ስለ ዝኾነ ባህልና ኣይኮነን። ስርቂ ነፅንሓሎም ኢና። ናትና ስለ ዘይኮነ ኣይነፅንሓሎም ኢና። ምድንጋር ናትና ባህሊ ኣይኮነን፣ ኣይነፅንሓሎም ኢና። ሓዉ ንሓዉ ድቐትል ኣይፀንሓናን ኣይነፅንሓሎም ኢና። መድሎ እንተትረኽቡ ኣብ ኣሕዋቶም ምቅታል ተዋፈራን ተዋፈሩን ሚልዮናት ኣለዉ። እዚ ኣሽሓት ካብ ባይታ ፈልየ ሪኤን እያ። እዚ ግን ናይ ርእሲ ሜድያ ናይ ርእሲ እምበር ናይ ቅልፅም ኣይኮነን፣ ናይ መልሓስ ዓፈርፈር ኣይኮነን። ኣብዚ ሚሞሪ ክህልወካ ኣለዎ። ኣነ ክመስል እምበር ካብቲ ሓደ ሓሶት ክፅበ፣ ካብቲ ሓደ ካልእ ሓሳብ ክፅበ፣ ካብቲ ሓደ ድፅበ ሰብ ኣይኮንኩን። ምክንያቱ እንድሕር ዝፅበ ኮይነ ገድፎ ኣለኒ። ክስቶ ከም ዝበል ኢልኒ ኢልካ ምሕሳው ኣሎ። ክስቶ ከም ዝበል ኢላትኒ ኢልካ ምሕሳው ኣሎ። ከም ሰብ ኣካላት ዘለዎም ሓንጎሎም ግን ናይ ካልእ ሰብ ዘለዉ ሰባት ኣለዉ። እሶም እዮም ከዓ ልዕሊ ኤርትራውያን ክመስሉ ድደልዩ። የለን እኮ ባምባ እዮም። ብሓሶት ቀዳሞት፣ ብስርቂ ቀዳሞት፣ ብምጥፍፋእ ቀዳሞት፣ ብበለካን ለኻዓካን ቀዳሞት። ከመይ ጌርና ደድሕሪ እዚኦም ንኸይድ ንሕና? ንዕኦም ክንጠቅም እንድሕር ኮይንና ተጠንቀቁ ኢልካ ትምህሮም። እዚ ሃገራዊ ንቕሓት እንታይ ማለት እዩ? ክተንቅሖ ኣለካ። ንሓሳዊ ኖ ሓሶት ጌጋ ምዃኑ ክትምህሮ ኣለካ። ንሰራቂ ኖ ስርቂ ጌጋ ምዃኑ ክትምህሮ ኣለካ። ንዝልፍ ሓደ ኣልዕል ኣቢሉ ንሰብ ደወንጅል ኖ ትጋገ ኣለኻ ክትብሎ ኣለካ። ትጋገ ኢላ ክትብላ ኣለካ። እዚ እንታይ ካብቲ ንቕሓት ኢና ንሕና ንምሃሮ ዘለና። ንቕሓት ክንብል ከለና ንቕሓት ኢና ክንምህር ንውዕል። እቲ ዘይነቕሐ እኮ ኩሉ ግዜ ካብቲ ዝነቕሐ እዩ ተሰኪሙ ዝኸይድ። ንዝጋገ ትጋገ ኣለኻ እንተዘይልና፣ ንዝሕሱ ትሕሱ ኣለኻ እንተዘይልና፣ ንትሰርቕ ትሰርቕ ባህልን ኣይኮነን እንተዘይልካ፣ ካብቲ ባህሊ ወፂኡ እንዳዓንደረ ደድሕሪኡ ትኸይድ፣ ስኻ ከዓ ምስኡ ትኸይድ ኣለኻ። ንሄኖግ ኣጥቅዓዮ፣ ንሄኖግ ኣጥቅዓዮ፣ ንሄኖግ ኣጥቅዓዮ፣ ንሄኖግ ኣጥቅዓዮ። እዚ ኤርትራዊ ኣይኮነን። ንዓይ ክትረኽቡ ስትረፍ ካብ ብዕራይ ጸባ ምጽባይ እንተኢለኩም ትምክሕቲ ከይመስለኩም፣ እቶም ትልእኹን እቶም ትለኣኻን ዘለኹም። ኣኣብ ደለኹሞ፣ ኣኣብ ደለኹኖ፣ መን ልኢኽክን፣ መን ልኢኽኩም፣ እንታይ ክትገብሩ፣ እንታይ ክትገብራ፣ በብሓደ በጻብዕትኩም ፈልጠኩም ኣነ። በብሓደ ጓልኩም ወድኹም። እንታይ እዩ ግን እዚ? እዚ ድንቁርና እዩ። ዕሽነት እዩ። ድኽመት ናይ ሓንጎል እዩ። ኣነ ኣነ እምበር ዲኣ ኣነ ክገብረኒ ድኽእል፣ ክቕይረኒ ድኽእል ፍጡር የለን። ምናልባት ከምዞም ሓሰውቲ ግን ናይቲ ሓደ ሓንጎል በዚ ይመልእዎ፣ ናይቲ ሓደ ሓሶት፣ ናይቲ ሓደ በዚ ይቕበልዎ፣ ናይቲ ሓደ ብግንባሮም፣ ናይቲ ሓደ ብድሕሪኦም። ርእሶም ተፈተሽካስ ናቶም ደይብላ። እዝኖም ክንዲ ገለ ኸውን ኣብዚ ሓንጎልካ ዜሮ። ዓይኖም ክንዲ ገለ ኸውን ኣብዚ ዓይነቶም ከ የለን፣ ኣይርእን እዩ። ዓይኖም ሓውላል፣ እዝኖም ጸማም፣ ሓንጎሎም ባምባ። በጀካ ሓሶትን ስርቅን ምጥፍፋእን ምትላል ህዝብን ካልእ ደይብሎም ታሪኽ። ልዕሊ ኤርትራውያን ግን ኤርትራውያን ክመስሉን ክመስላን ዝደልያ ኣለውና እሞ እዚ ኤርትራዊ ኣይኮነን፣ ረቋሕ ናትና ኸ ኣይኮነን። ረቋሕ ናትና እንታይ እዩ? ኣብ ነንሕድሕድካ ምክብባር፣ ኣብ ነንሕድሕድካ ምትሕግጋዝ፣ ሓወይ ሓብተይ ምባል፣ ነንሕድሕድካ ሕሊፍካ ዘይምሃብ፣ ጸላኢ ክመጽእ ከሎ ብኣጋ ነቲ ጸላኢ ምቕታል። እሱ እዩ ባህልና፣ እዚ እዩ እቲ ረቋሒ ዝበሃል። ኤርትራዊ ንኤርትራዊ ክቐትል ኣብ ሜድያ እንድሕር ተዋፊሩ እንታይ እዩ ዝገብር ዘሎ? ኣብ ባይታ እውን ይቐትሎ ኣሎ፣ ኲናት ሕድሕድ ይደካይድ ዘሎ። ዓቕሚ የብሎም እምበር ክፍክሩ ከለዉ ተትሪኦም ኣብዚ ሜድያ ከሊኤካ እየ፣ ክጠብሓካ እየ፣ ክቐትለካ እየ፣ ኣነ ክስቶ በሃል የለን፣ ባዶ። ኣብ ስሬኹም ትሸኑ ንሪአኩም፣ ትገብርዎ ንፈልጠኩም፣ ወላ ሰብ ተዛሪብኩም ቁሊሕ ኢልኩም ክትዛረቡ ዘይትኽእሉ ምዃንኩም ንፈልጠኩም። ኣብ ድሕሪ ገዛኹም ኣለዉ ነዛ ሃገር ክሸጡ ከይደቀሱ ዝሓድሩ ኢትዮጵያውያን ኤርትራውያን፣ ቁሊሕ ኢልኩም ክትዛረብዎም ዓቕሚ ደይብልኩም ደይብልክን። እዚ ድዩ ኤርትራዊ ማለት? ኣሜሪካን ካናዳን ኮይኑ ንዓይ እንድሕር ትፍክረለይ ኣብዚ ሜድያስ እንታይ ዓቕሚ ኣለዎ? እሳ ስለ ዝኾነት ዓቕሚ እሱ ይኮነን። ኣወል ንሰብ ኩሉ ግዜ ኣነ ከማዩ ኣይትበል። ንስኻ ሓሳዊ ኮንካ ሓሳዊ ኣይኮንኩን ኣነ። እስኻ ካብ ሰብ ተቐቢልካ ሓሳብ ተምፅእ፣ እወ ብፃየይ ግን ኣይትበለኒ። ከምኡ ይኮንኩን ኣነ። ናብዚ መደብ ክቐርብ ከለኹ ናተይ ትሕዝቶ የለኒ፣ ናተይ ኣብዚ ርእሲ የለኒ። ኣብዚ መደብና መደብ ደቂ ሓደ ልቢ ናተይ ርእሲ ኣለኒ፣ ርእሲ ናተይ ንኻልእ ሰብ ካብ ርእሲ ናይ ሰብ ከዓ ተቐቢልካ ደድልየኒ ካብ ዝእቱ። ብሰብ ጥራይ ተመሊኻ ዕድሜኻ ምሉእ ምኻድ እንታይ እዩ? ኮንቶ እዩ። ኣብ ሓሶት ሙሉእ መዓልቲ ቴሌፎን እዝንኹም ሓዊ ሓዊ ስጋዕ ትኸውን፣ ክትፃረፉ፣ ክትፅሕፉ፣ ትውዕሉ። እዚ ሃገራውነት ዘይኮነ ትሕተ ሃገራውነት እዩ። ትሕተ ሃገራውነት ጥራሕ ዘይኮነ ከማን ካልእ መንነት እዩ፣ ናይ ኢትዮጵያ መንነት እዩ። ሓሳዊ የብልና ንሕና፣ ሰራቂ የብልና ንሕና፣ መታለሊ የብልና ንሕና። ሓዊ ንሓዊ ክቐትል ዝኸይድ የለን። ንሕና ሓዊ ንሓውና እንድሕር ተኣሲሩ ነውፅእ፣ እንተሓሚሙ ንበፅሕ፣ እንተተፀጊሙ ከዓ ንሕግዝ። ኣንፃር ናይ እዚኦም ግን ዝኸዱ ዘለዉ እዞም ሰባት እዚኦም። ደይሓመሙ ሓሚምና ብሉ። ዝሰረቕዎን ዝበልዕዎን ህዝቢ ኤርትራ ካብ ቀምሽ ከይተረፈ ቆልዓ ጾሙ ሕዲሩ ንሓዊ ከውፅእ ዝደሊ ከይደቀሰ። ነንፃር ኤርትራ ግን ሸርሙጣ፣ ሸርሙጣ ኢኻ፣ ሓሳዊ ኢኻ፣ ነዚ ሓደ ከምዚ ኢኻ ከይበሉ ሓድሩ፣ ከይደቀሱ ሓድሩ። ኣየናይ እቲ ኤርትራውነት እዚ? ተጸሊሎም እንድሕር ኮይኖም ቤተሰብ እንተለኹሞም ሓክምዎም። ሓክምወን ከዓ ነተን ከምኡ ኢለን ዝጽለላ። ኣነ ርግጽ እየ ኤርትራውያን እዮም። ብዙሓት ኣለዉ ሕጂ ብኸኒና ዝነብሩ ኣነ ዝፈልጦም። ብኸኒና ዝነብሩ ኣለዉ። ብኸኒና ዝነብራ ኣለዋ። ንዐን ትቕየመን ዲኻ? ኣይትቕየመን ኢኻ። ከም ገጸን ኢኻ ትኸደን። ጭርቃን ዝፈልጥ ሰብ እንተኾሪ ኣይትኹርን ኢኻ፣ ኣይትጸልኦን ኢኻ። ነቲ ጭርቃን ኢኻ ትገድፎ ስኻ። ስለ ዘይፈልጥ ነቲ ሰብ ግን ነቲ ጭርቃን ኢኻ ደው ተብሎ እምበር ነቲ ሰብ ኣይትጸልኦን ኢኻ። ነቲ እሱ ደይፈትዎ ግን ደው ተብሎ ዓቕሚ ኣለካ። ስለዚ ኩሉ ግዜ ንሕና እቲ ንቕሓትና ክብ ክብል ኣለዎ። ኣብ ቀዳማይ ዓለም ኣለና እንድሕር ኮይና ቀዳማይ ዓለም ተደመሮ ሳልሳይ ዓለም ክኸውን ኣለዎ ሓንጎልና። ካብኡ መፂኻ እቲ ዝነበረካ ጥፊእኻ ካልእ ሰብ ክትከውን እንድሕር ኮንካ እዚ ምዕባለ ኣይኮነን፣ እዚ ኤርትራዊ ኣይኮነን፣ እዚ ሃገራዊ ኣይኮነን ዝገብረካ። የለን ኣብ ጥቓና ከማን ዝቐርብ የለን። ንኤርትራውነት ዝብል መንነት እውን የለን። ኣብዚ መደብና ክትመፁ ከለኹም ክንመሃር ክንመሃሃር ኢና ንመፅእ። ንሳኻ እታ ሓንቲ እንኮ ሃገራዊ ንቕሓትን ሃገራዊ ውዳበን ሃገራዊ ዕጥቅን ጥራይ ምዕጣቕ እዩ ኣብዚ። ንቑሕ ንዘይነቕሐ እንዳንቀሐ፣ ካብቲ ሓደ ዝፈልጥ እንዳተለቀሐ፣ ዝተፀገመን ዝተሸገረን ከዓ ዓቕምና ደፍቅዶ ከዓ ሓቀኛ ነንሕድሕድና ስድራ ኮይና ከዓ ብሓማርን ብሰላምን ክንነብር ጥራሕ ይደለና። እዚ ንሃገራዊ ክተጥቅዕ ከይደቀስካ ምሕዳር፣ ኣዋልድ ሰዲድካ፣ ኣነ ብሓቂ እየ ብጭብጢ ድብለኩም፣ ተሰዲድክን ዘለኽን ፈልጠክን እየ ኣነ፣ ተሰዲድኩም ዘለኹም ፈልጠኩም እየ ኣነ። ሳላ ቴክኖሎጂ ንስኻትኩም ቆቁፅርኹም ኣብ ገዛኹም መደርበናልኩም ብካሴት እንታይ ትገብሩ፣ እንታይ ትሰርሑ፣ እንታይ ትሰርሓ ትምክሕቲ ይኮነን። ሳላ መን? ሳላ ዝፅኑዕ ህዝቢ፣ ሳላ ፍረ ዝውላድ ህዝቢ፣ ሳላ ውድብ ህዝባዊ ግንባር ከ። እዚ ሜድያና ውድብ ህዝባዊ ግንባር እያ ዋንኡ። ፍተዎ፣ ፅልእዎ፣ ክትቁሕምዎ ጥራይ ደለኩም እቶም ሓሰውትን መዳናገርትን። እዚ ሜድያ እዚ ውድብ ህዝባዊ ግንባር፣ ህዝባዊ ግንባር ማለት ህዝቢ ኤርትራ ማለት እዩ። ናይ ህዝቢ ኤርትራ እዩ። ንህዝቢ ኤርትራ ከጥቅዕ ድመፅእ ኣብዚ ከዓ ወዲ ማሕበር ለማኖ ትግራይ ምፃእ፣ ወላ ዕሱብ ናቶም ምፃእ፣ ሓሳዊ መዳናገሪ ምፃእ፣ ኣብዚ ክትኣቱ ዓቕምን ብቕዓትን የብልካ። ንህዝቢ ኤርትራ ክስዕር ዝኽእል የለን። ንዓና ክስዕረና ድኽእል ኣሎ ድዩ? የለን። ናትኩም እዩ እዚ ሜድያ። ተሰሪሕሉ እዩ ግን፣ ተሰሪሕሉን ተኸፊሉሉን እዩ። ስቕ ኢልካ ኣይኮነን። ንኽስቶ ክንረኽበሉ ኢና፣ ንኽስቶ ከምዚ በልዮ፣ ንኽስቶ ካብዚ ቪድዮ ተምፂኽልና፣ ድምፂ ተምፂኽልና፣ ከምዚ ተገይርክልና፣ ተቐዲሕክልና፣ እንታይ ትብልዎን ትብልዎን ኣነ ብወግዒ ኮፍ ኢለ ኣብ ገዛ ይሕልወኩም ንዓኹም። ቁፅሪ ጫማኹም ፈልጦ፣ ቁፅሪ ጫማ ናይ ኣንስትኹም ፈልጥ፣ ምስ መን ትራኸቡ ፈልጥ፣ እንታይ ትገብራ ፈልጥ፣ ናብ መን ተላኢክን ፈልጥ። ኣዳዕዲዕ ሕጂ እውን ክነግረኩም ዓቕምና እንታይ እያ? ኣብ ነንሕድሕድና ምክብባር፣ ኣብ ነንሕድሕድና ምፍቓር፣ ኣብ ነንሕድሕድና ሓወይ ሓብተይ ምባል፣ እዚ መቐረት ኣለዎ። ሄኖክ ብደይ በኣኹም ኣይምልክዕን እዩ። ሄኖክ ብዘይ በኣኹም ሽመይ ኣይፅዋዕን እዩ። ኣነ ከዓ ብዘይ በኣኹም ሰብ ኣይኮንኩን። ዓይንኹም ዓይነይ እዩ፣ ፍልጠትኩም ፍልጠተይ እዩ፣ እዝንኹም እዝነይ እዩ፣ ንቕሓትኩም ንቕሓተይ እዩ፣ ውዳቤኹም ውዳበይ እዩ፣ ዕጥቅኹም ከዓ ዕጥቀይ እዩ። ኣነ ነዚ ሜድያ እዚ ክቐርብ ዝኽእል ዓቕሚ የብሉ እንተኢለኩም እኮ ናተይ ዓቕሚ ጥራሕ ኣይመስለኩም ኣለዎ። መን? ህዝቢ ኤርትራ ስኹም። ክንዲ ናይ ኩልኹም ሓንጎል ኣብዚ ሓንጎለይ ክእትዎ ከይደቀስኩ ሓድር ኣነ። ኤደን መን እያ? ሚልዮን መን እያ? ተስፋ ኣለም መን እዩ? ሃይለ መን እዩ? ተስፋ ዝጊ መን እዩ? እንታይ ይገብሩ? እንታይ ክንገብር ኣለና? እንታይ ክንሰርሕ ኣለና? መን እዩ ሃገራዊ? መን እዩ ዘይሃገራዊ? መን እዩ ስለያ? ሓዊ ክቐትል ትኸይድ፣ ሓብቲ ክትቀትል ትኸይድ። ኣዋልድ እናሰደድካ ንሓውኻ ነዚ ሃገር እዚ ክንብትኖ ኣለኹም። ኣብዚ ሰሙን እዚ ክትግዕሩ ትቐንኹም ኣለኽን። ትምክሕቲ ኢለ ኣይኮንኩን። ሕራይ ጥራሕ በልኒ፣ ምሳይ ጥራሕ ተጓዓዚ፣ እዚ ሜድያ እዚ ክዕንወ ኣባይ ግደፍዮ፣ ፋሕፋሕ ከብለ። እንታይ ዓቕሚ ኣለካ? እንታይ ዓቕሚ ኣለኪ? ነዚ ሜድያ ክትዕነሱ ጫማኻ ክትቅይር ኣይትኽእልን። ክዳንካ እውን ክትቅይር ኣይትኽእልን። ከም ከምኡ ትብሉ ኣብዚ ኣለኹም። ሜድያ ናይ መን እዩ? ናይ ውልቀይ ኣይኮነን፣ ናይ ህዝቢ እዩ። ንህዝቢ ኤርትራ ክብትን ዝኽእል ከዓ ሓይሊ ዘለዎ ኤርትራዊ ርእየ ኣይፈልጥን እየ። ጸላኢ ከማን የብሉን። ምሽ ነንሕድሕድና ክንባታተን ጸላኢ ከማን ዓቕሚ የብሉን። እዛ ወያነ ትሪእዋ ዘለኹም ተስካር ሎማዓንቲ ናይ መቐለ ናይ ዓዲግራት ተስካር ክንበልዕ ድዋዓልና ኣይሓረድኩም ዲኹም ኣባጊዕ ኣብ ገዛኹም? ተስካር ናይ ወያነ ኢና ንበልዕ ዘለና። እዚ ገና ዓመት ሙሉእ ስለምንታይ ኢና ንበልዕ ዘለና ግን? ሳላ መን እዩ? ሳላ ጽንዓት ውድብ ህዝባዊ ግንባርን ጽንዓት ህዝቢ ኤርትራን እዩ። እቲ ናብኣና ዝበልዎ ናብኣቶም ተጠውዩ። ንህዝቢ ኤርትራ ብቆጠባ ኣዳኺምካ፣ ንህዝቢ ኤርትራ ብሓይሊ ኣጽዋር ስዒርካ፣ ኣብ ኢትዮጵያ ኣዲስ ኣበባ መቐለ ዝተወልዳ ኣናጹ ማሕበር ለማኖ ኣብ ኣስመራ ምዕባይ፣ ኣብ ባጽዕ ምዕባይ፣ ንህዝቢ ኤርትራ ብእግርና ረጊጽና ንሕና ጎይተት ናይ ቀርኒ ኣፍሪቃ ክንከውን ኢና። እዚ ናይ ማሕበር ለማኖ ትግራይ እዚ መን ግን ስዒርዎ? ሳላ መን ተሳዒሩ? ግን ተኸፊልዎ እዩ። መስዋእቲ ተኸፊልዎ፣ ጥሜት ተኸፊልዎ፣ ዕርቃን ተኸፊልዎ፣ ጭቆና ተኸፊልዎ፣ መንእሰያት ሁማን ትራፊክን ተኸፊልዎ። ኣብ ወርሒ እኮ ቀጠልያ ንገብራ ኢና። በታ ውሕደት እታ ንእስትነት ናይታ ሃገርና፣ በቲ ትብዓት ናትናን ጻዕራማት ናትና ኣብ ወርሒ ቀጠልያ ንቕይራ። እዚ ኣብ መንጎና ንመንጎ ኢትዮጵያን ራስ ቄሳር ራስ ሜራ ዘሎ ዓመት ኣይወስደልና ንሕና ብቢንቶ ክንሰርሖ። ሓርኮተኛታት ኢና፣ ጻዕራማት ኢና። እዚ ከይመጽእ ግን ኩላህና ፋሕፋሕ ኢልና ኣለና። እሱ ከይኣክል ከኣ ኣብ ነንሕድሕድና ከኣ ኣብ ደገ መጺኦም ከኣ ኤርትራውያን ተመሲሎም ብወያነ ድምወሉ። ገሊኹም ምስ ኣምሓሩ ትራኸቡ፣ ደቂ ቤት ትምህርቲ ሰውራ ኢና ትብሉ፣ ደቂ ተጋደልቲ ኢና ትብሉ፣ ደቂ ከምዚ ኢና ትብሉ፣ ምስጢር ናይ ኤርትራ ሕሊፍኩም ትህቡ፣ ሕሊፍክን ትህባ። ኤርትራውያን ኢና ኢልኩም ከኣ ትጣበቑሎም ከኣ። ኣለኻ መን ኢኻ ኣብዚ ሓደ? ተስፋይ ተኽለ ዲኻ? ተኽለ ተስፋይ ትበሃል ኣብ እስራኤል ዘለኻ? ከምዚ ከማኻ ኣይኮነን ህዝቢ ኤርትራ። ጉንዲ ድመልአ ሓንጎልካ፣ ዒባ ድመልአ ሓንጎልካ፣ ብውልቂ እየ ክጻረፍ ኣይደልን እየ። ክስቶ ኤርትራዊ፣ ክስቶ ኤርትራዊት እያ እንዳበልካ ትሰድድ ኣለኻ። ባዕሎም ይዛረቡኒ። ኣፍካን እግርኻን ሓዝ። ንዓኻ ከማን እንዳባሓጎኻ ኣስጊረካ ኣለኹ፣ ከይድካ ኣለኻ፣ ንእንትጮ ገጽካ ከይድካ ኣለኻ። ንስኻ ከማን ከይድካ ሰጊርካ። ዓስራይ ወለዶ ናትካ ከይድካ ሰጊርካ ኣለኻ ንእንትጮ። ኣነ እንድሕር ንሓደ መን እዩ እዚ እዩ እንድሕር ኢለ እሱ ጥራይ ክምልሰለይ ዘለዎ ንዓይ። ኣብ ኣስመራ ዝዓበዩ ጨቃዊት ደቂ ማሕበር ለማኖ ትግራይ ዝኾነ ሰብ ኣይቅበልኒ። ፕሊስ። ኣብ ኣስመራ ዝዓበዩ ደቂ ማሕበር ለማኖ ትግራይ ኤርትራዊ ዝብል መንነት ተዋሂብዎም እዩ። ተረዳዲእና ዶ? ኣይትደውሉ ፕሊስ በጃኹም። ሓደ ሰብ ከይድውለለይ መስመር ኣይትቑረጹኒ። ኣብ ኣስመራ ዝዓበየ ዝኾነ ሰብ ከይድውል። ሕጂ ኣብዚ ኩሉ ግዜ ክንፈልጦ ዝግብኣና ሃገራዊ ንቕሓት እንታይ እዩ እንድሕልና መግቢ እዩ፣ ዕጥቂ እዩ፣ ስንቂ እዩ፣ ማይ እዩ። ብዘይ ማይ ስለ ዘይትነብር፣ ኣየር እዩ፣ ብዘይ ኣየር ምትንፋስ ስለ ዘይትነብር። ረቋሒታትና እዚ ክብለኩም ዝጸናሕኩ እዩ። ካብዚ ወጻኢ ረቋሒታት ኣሎ፣ እዞም ዳውን ዳውን ዝብሉ ኣነ ፈትዎም እየ። ኣፉፍ ዝበሃል የብሎምን። ተኾነልና እዮም ዝብሉ እምበር ዋላ ሓንቲ ኣፉፍ የብሎምን። ተንኮፊኦምና ዘለዉ ኣነ ኤርትራዊ ኢልካ ልዕሊ ኤርትራዊ ክትሓድር ምፍታን። ኣነ ኤርትራዊ ኢልካ ብመልሓስካ ኤርትራዊ ጥራይ ክትብል። ኣብ ሓሶትን ስርቅን ዘመተን ተዋፊርኩም ዘለኹም። ንኤርትራዊ ክተጥቅዖ ክተጥቅዓ ትዋፈሩ ዘለኹም። ንወዲ ብጓል ጌርካ ተጥቅዖ፣ ንጓል ብወዲ ጌርካ ተጥቅዖ፣ ኣብዚ ነዚ ሜድያ ፋሕፋሕ ንምባል። ሜድያ ናይ ኩስቶ ሃገራዊ ኣይኮነን። ናይ ኩስቶ ሜድያ ክቕጽል። ናይ ኩስቶ ኣበይ ኣለኻ ንስኻ ክትቅጽል ዘይክትቅጽል፣ ኤርትራዊ ምዃንካ ዘይምዃንካ ብመልሓስካ ጥራይ ዘይኮነ ብግብርኻ። ወይ ኣበይ ኣለኺ ንስኺ? ሰብ ቅድም ኮ ነብሱ እዩ ዝፈልጥ። ንነብስኻ ክተሽካዕልል ባምባ ድመልአ ትኳን ድመልአ ሓንጎልካ ግን ንህዝቢ ኤርትራ ክተሽካዕልሎ ኣይትኽእልን ኢኻ። ሕጂ እውን እዚ መደብና መደብ ደቂ ሓደ ልቢ ናይ ህዝቢ እዩ። ህዝቢ ስለ ዝውንኖ በላሕቲ ኣለውዎ ኣለውኦ። መን እዮም ንስኻትኩም? እዚ መደብና ንሕና እንታይ ኢና ንጥቀመሉ? ሃገራዊ ንቕሓት፣ ሃገራዊ ውዳቤ፣ ሃገራዊ ዕጥቅና ምሕያል እዩ። ንዘይነቕሐ እቲ ዝነቕሐ እናተመሃሃርና እናተደጋገፍና፣ ንዝተጸገመን ዝተሸገረን እናተሓጋገዝና፣ ኩሉ ግዜ ጸላኢና ኣብ መንጎ ከይንኣቱ ከዓ ሓደ ኣካል ምዃን እዩ። እዚ ካሊእ የብልና ንሕና። እዚ መደብና ካሊእ የብሉን። ትሕቲ ሃገራውነት ኣይውንን እዩ። እዚ ወገነይ ትብል ሰብ ኣብዚ ዘለኻ ተጻሒፍካ ሓደ ሓደ ፕራይቨት ከምኡ ትብሉ ኢኹም፣ መጠንቀቕታ ክህበኩም እየ። ወገነይ ድብለኒ ሰብ ኣነ ኣይፈቱን እየ። ወገን ኣይፈቱ፣ ዓሌት ኣይፈቱ፣ ኣውራጃዊ ይፈቱ፣ ኣነ ኣይፈቱን እየ። ሃይማኖታዊ እውን ኣይፈቱን እየ። ሃይማኖት ናይ ግሊ ዓዲ ክመፀውዒ እዩ። ኣነ ካልእ ምሳኹም ሓደ ሽም ክኾን ኣይክእልን። ንስኹም ሄኖክ ደይኮንኩም ኢለ ኣነ ንዓኹም ክመስል ኣይደልን። ሄኖክ እዩ ስመይ። ስለዚ ሚዛን ኣብርሃ ንዓይ ሄኖክ ክትከውን ኣይትኽእልን እያ። በተሓሳስባናን ብመንነትናን ግን ሓደ ኣካል ኢና። ትሓልፈለይ ይሓልፈላ፣ ትሓልየለይ ይሓልየላ፣ ትሕግዘኒ ይሕግዛ። ሽግር እንተጋጢሙ እቲ ናይ ኤርትራዊ ባህሪ ግን ክኸውን ሓቂ። ምስ ኢልካ እዚ ባዕልካ ዝገበርካዮ ሓግዙኒ ኢልካ ኣልዕል ኣቢልካ ፋብሪኬት ደይተሰበርኩ ተሰቢረ፣ ደይተሃረምኩ ተሃሪመ፣ ደይተገምጠልኩ ተገምጢለ፣ ከምዚ ሽግር ኣምፂኒ ኢልካ ንህዝቢ ኤርትራ ጆክ ኣይትፃወተሉን ኢኻ። ከምኡ ይኮነን እቲ ሓቅኻ። ዳሕራይ እዚኦም ኢትዮጵያውያን እዮም ከምዚ ገብሩና ኣለዉ። ክስቶ ኢትዮጵያዊ ይኮነን፣ ምሳይ ተወሊዱ ዝዓበየ፣ ኣዲኡ ክስቶ ትበሃል፣ ኣቦ ክስቶ፣ ንዓይ ከምኡ በሉ ንሶም። እቶም ከምኡ ትብሉ ዘለኹም፣ ትጉዕሩ ዘለኹም፣ ሓደ ኣብ እስራኤል ኣለኻ፣ ሓደ ካብ ስዊዝ ኣለኻ፣ በረቕረቕረቕረቕ ትብሉ ኣለኹም። ኣፍኩምን እግርኩምን ሓዙ። ከምኡ ይኮነን እቲ ሓቂ። ኣነ ነቶም ዝበልኩም ሰባት እሶም ኣለዉ ብህይወቶም። ይምፁኒ፣ ቁፅሪ ጫማኦም ክቦም እየ። መበቆል ኦሪጂናል ናቶም ከዓ ኣብታ ዘለዋ ገዛ ከይደ ጤሳ እንዳቦኦም ክዕድሎም እየ። ስቕ ኢለ ኣይኮንኩን ኣነ ዝዛረብ። ስለዚ እዚ እዩ እቶም ንሕና ከፊእኹምና ዘለኹም ትሕተ ሃገራውነት፣ ሃገራዊ ንክትከውን ተማልኦም ረቋሒታት ከዓ ሓድነት ህዝቢ ኤርትራ ቅድም ኣረጋግጽ። መጥቃዕቲ ሓወይ ኣብ ልዕሊ ሓወይ ኣይትዋፈሩ፣ ኣይትዋፈሩ። እዚ ዕሽነት እዩ፣ እዚ ድንቁርና እዩ። ሓዉ ንሓዉ ክቐትሎ፣ ሓዉ ንሓዉ ገለ ከምጻሉ፣ ስእሊ ከተንጻልካ፣ ምስኡ ተራኸቢ፣ ገንዘብ ክንበኪ ኢና፣ ከምዚ ስርሓ ክንደይ ተሰሪሕሉ። ሕጂ ግን ግዜ ኣብቂዑ እዩ፣ ኣብቂዑ ግዜ። ስለዚ ካብ ምሕሳው ተቆጠቡ፣ ሓውኻ ንሓውኻ ምጥቃዕ ተተቆጠቡ። እቲ ትርጉም ዘለዎ ከዓ ኣብቲ ፖስትኻ ፍለጥዎ። ጓል ምስ ወዲ ተሳኢሉ ኢልካ ክንድዚ ቦታ እንታይ እዩ ትርጉሙ? ጓል ምስ መን ዳ ክትሰኣል ደሊኹማ? ምስ ወዳ፣ ምስ ሓዋ እንዲ? ምስ ኣምሓሩ ከማን ክትዕልሉ ትሓድሩ፣ ምስጢር ሃገር ከተዋፍሩ ንደብረ ዘይቲ ከይደቀስኩም ትሓድሩ ኣለኹም። ንፈልጠኩም ካይና። ኣምሓሩ፣ ተጋሩ። ጓል እንድሕር ኤርትራዊት ኮይና ምስ ኤርትራዊ ሓዋ መሰላ እዩ። ከፍቅር ክፍቀር መሰሉ እዩ። እንታይ ኢኹም እዚ ገበን? እዚ ሃገራውነት ድዩ? ትሕቲ ሃገራውነት ኣይኮነን እዚ። ምስ ሃገርካ ደተኣሳሰረ ይብሉን እዚ። ተደልየ 20 ሰበይቲ ኣለዎ፣ ተደልየ 50 ሰበይቲ ኣለዎ፣ እሱ ምስ ሃገር ደተኣሳስር ኣይኮነን። ሃገራዊ ክትከውን ጥራይ ግን ንሃገር ካብ ኣባይ ተኸላኸለላ። ኣብ ነንሕድሕድካ ኸዓ ሃገራዊ ንቕሓትን ውዳበን ዕጥቅኻን ከዓ ለይትን ቀትርን ጸዓረላ። ተጽዒርካላ፣ እዚ ሃገራዊ ድበሃል። ደይከውን ነገር ፖለቲካ ኣብዚ ኣምጺኹም ስቕ ኢልካ ፕራይቨት ዝመጸ ብሃገራዊ ኣምሲልካ፣ እዎ ከምዚ እንዲኹም ትገብርሉ፣ ከምዚ እንዲኹም ትገብርሉ፣ ከምዚ እንዲኹም ትገብርሉ፣ ከምኡ ይኮነን እቲ ሃገራዊ ድበሃል። ጸገምኩም ግን እንታይ እዩ? ኣብዚ ትሕዝቶ ይብልኩምን። ኣብዚ ባምባ፣ ኣብዚ ባምባ። እድሪስ ዓዋተ፣ ናይ መን እዩ እድሪስ ዓዋተ? መን እዩ እድሪስ ዓዋተ? መን ልኢኹሉ እቲ ስእሊ? በየን ገይሩ መጺእዎ? ዕለት ክንደይ? ሰዓት ክንደይ? እዚ ኣዳዓዲዕና ንፈልጦ። መን ኢኻ እታ ሰብ ከምኡ ትገብር ዘለኻ? መን ኢኺ እቲ ከምኡ ትገብሪ ዘለኺ? ኣዳዓዲዕና ንፈልጠኩም። ኮለል ኣይትበሉ። እዚ ዘመን ሓንቲ ኣብዚኣ ቺፕስ ኣላ ኣብዛ ርእሲ። ሓፍ ኮፍ፣ ሓፍ ኮፍ፣ ሓፍ ኮፍ። ንሕና እታ ዓቕምና እኮ ኢለኩም እዩ። ዓቕምና ኣብ ነንሕድሕድና ምፍቓርን ሓድነትና ምዕቃብን ንዓና ክጥዕመና ንውሉድ ወለዶ ሓቂ ኸኣ ምፍታው። ካልእ ወላ ሓንቲ የብልናን። ስለዚ ኩላህና፣ ኩላህና ፕሊስ ንከባበር። ፕሊስ ሃገራውያን ንኹን። ብልብና ግን ሃገራዊ። በዚ ኣብዚ እንድሕር ንሄኖክ ብኣፍ ጥራሕ ደይኮነ ኣብዚ ልቢ ግን ሃገር ክትዓኑ ኣለዋ ኢሉ እንድሕር ትሓትር ኮይነ፣ ሓወ ክቐትል እንድሕር ትሓስብ ኮይነ፣ ኣነ ኤርትራዊ ኣይኮንኩን። ብልቢ ኤርትራውያን ንኹን በጃኹም። መፍቶ እዞም ማሕበር ለማኖ ትግራይ ከይንኸውን። እቶም ከምኡ ዝብሉ ዘለዉ ኤርትራውያን ሓሰውቲ ሕንቕ ኣቢልና ኣረክብ። ውፃእ ጃሱስ ክትብሎ ኣለካ። ሓሳዊ፣ ሰራቒ፣ መዳናገሪ ትብሎ ኣለካ። ከምኡ ምባል እንታይ ንዓና ኣይጠቕመና። ኣነ እኮ ኢለኩም ብዙሓት ትጸልኡኒ ነርኩም ትኾኑ፣ ክትጸልኡኒ ኢኹም ዋላ ትኾኑ፣ ፈቲኹም ከይፈተኹም ግን ተሓቂ መራርያ ክትፈትዉኒ ኢኹም። ክትፈትዉኒ ኢለ ግን ኣይኮንኩን፣ ግቡእ ስለ ዝኾንኩ ኣነ ሜድያ ድመርሕ፣ ንስኹም ከዓ ምሳኹም ክመሃር ስለ ዝደሊ። ሓቂ ግን መራርያ፣ ኩሉ ግዜ ግን ሓቂ ንፍቶ። እዚኦም ድሕስውን ድሰርቁን ደታልሉን ብህዝቢ ኤርትራ ዩቱብ ከፊቶም፣ ብህዝቢ ኤርትራ ደቂ ኤረይ ላይክ ግበርለይ እንዳበልካ፣ እዚ ደይ ተሃረምካዮ ተሃሪመ እንዳበልካ፣ እዚ ደይ ኮንካዮ ክንድዚ ዕዳ ኣለኒ እንዳበልካ፣ ነቲ ሓደ ነቲ ሓደ ካልእ ፋብሪኬት ኣነ ኣብቲ ርእሲ እቲ ክተጥቅዕ፣ ነቲ ሓደ ክተጥቅዕ፣ ነቲ ደሓገዘካ ህዝቢ ከዓ ሸርሙጣ ዶ ዓጣሪት ዶ ኢልካ ምሽካ ከዓ ንዑ ክትቀትል ከይደቀስካ ትሓድር። እዚ እንታይ ኤርትራዊ ኣይኮነን። ኣብ ፌስቡክ ምፅራፍ ከዓ ኤርትራዊ ኣይገብረካን። ኤርትራዊ ንሓዎ ክቐትል ኢሉ ድወፍር ኤርትራዊ ከዓ የብልና። ካበይ መፅዩ እንድሕልካ ማሕበር ለማኖ ትግራይ እንተበቡ እንተበዲኡ እንተባሓትኑ ኢኻ ትብል እኮ። ምክንያቱ እዚ ባህሪ እዚ ስቕልካ ኣይግዛእን እዩ። ስለዚ እዚ ይመስል። መቸም ኩላህና ግን እዚ ረቋሒታት ናይ ኤርትራዊ ፕሊስ ነማልእ። ኣብ ነንሕድሕድና ንከባበር፣ ኣብ ነንሕድሕድና ንፋቐር፣ ኣብ ነንሕድሕድና ንተሓላለ። ኣሕዋት ኢና፣ ደቂ ሓንቲ ስድራ ኢና፣ ደቂ ሓንቲ ማህፀን ኢና። ነንሕድሕድና ክንጋገ ንኽእል ኢና፣ ግን እናተኣራረምና ንኺድ። ብፍላይ ኣብዚ ንመፅእ ዘሎ ሓድሽ ዓመት ፕሊስ በጃኹም ኣብ ነንሕድሕድና ኣይንዋናጀል፣ ኣብ ነንሕድሕድና ዝኾነ ነገር ኣይንባዳደል። ጌጋ እንተተፈጢሩ ብኣግኡ ከዓ ነቲ ብኮ ንግበሮ። ሓው ንሓው ግን ከጥቅዕ ኢሉ ከይወፍር፣ ሓው ንሓው ከፀልም ኢሉ ከይወፍር፣ ሓው ንሓው ደሎን ደየለን ስቕልካ ኣብ ሓሶትን ኣብ ሓሸውየን ኣይትዋፈር። ሓሶት ሓሶት እዩ። ሓሶት ሓሶት እዩ። ተደሊኹም ሄኖግ ወዲ ተንቤን ይበሉ፣ ተደሊኹም ወዲ ዓድዋ ይበሉ፣ ተደሊኹም ወዲ ኣክሱም፣ ሄኖግ ግን ሄኖግ እየ። እታ ድወለደትኒ ስድራን ድወለደኒ ኣቦን እዮም ንዓይ ትፈልጡኒ። ኣነ በይ ተወሊዳ ኣነ ፈልጥ። ልዕለይ ንዓይ ትፈልጠኒ ሰብ የለን፣ የለን። እሱ ግን ኣይኮነን እቲ ሓቂ። ኣነ ኣነ እየ። እቶም ከምኡ ኢልኩም ትፅሕፉ ኸ መን ኢኹም እዩ ትሕቶ? የለን መልሲ። የለን። እቲ ከምኡ ኢሉ ዝፅሕፍ ገፁ ተሰዊሩ፣ ገፁ ተሓቢኡ፣ ናይ ውልቃዊ ፅልኢ ዘለዎ፣ ውልቃዊ ፅልኢ ዘለዋ፣ ንሄኖክ ክተጥቅዕ ትውስደድ ጓል፣ ንሄኖክ ክተጥቅዕ ዕምሩ ዝሓፀረ ጥራይ እዩ ሰዓት እዚ። ካብ ብዕራይ ፀባ ምፅባይ ኢለኩም እዩ። ሕጂ ክትቀብፁ፣ እቶም ከምኡ ኢልኩም ዘለኹም ሓሙሽተ ዲኹም ሽዱሽተ ሓሰውቲ ዘለኹም ኣብዚ ሜድያ ክተላኽዑን ክተላኽዓን ከይደቀስክን ትሓድራን ትሓድሩን፣ እቶም ትለኣኹን ትለኣኻን ካብዚ ሜድያ ናትና ክሳራ ክትረኽቡ ወይ ነዚ ናትና ክትንዕንዎ ካብ ምሕሳብ ካብ ብዕራይ ፀባ ምፅባይ ኢለኩም እዩ። ኣርባዕተ ነጥቢ። ካብ ብዕራይ ፀባ ምፅባይ። ኣርባዕተ ነጥቢ። ካብ ብዕራይ ፀባ ምፅባይ። ኣርባዕተ ነጥቢ። ወዲእኹም ኣለኹም። ስለዚ እዚ ጥራሕ እዩ ደልዎ። ስለዚ ሓው ንሓው ከጥቅዕ የብሉን። ብፍላይ ከዓ ነዚ መደብና ክትዕንየ ክዕንየ ኢልካ ትፍክር ትፍክሪ ደለኺ ካብ ብዕራይ ፀባ ምፅባይ ጥራይ። ኣይተዓሽዉ፣ ኣይተሽካዕልሉ። እንታይ ትገብሩ፣ መን ትሓስቡ፣ እንታይ ትሓስቡ፣ ኣብ ገዛኹም ከለኹም ኣብ ቁፅሪ ጫማኹም መሰረድኩልኩም። ኮለል ኣይትበሉ። ኣለዎ ግን ህዝቢ። እዚ ህዝቢ እዚ ሒዝካ ዋላ ማሙቕ እዩ ንዓይ። ብየማነይ ማሙቕ፣ ብፀጋመይ ማሙቕ፣ ብድሕረይ ማሙቕ፣ ብቕድመይ ማሙቕ። ኣነ ህዝበይ ፈቱ፣ ህዝበይ ከዓ ንዓይ ፈትወኒ። ንህዝበይ ሒዘ ኸ ክስዕረኒ ዝኽእል ሰብ ዋላ ሓደ እንኳን የለን። ኣይኮነን እዞም ሓሰውቲ ወኻሩ፣ ተቐበልቲ ወኻርያ፣ ኣገልገልቲ ወኻርያ፣ ተሓባበርቲ ናይ ማሕበር ለማኖ ትግራይ፣ ልኡኻት ናይ ማሕበር ለማኖ ትግራይ፣ ዕሱባት ናይ ማሕበር ለማኖ ትግራይ፣ ብስም ህዝቢ ኤርትራ ክትሽቅጡ ትውዕሉን ትውዕላን ሓሰውቲ መዳናገርቲ ስትረፍ ካልእ ዋላ እንኳ እንተኾነ ንህዝቢ ኤርትራ ክስዕር ዝኽእል ከም ዘየለ ፈልጥ እየ። ንህዝቢ ኤርትራ ሒዘ ኸ ኣነ ሄኖግ እየ፣ ፅባሕ ሄኖግ እየ፣ ስጋዕ ድሕሪ ፅባሕ ሄኖግ እየ፣ ስጋብ ኣብታ ስፍራ ጀጋኑ። ስለዚ እዚኣ ትመስል ናይ ሎሚ ምሸት መልእኽትና። መደብና መደብ ደቂ ሓደ ልቢ ኣብ መወዳእታ ኻ ኩሉ ግዜ እንታይ ኣለዋ? ቅድም ዝኽረ ሰማእታት ክንዓፂ ኢና፣ ድሕሪኡ መርዓ ኣለና። ስለዚ ነዚ ፕሮግራም መልእኽትና ዘመሓላለፍናዮ ሰብ ኣይደወልኩምን፣ ብዙሕ ኣይተምሃርኩን፣ ግን ብዝኾነ እዚ ይመስል። ረቋሒታት ኤርትራዊ ክነማልእ ኣለና። ዘይናትና ረቋሒታት ከዓ ኣብ ገዛና ኣይንሕድር። ሓው ንሓው ክቃየም ይኽእል እዩ፣ ግን ንተዓራረቕ። እዚ ስቕ ኢልካ ኣብ ልዕሊ ኤርትራዊ ክተጥቅዕ፣ ኤርትራዊ ኮንካ ነቲ ሓደ ክተፍርስ፣ ኤርትራዊ ኮንካ ነቲ ሓደ ክትገብር ግን ዓቕምን ብቕዓትን የለን። ንህዝቢ ኤርትራ ክብትን ዝኽእል ሓይሊ እንተትህሉ፣ ሓይሊ ኣሜሪካ ምሰርሐ፣ ሓይሊ ሶቪየት ሕብረት ምሰርሐ፣ ሓይሊ ማሕበር ለማኖ ትግራይ ምሰርሐ፣ ሓይሊ ደርጊ ወይ ከዓ ሃይለ ስላሴ ምሰርሐ። የለን። ግዜኻ ምህላኽ እዩ። ምሁታት እየ ድብላ። ኣይንሃውትን። ኢልዋ ኢላቶ፣ ኢልዋ ኢላቶ። ገንዘብ እንተትኽፈሎ ነይሩ ሰብ ሓደ ይምደወለን። ሰላም ከዓ ምረኸብና፣ ጥዕና ከዓ ምገዝአ ሰብ። ስለዚ ሓደራኹም፣ ሓደራኹም ረቋሓታት ናይ ኤርትራዊ ኩሉ ሻዕ ገጥ ክብል ኣለዎ። ነዞም ሓሰውትን ወኻሩን ብፍላይ ብኣግኦም ከለዉ ሕንቕ ሕንቕ ኣቢልኩም ከም ናይ ጉልሒንጣ ጓሓፉልና። ምስኦም ኣይትመላለሱ፣ ምስኦም ኣይትተሃላለኹ። መን እዮም? ዕለት ክንደይ፣ ሰዓት ክንደይ፣ እንታይ እዩ ትዕላሙ፣ እንታይ ስርሑ ቀደም ፈሊጥናዮ። ኣነ ኩሉ ሒዘዮ ኣለኹ፣ ኩሉ፣ ኩሉ። ንትምክሕቲ ከይመስሎ፣ ኩሉ። መዓስ ከይዱ፣ እንታይ ገይሩ፣ እቲ ሓደ እንታይ ገይራ፣ ናብ መን ተላኢኻ፣ እንታይ ተላኢኻ። ኣነ ኣዳዕዲዐ ይፈልጥ፣ እቶም ዝልእኹ ዘለዉ ሰባት። ቅድሚ ሕጂ እውን ኣብ ሜድያ ንፋለጥ ኢና፣ ንራኸብ ኢና፣ እንታይ ገብሩ፣ እንታይ ሰርሑ። ብዙሕ ኣለውና ግን ሓያላት። ትኣክል እንዲ ሓቀይ? ኣለውና። መን? እስኹም። ምስ መን? ተደመረ ኣነ። ስለዚ እዚ ምእመን ኣብ ነንሕድሕድና መደብና መደብ ደቂ ሓደ ልቢ እናተሓጋገዝና ሃገራዊ ንቕሓት፣ እቶም ምሁራት ዘለኹም ነቶም ዘይተምሃርና፣ እቶም ፈላጣት ዘለኹም ነቶም ዘይንፈልጥ፣ ዕጥቅታት እንዳዓጠቕና፣ እንዳዓጠቕና፣ እንዳተዓጠቕና፣ ጽጉማት ተልዮም ከዓ እናተሓጋገዝና፣ ሪያሊቲ ዘለዎ ፀገም ግን ኩሉ ሻዕ ሓቂ ዘለዎ ክልብስ ኣለዎ። እዚ ይመስል ናይ ሎሚ ምሸት። ንምንታይ ኢና ንዛረብ ዘለና? ብመንነት ኤርትራዊ። መንነት ኤርትራዊ ካበይ ይመፅኡ? በዞም ብድሕሬና ዘለዉ ሰማዕታት። ስለዚ መደብና ክንዓፁ ከለና እንታይ ክንብል ኣለና? ክብርን ሞጎስን ነቶም ጀጋኑ ሰማዕታትና ይኹን። ስንኩላትና እውን ምንኣስ ሰማዕታትና ስለ ዝኾኑ ንዖም እውን ክብርን ሞጎስን ሞሳን ሓበንን ይሰማዕ እዮም። ወትሩ ዓወት ንሓፋሽ። መደብና ግን ክቕፅል እዩ። እንተተቆሪፁ ጋሕ በል ኢልና ኢና። ኣይቁረፅን ኢኻ። እንተተቆሪፁ ግን ጋሕ በል። ስለዚ ሕጂ መርዓ ኣለና። መርዓ ስለ ዘለና ከዓ መርዓና ከምቲ ትፈልጥዎ ኣብ መርዓ ክንሰግር ኢና። መን ኮን ምርዖ ክንኸውን? ስጋዓት ምርዓው ግን መቸም ሙዚቃ ሓንቲ ክገብረልኩም እየ። መን ክረክብ? ኣቤት፣ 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 ኣቤት። ኣንታ እንታይ ኢኹም ሰዲድኩም? ገሊኹም ገለ ሰዲድኩም። ተስፋ ኣለም ኣበይ ቀኒኻ? ኣወል ኣበይ ቀኒኻ? ተስፋ ኣለም ሰበይትኻ ብዙሕ ጥርዓን ኣቕሪባ ኣላ ኣብዚ። ገምጢልካ ኸዓ ጥርዓን ተምፅእ። ኦኬ። ደሓር ክነንብቦ። ኤኒወይ፣ ሕራይ፣ መንያ መርዓት መንያ ናናናናናና። ራይ። መቸም መደብና መደብ ደቂ ሓደ ልቢ፣ እስኪ መን ኮን ምርዖ ክኸውን፣ መን ኮን ትምርዖ፣ መን እያ ኮን ሎሚ ትምንጥል? ኣንታ መን እያ ትምንጥል? መን እያ ትምንጥል? መን እያ ትምንጥል? ኦኬ። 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 ሕራይ። ሙዚቃ እንዳደለኹ ሙዚቃ ከጋብዘኩም እየ። ሕራይ። ወዲ ያረድ፣ ኣብየት ወዲ ያረድ ኣንበሳ። ኣሕ፣ ሎሚ ኸዓ ሰበይተይ ጠፊኣ። ኣይሓደርኩን። ኣይሓደርኩን፣ ኣይሓደርኩን። ኣንታ ኣበይ ገፀ ክኸይድ? ኦኬ። መቸም ሎሚ ኸዓ ወዲ እዩ ንሓንቲ ጓል ክሃርም። እዛ ጓል ጠፊኣቶ ኣላ። መን ኮን ትኸውን? ኖራ፣ ኖራ ጠፊኣቶ። ኣታ ተሓዝና ኣሎ። ሰበይተይ ዝጠፍአትኒ ረኣየ ዓይኒ እዩ። ኣንታ ተስፋ ኣለም ዝበሃል ሰብ ወሪዱ ኣዋሪዱ። መርሓባ መርሓባ ተስፊት፣ መርሓባ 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 ጋሻ። መጀመርታ ሰላም በልና ደቂ ሓደ ልቢ። ኣንታ ሰላም እብሉኻ ኣለዉ፣ እሶም ደኣ ትፈልጦም እንዲኻ? ዋሕ እዮም ዳታይ ካልእ ተለካ ደኣ ተዛረብ። ንእሽተይ ነቐፌታ ኣለኒ፣ ናባኻ ነቐፌታ መፂኒ ኣለዋ። ዓገብ በሉለይ፣ ዓገብ በሉለይ ንሄኖክ፣ ዓገብ በሉለይ ንደቂ ሓደ ልቢ ትብለና ኣላ ደሎ ሓፍትና። ኣበየላ? ምረታን ኣውያታን ናባይ በፂሑ ኣሎ። ኣበየላ? ኣበየላ እዩ ትሕቶ ሓሳብ ኣበየላ? ኣላ ኣላ ደሓን። ዋ ደሓን ዝበሃል የለ። ስማዕ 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 ኣታ ሓሳድ፣ ስማዕ ኣታ ሓሳድ፣ ሓሳድ ኣብ ዲያቆናት ኣብ ድቆረቡ ኣብ ዝሰገዱ ክትዛረብ ርኹስ እዩ፣ ርኹስ ኢኻ። ግን ድሕሪ ሕጂ ዝርኽሰትካ መልሓስካ ኣክቦ፣ ባዕላ ክትህሉ ኣለዋ ደሉ እየ። ግን ስምዓኒ ግን ኣነ እቲ ንዓይ ምረታ በፂሕኒ ዘሎ ክሳብ ሕጂ ከቕለሎ ዝወዓለ እዚ ክልተ መዓልቲ። እወ ሓሚምካ ዶ ወዓልክ? ኣነ ዶክተር ዝኣክስ ንበዓል ድግሪ ሄኖክስ በዓል ድግሪ መሲሉኒ እምበር በዓል ድግሪ ካብ ኮነ ሎሚ ደለ ፅባሕ ኣይደለ ትብለና ኣላ። እወ ሕጂ እንታይ ድዩ መሲልካ? ኣብ ሃማደ ውርደለይ ትብለኒ ኣላ። ሕራይ ዋይ ኣንታ ተስፋ ኣለም ሓወይ ካልእ መዓልቲ ውዒልካ ኣንታ ደሓን ዶ ኣይነበርካን? ኣብ ቁርባን ተመጺኻ ስማዕ ስማዕ እታ ስማዕ እንዶ። ደሊና ሓፍተይሲ። ስማዕ። ከመይ እያ፣ ከመይ ደሊና ነቲ በዓል መኪናን በዓል ኮሮላን ከዛውራ ደሊ ስማዕ ስማዕ ኣበይ ኣበይ እሞ ኣበይ እሞ ኢልካዮ ተስፋ ኣለም ምስኪን ኣበይ ኢና ተመርዒና ኣይትሕቶ። ኣብ ደብሪ ዝደየበ ማኪና ይደሊ፣ ኳሬላ ይደሊ፣ ባጅላ ይደሊ፣ ባዴላ ይደሊ፣ ዝተሰንከተ ማይ ብሑቕ በሊዕኻ ኣብ ጽድቅኻ ጥራይ በኺርካ ኣለኻ። ኣበይ ከም ተመርዓኹ ቅድም ፍለጥ። ኣለዉ ኣቦታታ ኸዓ ረዳእ ብርሃነ ኣሎ። ስማዕ ስማዕ ረዳእ ብርሃነ ኣሎ። ስማዕ ንመን ፈላሲ እንታይ ማለት ድዩ? ፈላሲ እንታይ ማለት እዩ? ተሃላይ ኣበይ እሞ ፈሊጥካዮ? ኣበይ ሓሲብካ ፈላሲ ማለት እንታይ ማለት እዩ? ፈላሲ ማለት ሰበይቲ ዘይጠዓመ። እይ እይ እይ። ካብ ገጽ ኣንስቲ ገጽ ኣናብስቲ ገጽ ኣናብስቲ ፈልስ ሰበይቲ ፈልስ። እይ እይ። ሰለስተ ኣርባዕተ በፂሕካ ከመይ ጌርካ ፈላሲ ክትከውን? እይ እይ ኣታ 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 መን መን መሊእካ ኣታ ደይተለጉመ ጠያይት ሒዝካ ትመጽእ ኣታ ኣታ ደይተለግመ ፈላሲ ማለት። በናና እንዳዓበኹሲ ምስ ማጨባ ዳዓበየ ከተመርዑ ትብለና። ብርግጽ ማጨባ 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 እሞ እቶም ከሰስቲ ተትህሉ ብኣካል ምሕለፍኩኻ። ወዲ ያረድ ኣሎ ኣቦ ኮይኑ ደመርዓወኒ ዓርኪ ርእሰይ ነበረ ኣለዉ ብዙሓት ከሰስቲ ምጽእ ኢለካ። ሕጂ ሕጂ ተስፋ ኣለም ይዕብዮ። እሞ ቤላ እሞ ብጭር በለለይ ብጭር በለለይ በዓልቲ ቤተይ መቋርብተይ መሳግተይ ደሊና በለለይ ኣምጽእ። ሕራይ እቕበል ኣነ ይቕበል ኣነ ኣለኹ። ንስኻ ዝበልካዮ መጀመርያ ፈላሲ ትርጉሙ ፍለጦ፣ ፈላሊኻ ፍለጦ። እንድሕር ኣብ ገዳም ተማሂርካ ከምዚ ከማይ ተትመሃር ኩሉ ምፈለጥካዮ። ኣበይ ኢልካዮ ግን ተስፋ ኣለም ኣበይ ኢልካዮ? ደይተለጉመ ጠያይት ሒዝካ ትመጽእ። ስምዓኒ ሄኖክ፣ ፈላሲ ክልተ ፈላሲ እዮም ዘለዉ። ተስፋ ይትሓዘለይ ፈላሲ ከምዚ ናትካ እዩ። ንዓዳ እዚኣ እንታይ መስለካ? ኣብ መስፍን ሕልፋ፣ ኣብ መስፍን መስፍን ደውል በሎ። በቃ መስፍን መስፍን ሓራይ። እወ ኣብ መስፍን ሕልፋ። ፈልጠኩም እንድየ መነ መን ከም ተለኣኩም። ኣብ መስፍን ሕልፋ። ቻው። ንመስፍን ንመስፍን ሕሊፍና ኣለና። ዓዲ ክንወያ ንመስፍን። ሓራይ። ናብ መስፍን ሕሊፍና ኣለና። ተጋጊርና ኣለና። ሓራይ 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 ደውል በሎ ንመስፍን። ሓራይ ቻው ቻው ተስፊት። በቃ ደውል በሎ። ሓራይ ሓራይ መደብና መደብ ደቂ ሓደ ልቢ ክንደይ ሓንከርቲ ኣለዉ እንድዮም ኣለዉ ሓንከርቲ ራይዎም። ሕጂ ረኣይ ነዛ ሰላምና ክረኽቡ ግን ሰብ ደይብሉ ኣበይ እንታ ኣንታ መን እዮም ንመን እዮም ክስዕሩ ክመፁ እንታ ኣረ ኣንታ ሓስቡ ድዮም ከ ንምዃን ንምዃን ሓስቡ ድዮም? እንታይ ትብል ዘላ እዛ ሓሳድ ሓሳድ ከ እዚ ሓሳድ ዓይኒ ክትመንሸር ኣንታ ኣብ ቁርባን ስግዳን ሓሶት ኣይፍቀድን እንቱም ሃላያት ተምሃሩ ተምሃሩ ተምሃሩ። ማመተይ ከም ተመርዓኹ ፈይጥኪ ዲኺ? ማመተይ ብጨጓር ዳንጋ እየ ተመሪዐ። እታ ድደለኽዋ ባኩ ኣብዚ ንዓይ ክስዕረኒ ድኽእል ክወዳደር ድኽእል ሰብ ተሎ ይምፃእ። ባጅላ ሃልወኒ ዋላ ባዴላ ሃልወኒ ግን እታ ድደልያ ባኩ እስኪ መን ኣሎ ምሳይ ድወዳደር? ግርም ሓሳድ ሓሳድ ሰብኣይ ፍረወይኒ ከመይ ኣምሲኻ? ትሰድካ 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 ሰምዓካ እንደ ዘለኹ ትሰድካ እንታይ ክትብል ጸኒሕካ ምስ ተስፋ ኣለም? መቸም ሓንሳኻ ኣይተተኣማምን እያ። ኣንታ ኸይድ እንዶ ዋይ ጥራይ እስኻ እንታይ ትብል መስለካ? እንታይ ትብል መስለካ? ኣነ ኢለካ እንዴ ኣነ ጥራይ በታ ኬን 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 ትብል ዘረባ ሻሎም ሻሎም ከይትብል እምበር ኢለካ። በዛ ትግርኛ እሞና ከዓ ናይ ሳሕል ኣምፃያ ትትገብሮ ኢኻ ክርእየክን እየ። ቅረቡ ተዛረብ። ኦኬ፣ ቶዳ ቶዳ፣ ስለ ትቀድምካ ምስጋንካ ቶዳ። እወ ተዛረብ ተዛረብ። ብዝኾነ ሄኖካ። መርሓባ መርሓባ ወዲ ዓበይቲ ወዲ ቶም ጀጋኑ። ንኩሎም ኣሕዋት ደቂ ብሉፃት ሰላም ወበለለይ መጀመርያ። 3 ሚልዮን ሰላም ብሉካ ኣለዉ። ተስካር ወያነ እንዳበልዑ ዝኾነ ኤርትራዊ ብጥንቅልዒ ትሪ ሓድር ዘሎ ከይተመሰሐ። ኦኬ፣ እሞ ኣብቲ መደበይ ኣብቲ ዝሓሰብኮ ክኣቱ። ግርም መርሓባ። ትማሊ ሒዛ ደሊና በጃኻ ፋትሓ ንክብል እያ ምሻ ሙሉእ ምሸት። እንታይ ስለ ዝኾነት እያ ከምኡ ኢላ? ኣነ ምስ ሰብኣይ እዚ ሓዳር ክገብር ኣይክእልን እየ። ብጭር ብጭር ስለ ዘብዝሕ ዘሎ ኣነ ኣብ ርእሲ ብጭር ስለ ኣትየ ዘለኹ ክኸውን ኣይክእልን። ንሱ ልቡን ቀልቡን ምስኣ ስለ ዘሎ በጃኻ ፋትሓኒ ኢላ ክትብለኒ እያ ትማሊ። ትማሊ ከምኡ ኢላ ትካ ሎሚ ደኣ ኣበይ ኣላ? ሎሚ ደኣ ኣበይ ኣላ? ደሓን ሎሚ ከዓ ፀልጢና ከይዳ ትኸውን ኩነታት ከም ጥራየት። እዚ እንታይ ኢሎምኻ? እንታይ ይብሉ መስለካ? ሕልሚ እንዳ መስፍንን ፍሬታንሲ ኢሎምኻ። ሕልሚ ተስፋ ኣለም ይፈትሖ ኢሎምኻ። እንታይ እዚ ሕጂ ዘዛርበኩም ዘሎ? ቀናኣት፣ ሓሳዳት። ስማዕ፣ ኣነ ክነግረካ፣ ደመርዓውን ኣለዉ። ስማዕ፣ ስማዕ። ስማዕ፣ ስማዕ፣ ስማዕ። ተረዲኻኒ? ኣነ እኮ ብለምለም ዳስ፣ ብኸበሮ ለጋስ፣ በቦይ ረዳእ ብርሃነ። በደይ ከዓ ክነግረካ ዶ? በደይ ከዓ ትፈልጣ ኢኻ፣ ማመት ተኽለ። ብድፈትዎ ዓርከይ በረኸት ተወልደ። እሱ እውን ካልኣይ ዓርኪ ርእሲ ኸማን ነርካ ጎረቤት ሓያል ሓቀኛ ዳኛ ከዓ ብወዲ ያረድ እኮ እየ ተመርዐ። እዚኦም ደመርዓው ንስኻትኩም ክትፈትሑኒ በየናይ ዓንቀጽ? ምዛይ ፍተታ እዩ፣ እዛ ዓቕሚ ደየብልኩም እሞ እኮ ኢለከ። ስማዕ እንዶ፣ ይግባይ፣ ስማዕ እንዶ። ስማዕ። ፍቅሪ ቀለብካያ፣ ፍቅሪ ሃበኒ ትብለካ ኣላ። ፍቅሪ ጉዲሉለይ ኣነ እንታይ ክገብር ትብላ ኣላ። ኣይትውዕለን። እዛ ሓደ ሰብ ክትቀርቦ ከሎ ብፍቅሪ ኢኻ ትቀርቦ። እዛ ምስኪን ደርልየይ በጀካ ቁርባን ስግዳን ካልእ እኳ ደይብላ፣ ሓይላ ኣብ ቁርባን፣ ሓይላ ኣብ ስግዳን፣ ኣታ መግቢ እኳ ተዛሪባ ደይትፈልጥ፣ ነቲ ድቕርበላ ኸማን ብያቲ በሊዓቶ ደይትፈልጥ። እወ። እሞ ነዛ ብቁርባን ብስግዳን ዝረኸብክዋ ሕጂ ዓለም ክተፍርስዋስ በየናይ ዓንቀጽ እንታይ ከ ዓቕሚ ኣለኩም ወደይ? ዋ። ሎምሸት ከማን ኩሉ እዚ ቤት እዚኣ መስመር ዘሎ ዝሰምዕ ዘሎ ከምዘይቅበላ ፈሊጠ እዛ ናትካ ደሊና ከዓ ቦታ ክነትሕዛ ኢና ሎምሸት። እወ፣ እሞ ኣነ እኮ መስፍነይ፣ መስፍነይ፣ ከምዚ ኸማኻ ተትኸውን ነይራ ሰበይተይ፣ ኣነ ኸዓ ከምዚ ኸማኻ ተትኸውን ነይራ ወይ ከምዚ ሰበይትኻ ተትኸውን ነይራ ሰበይተይ፣ ሓቅኻ ምስ ተፋታሕና። ሰበይተይ ለባም፣ ኣነ እውን ሰብኣይ ለባም። ስማዕ፣ ኣነ ለባም፣ ኣቦይ ከዓ ብርሃነ፣ ረዳእ ብርሃነ ለባም፣ ኣደይ ለባም። መን እያ ትፈልጥ ኢኻ? ማመት ተኽለ። ዓርከይ በረኸት ለባም። ትፈልጦ ኢኻ በረኸት በዓል ቤታ ንኽብርቲ ብፀይትና ኤደን እንድርያስ እዩ። ኣነ ኸማን ንብጭር ኸሳ ኣለኹ ተመፅያ ጠልጠል። ምኽንያቱ ንዓይ መዓት ዘይተኣደነ ዶኩሜንት መፅየኒ ኣሎ። ኤደን እንድርያስ ከሳሲት፣ ከሳሲ በረኸት ተወልደ ከሰስቲ ንብጭር ከሲሶም ኣለዉ። እንተመፅያ ኣምፃያ ፅበየኩም ኣለኹ። 10። የነኳ፣ የነኳ። ንበረኸት ኣብ ጠጠው እኳ ቀቲልካ፣ ብጠጠው እኳ ቀቲልካ ንበረኸት፣ ኣንተ ገዲፍካ ኣለኻ ንበረኸት። እንታይ ኮይኑ? እዋ። እንታድያ እንዳሰምዐ ክዝመት ኮሎ ሰበይቱ ምዃኑ እሱ ኣይነፍዐን እሱ ሬሳ ጠሊፍካ ንኸይብለኒ። ናይ መን ሰበይቲ? ናይ መን ሰበይቲ? ናይ መን ሰበይቲ? ደሊና ኸነ ካብ ኣፉ ደይኮንካ ናግዲፍካያ። በል፣ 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 ከይሰምዕ። በዓልቲ ቤቱ ከይትሰምዓካ፣ ኤደን እንድርያስ ከይትሰምዓካ። ስነ ስርዓት፣ ስነ ስርዓት። ከይትሰምዓካ። ኣነ እዚ ሄኖክ ሓወይ፣ እዚ ሽፍንፍን ግደፎ። ዋ። ሓቂ እንዲና ክንዛረብ ኣምሲና፣ ሓቂ ደይትዛረቡ። ቆረብቲ ሰገድቲ ብዓለም ከማኹም ከም ተስፋ ኣለም ሓሳዳት። ተስፋ ኣለም ይባ ደሊና ከም ዝብለካ ኣላ። ደይረኣያ ትማሊ ነበረ ምሳና፣ ሎሚ ነበረ ምሳና። ኣበይ ምፅኡ ክትሓሰድ፣ ካበይ ምፅኡ ክንደይ ክሕስድ ወደይ። ኣብ ዓለም ክልተ ሓሳዳት ትፈልጥ። መጀመርያ ስኻ፣ ካልኣይቲ መን እያ? መን እያ ፍለጣ? ገዲፈያ ኣለኹ ደሓን። ጸላእቲ ከይብዝሕ። ኤደን እንድርያስ ከድውለላ ሕጂ። ገዲፈካ ኣለኹ፣ ቻው። ሓንሳብ መወዳእ ኣለኹ። ወዲ። ብዝኾነ እዚ ንደሊና ቦታ ኣትሓዝ፣ ኣይትስታይ ትግበራ። ንሳ ትፈቱ፣ ስነ ስርዓት ገይሩ ዝኸይድ። ንስኻ መንደቕ መንደቕ እንዳሓዝካ ትኸይድ። መን? ስማዕ እንዶ፣ እንታይ ድዩ መሲልካ? ሰብኣይን ሰበይትን እኮ ኩሉ ግዜ እንታይ ይመስለካ? እቲ ሓደ ክጋገ ከሎ እቲ ሓንቲ ትእርሞ። እዲኻኒ ዶ? ኣነ ሰኽራም እንተኾይነ እያ ግን ሰበይተይ ኣውፂኣ ኣይትዛረበለይን እያ። ኣነ ከዓ ንሰበይተይ ኣውፂአ ኣይህባን እየ። ኣምፂዋ፣ ዕይቕ ዕይቕ ኢልዋ፣ እዚ ጎረራ በፂሕዋ፣ ተሰኪማትካ፣ ተሰኪማትካ ግዜ ነዊሕ። ኣታ ሓማት ኣላ፣ ኣታ ሓማተይ ማመት ተኽለ ትበሃል ኣዲኣ፣ ኣታ ሓማት ናታ። ኣነ ዲኻ ዶ እንተተጋገኹ፣ ተረዲኻ እንዶ? እንተተጋገኹ ብቅዱስ ቁርባን፣ እግዚኣብሔር ንፈርሕ፣ ኣብ ደብሪ ዝነበርና። እስኻ ግን እንታይ ጸገምካ? ኣብ ዲስኮ ረኺብካያ ሰበይትኻ? ንዲስኮ ክትከይድ፣ ድሕሪኣ ክትከይድ እግርኻ ሓቂቑ። ሰበይተይ ደኣ እሞ፣ ንሰበይተይ ደኣ እዛ ወረጃ እዛ ሓላል፣ ሰበይተይ ስለ የለን። ዓረብ፣ ፍሬታ ሓላል፣ ፍሬታ ሕቢዛ፣ ኣታ ሳደይ ተኣትዎ ዲስኮ ኣሎ ድዩ? ንሳደይ ተኣትዎ ዲስኮ ኣሎ ድዩ? እታ ንፍሬታ ሓላል ዝበልካ ደኣ ነዛ ናተይ እንታይ ኢኻ? እሞ ነዛ ናተይስ ማርያም፣ ስማዕ፣ እሞ እዛ ናተይስ ማርያም ኢኻ ክትብላ። ማርያም ብህየታ። መን እያ? ደልየይሲ ማርያም ብሕየታ ማለት እዩ፣ ቅድስቲ ማርያም። ኣይበልካን፣ ከምኡ ኢልካ እዩ ኣይወደስካዮ። ፍቕሪ ኖ፣ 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 ኖ። እስኻ ንፍሬታ ሰብ እያ ኢልካ። እንድሕር እስኻ ወዲስካያ፣ ኣነ ኸኣ ማርያም ኢለ ንሰበይተይ ክውድሳ እየ። ማርያም እያ፣ ብሕለታ ማርያም። ማርያመይ፣ ሜታችን ማርያም እያ ንዓይ። ኣደይ እያ፣ ብኹሉ ይምስክሩለይ ከኣ፣ ወዲ ያረድ ኣለኒ፣ ኣቦይ ብርሃነ፣ ረዳእ ብርሃነ ኣለኒ። ኣነ እኮ ኢለካ እየ፣ ዕድል ክባ ክእል እየ። ቅድም እቲ ንስኹም ከሲስኩሞ ዘለኹም መጀመርያ ክትፈልጦ ዘለካ፣ ሓደ፣ ደሊና በረኸት ሃብቲ ናቱ ክወርሶ ኢልኩም ትማሊ፣ በረኸት ሰብኣይ ደሊና ኢልኩም ሓሶት፣ ብወግዒ ብሕጊ እንዳባ በዓል ቤታ ሒማኣ ንኤደን እንድርያስ ምዃኑ ጭብጥን መርትዖን ኣለኒ፣ መሰኻኽር ከኣ ኣለውኒ። ሃብቲ ናተይ፣ ሃብተይ ከኣ ብበረኸት ኣይውረስን እዩ። ሕጊ ኣሎ። ብጻይ በረኸት ከኣ ዓርኪ ርእሰይ እዩ እምበር ንበዓል ቤተይ ተመንይዋ ኣይፈልጥን እዩ። ኣባ ጅጎ መን? ስማዕ፣ ብጻይ በረኸት እኮ ዓርኪ ርእሰይ ትኽትንፋስ እኮ እዩ፣ እሱ እኮ ዕሰል የብልኒ። እሱ ኸኣ ብዕርክነት 12 መዓልቲ ንበይኑ ከዛውራ ተፈቒድዎ እዩ። ኣብ እንዳ ሽንቲ ክወስዳ ተፈቒድዎ እዩ። ባዕሉ የፍቅደሉ፣ ይኣምነ። በቃ፣ ቀለበቲዕ ኮይና የማን ጸጋም ክተዛውሮ ከም ጤል ከም በጊዕ። ኖ፣ ኖ፣ እሱ እኮ ዓርኪ ርእሲ እንታይ ድዩ ስለ ዓርኪ ርእሲ? እግራ ይሓጽባ፣ ኢዳ ሓጽባ፣ የዛውራ። ኣነ ኣፍቂደሉ እየ፣ ከምዚ ከማኻ ኣይጥርጥርን እየ። በርከት ሰበይተይ ትፈልጣ ኢኻ፣ ካብ ቤተክርስትያን ንገዝኣ ተዘይኮይና፣ ከም ናትካ ከም እንዳ ዲስኮ ተትኸይድ ምጠርጠርካያ፣ ከም ደድሕሬኻ ምጎየት፣ ንፍሬታ ክትሕሉ ትንፋስካ መሊእካ እግርኻ ሓቂቑ። ዋ፣ ዋ። ኣነ ኣወል ክነግረካ፣ ኣወል ክነግረካ። እዛ በርቂ ናተይ ትግደፋ እዛ። ናተይ ዝበርቂ እዛ በላ ናተይ። ስማዕ፣ ስማዕ። ዝያዳ፣ ዝያዳ ካብ ውረድ፣ ውረድ ሕጂ፣ ውረድ። ኤደን እንድርያስ ሃበኒ መስመር ትብል ኣላ። ጠጠው በል። ውጻእ። ኦኬ፣ ሕራይ። ውረድ። ሰላም ምሸት ንኹሎም። ሕራይ። የሕዋት፣ እናመስገና ኢና ካብ ልቢ ከዓኒ ስለዚ ዕድል ዝሃብካና። የመስግነካ መስፍነይ። እንታይ ይኾን ሓንቲ ክምዕደካ ግን ቅድሚ ምኻድካ መስፍነይ፣ ዓቕምኻ እንተትሓስብ ከም ንበዓል ዕርዲ፣ ከም ንበዓል ዮርዳ፣ ሪኢኻ፣ ከም ንበዓል ኑር ኣባጅጎ እንተተፋትሕ ጽቡቕ ኔርካ። ሰላም በጀካ ረድኢ ካልእ የብለይን ኢላ ካሕ ኣቢላ ዘላ ኣብ ቃል ኪዳን ኣሲራ። ኣቦይ ሓላል እዩ፣ ጥዑም እዩ፣ ጥዑም እዩ ኣቦይ፣ ሓላል እዩ። ንዓ፣ ንዓ በል፣ ኣብ ዕርዲ ዶ መጺኻ፣ ኣብ ዕርዲ ዶ መጺኻ? ኦይ፣ ንዕርዲ ተልዕሎ፣ ንዕርዲ ዳርጋ ዜሎ እዩ። ምስ ምዉታት ጸርኻ ንዕርድኻ ቀዳማይ። ኣነ ይጸርፎም እየ። ኣነ ብጻይ ዕርዲ እምበር ምዉት ኣይብሎን እየ፣ ኣይትጋገ። ዝባን መደብ ደቂ ሓደ ልቢ። ኣታ ዝባን ጎይታይ፣ ዝባን ጎይታይ ሄኖክ፣ ስማዕ፣ ዝባን ጎይታይ፣ ስማዕ፣ መርዓዊ እየ ዘለኹ። ካብ ደሊና ክፈላለ ኮነ ንዕርዲ ምስ ምዉታት ኢና ንቆጽሮ። ትማሊ ዝተመርዓዉ መነ መን እዮም ትፈልጥ ዲኻ? ተመስገን ፈጣርን ኣረይ ወለላን እዮም። ዝባን ጎይታይ ተመስገን ፈጣሪ፣ ዝባን እምበይተይ ኣረይ ወለላ። ደው በል። ደው በል። ዋ፣ ኣበይ ደለና? ስዲ። ለወል። ኦኬ፣ ቻው። ኣቤት። ንስኹምሲ። ኣቤት። ኣታ ኣበይ ደለዉ ዳ እዮም እዚኦምሲ? ኦኬ። ኦኬ፣ ኤዱ ክብርቲ በዓልቲ ቤቱ ንኣዝየ ድፈትዎ እሙን ዓርኪ ርእሰይ በረኸት። እሙን ዓርኪ ርእሰይ፣ በዓልቲ ቤቱ። ዋ፣ ገለ ከስምዑና እዮም ኣንታ ሎምሲ። ሃሎ፣ ኤዱ፣ ከመይ ኣምሲኺ? መርሓባ። ሰላም፣ ሰላም። ከመይ ኣምሲኺ በዓልቲ ቤት በረኸት ዓርከይ? ኣነ ንመስፍን ጠባይ ግበር ክብሎ ዘለኹ። ጠባይ፣ ጠባይ ተሓባበረና። ዕርዲ ዝመስል ደኣኒ ፍሮይን ዘረኸነ መርዕዎ ኢና ሎም። እንታይ ግበር ብላ ኣሎ እዚ ጠባይ? ኦ፣ ኦ፣ ኦ። ንስኺ ኸኣ ገበን ክትጽሕሪ መቸም ዮርዳ ትሰምዓኪ ኣላ። ዮርዳ ሓድሽ ናቱ ምዃና ኣይትፈልጥን ዲኺ? እዋ፣ ቀይሩሉ ሓሳብ እሞ ሎሚ ጠለብ ምፅኡ ኣሎ። ኣሞይ ክነግረካ። ናትኩም ክግበሩ ኣብ ገበን ከይትኣትውና ሎማዓንቲ፣ ሎማዓንቲ ስምዒ፣ ስምዒ፣ ስምዒ ኤደን ተነቃፊት መዓልቲ እንድያ ሎማዓንቲ ጥንቃቐ ትሓተና ናትኪ ጥራይ ግበሪ። ኣራይ። ብጭር፣ ብጭር ኣበላ ንባዕላ እዚ ኩሉ ፋሕ፣ ፋሕ፣ ፋሕ ኣቢላቶ ሰብ። ሓደ ንደሊና ደሉ የላን ንባዕላ። ካብ ሰብኣይ ደሉ ነበር በረኸት ኢሎም። በረኸት ኣብ ሓዳረይ ኣለኹ ኢሉ። ኣብ ሓዳር እናማትካ ምእታው እንታይ ኣምፅኦ? ወ፣ ሓቅኺ፣ ሓቅኺ ኤደን ሓፍተይ፣ ስድታት ኮይኖም እምበሪ፣ ዓርከይ ከ፣ ብጀካ እታ ምጭራም እንታይ ገበን ኣለዎ? ሰብኣይ ገበል ጎቲቱ ዝኣቱ፣ ከም በረኸት ዓርከይ ከ ኣሎ ድዩ ኣብ ዓለም? እስኺ ከማን ለባም ረኺቡ፣ ንዝተጋገየ እናኣረምኪ፣ ሰብ ኮይኑ እኮ ንዓይ ሓሊፍኒ እኮ እዩ ዘሎ። እ? ኣስዒዕዎ ኣባጅጎ ገንዘብ ኣውሒሙ እምበር። እወ፣ እተን ብገንዘብ እንድያ፣ ብገንዘብ እንድያ፣ ትፈልጥዮም እንዲኺ፣ ገንዘብ በዓል ኣባጅጎ ስሱዓት እንድዮም፣ ብገንዘብ እዮም ገይሮም። ግን ድሕሪ ሕጂ ኣነ እውን ትማሊ እቲ ክሲ ናባይ መፂኒ ስለ ዘሎ፣ በረኸት ወራሲ ሃብቲ፣ በረኸት ከዓ ሰብኣይ ደሊና። ንብጭር ምገዛእ ርእሳ ኣይመፀትን እምበር ኣብ ሕጊ የቕርባ ኢሎም መዓልቲ። ጠልጠል ከብላ እዩ። ዋላ ካብቲ ስልጣና፣ ካብቲ ስልጣና ከማን ኣውርዳ፣ ጎራሕ እንድያ። እንታይ ኢላ ክትመፅእ? ካብ ስልጣና የውርዳ እዩ። ካልእ ሃማዲኤ ክንገብር ኢና ከማን። ጉዳይ ባልባል ኣቢላታ ጠፊኣ። እወ፣ ኣናኺሳቶም እዚኦም ርኢኽ እንደ ተም ዝለኣኸቶም እንታይ ኮይኖም? ብጭር ከምዚ ኢላትና ዶ መልእኽቲ መሓላልፋትና? ኣበይ ደለዉ እዮም ኣታ እዚኦም? ኣፎም ከ ደይእክቡ? ንቆራቢ ሰጋዲ ከፋትሑ፣ ንዓኺ ኸኣ። ስለዚ ውጉዛት ኣለዉ። ኣዝየ የመስግነኪ። ንበዓል ቤትኪ ክድውለሉ እየ። እንታይ ይመስል ሓሳቡ? ሕራይ፣ የቐኔለይ ብፀይቲ ኤደን እንድርያስ፣ ሰይቲ ዓርከይ በረኸት። የቐኔለይ። ሓንሳ ጽናሕ ኣባጅጎ ሪኤካ ኣለኹ ሕጂ። ምኽንያቱ በረኸት ኣሎ ሰብኣይ፣ ኦኬ። ኦኬ፣ በረኸት ተወልደ። እሙን ዓርኪ ርእሰይ። እምባ። ገለ ከዛርቡና፣ ዓርኪ ንዓርኪ ክበኣሱ ካበይ ዓዲ እዮም እዚኦም ኣንታ? ዓጋመ ገይሮምናስ ነንሕድሕድና ከዋስብና? ነውሪ? ሓባ፣ ሓባ ወድ ተወልደ ዓርኪ ርእሰይ፣ ከመይ ምሲኻ? ኣታ ሄኖጎይ፣ ሄኖጎይ ምስ በልኩ ካልእ እኳ ኢለ ዘይፈልጥ። እወ፣ ፍሉጥ እንዲኻ ወድ ተወልደ ኣንበሳ፣ ኣንበሳ ፈልጠካ እንዲ ኣነስ ንፋለጥ እንዲና። መን ዲኻ እታ ንስኻ ብቕልጽምካ ጀሚርካ ብቕልጽም ፋሕ ብትን ተብላ። እወ፣ ሪኢኻ። ኩላ ራዕ ራዕ ትብል። ኣንበሳ፣ በላ ጥራይ ኣለኻኒ እንዲኻ ንዓኻ ኣሚነ እንዲኻ ወድ ተወልደ። ቻው። ሄኖክ ዝበለ ይጸንዕ ሕጂ። በቃ። ሄኖክ፣ ሄኖክ ጥራይ በል። ሄኖክ ምስ ደሊና፣ ሕጂ እውን ደሊናን ሄኖክን ዌልካም፣ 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 ዌልካም። በዓልቲ ቤትካ ኸኣ መን ከም በረኸት እያ ትብል ዘላ፣ ኣብ ሓዳርካ ኣለኻ መስለኒ። ኣብ ሓዳረይ ይመስለኒ ትበል ኣለኻ ጥራይ ምሉእ ግበራ። በቃ፣ ኣብ ሓዳረይ ኣለኹ ብል ኣሎ፣ ምኽንያቱ ቀዲምካዮ ከይብሉኒ እዚኦም ሓሸፋት እንድዮም። ስኻ በዓል ቤት ኣዚኻ ትፈትዋ ተኽብራ ኤደን እንድርያስ እያ። ኣነ ኸኣ ነታ ሰበይተይሲ ንዓኻ ምሳታን ከባእሱና ነታ ዓርክነትና ሪኦም እንድዮም። እቲ ሃብቲ ናተይሲ ንበረኸት። ከመይ ጌርካ ናተይ ሃብቲ ስኻ ትወርሶ እዞም ሓሰውቲ? ሓሰውቲ ትማሊ ዝነበረ ክሲ፣ ሎም መፂኒ ዘሎ ክሲ እዚኦም ሓሰውቲ ይበሃሉ። ደሓን፣ ደሓን፣ ብዝያዳ፣ ብዝያዳ ኸኣ ሕጂ ነቶም ድኸሱኻ ዘለዉ፣ ጽቡቕ ጌርካ ክትስዕሮም፣ ሕጂ እውን ኣነ ኣብ ጎንኻ ደው ኢለ ኣለኹ። ኣቤት፣ ሄኖክ ዝበለ ክድረር እዩ። ሄኖክ ምስ ደሊና ዝበለ ክድረር እዩ። እወ። ጸባ ክሰቲ እዩ። ኣነ ኸኣ ምስ ኤደነይ፣ በቃ። ምስታ ናይ ቀደመይ ኣብ ሓዳረይ ኣለኹ። ኣዝየ የመስግነካ እሙን ዓርኪ ርእሰይ በረኸት ተወልደ ወዲ ተወልደ። ይኣምነልካ እንድየ ኣብ ጸሊምን ኣብ ጸላምን ኣብ ውዑይን ዝሑልን ንፋለጥ ኢና ወዲ ተወልደ ዓርከይ። ኣምነልካ ጅግና ኣንበሳ ወዲ ኣቦታቱ። መን እያ ኸዛ ኣብዚ ትፍክር ዘላ? እዛ በዓል ሓሳዳት ትፈልጠኒ ኢኻ። ኣብረት፣ ኣብረት ረዘነ እቲ ሓሳድ ቀዳመይቲ እያ ተጠንቀቐላ። ኣብ ሓዳርካ ብዙሕ ኣይትእትዋ። ኣታ ግደፍ ከኣ ቱታ ከይተብለኒ፣ ግደፍ፣ ግደፍ፣ ግደፍ። ወዲ ተወልደ ብቱታ እንዲኻ ተፈሊጥካ፣ ሕጂ ሽምካ ተቐይራ እኮ እያ፣ ቱታ ኮይና መሬት። ይገብረላ እየ ዘለኹ፣ ወላ ሕጂ ከማን ቱታ ከይብል ቱታ ግደፍ። ጥራሕ በል ኣለኹ እንዲዮ ብጎንኻ፣ ቱታ በል። ንዓኻ ዝጸልእ ካብዚ ሜዳ ጓሓፍ። ዋ። ዕርዲ ከኣ በለለይ፣ ዕርዲ በለለይ፣ እዚ ጅግና ኣንበሳ ሓየት። በቃ፣ ሓየት እሱ ሓየት ወዲ ሓራስ ነብሪ። በቃ፣ ወዲ ሓራስ ነብሪ ከኣ ኣሎ። ግን ብዙሕ፣ ብዙሕ፣ ብዙሕ ከም ዝድበካ ዘለኹ ሎሚ ጥዒ ድዩ ጥዓየን ኣይንርእዮን ኢና ዘለና ኣብዚ ኮሜንት ኣሎ ዶ ኢልካ ኢኻ? ሒዘንኦ ከይደን ከይኮና እንታ ወዲ ዮርዳ ደላ ኢልካ ኢኻ? ኣሎ፣ ኣሎ፣ ኣሎ። ኣሎ ድዩ? ፍረወይኒ ዘርአ ሕቕቕ ኢላ ኣላ፣ ፍረወይኒ። ኣዋ፣ ጓል ዘርአ ሎሚ ከመርዕዋ እንደ ኣይፈለጥካ እንዲኻ? ኣይፈለጥካ እንዲኻ? ዕርዲ፣ ዕርዲ። ኖ፣ ኖ። ዕርዲ፣ ዕርዲ ትብል ኣላ። ንዕርዲ ትጋጥም። እሞ ዮርዳ ሕጂ እንዳ በረኸት ኣይትዛረቡ ትንበሉ። ምክንያቱ እሶም ኣይተፋትሑን። ዓቕምና ንሕሰብ ሎሚ። ኣይተፋትሑን። ስለዚ ሕጂ እታ ድሓሰብዋ ፋሕ ኢሎም ዶ? ሓሳድ ቀዳመይቲ ኣብዚ መደብና ኣብርሀት ረዘነ፣ ሓሳድ ተስፋ ኣለም ይዕብዮ፣ ሓሳድ መስፍን፣ እዚኦም ሓሳዳት ቁፅሪ ሓደ ናይዚ መደብና እዮም። ካልኣይቲ እዚኣ በዓልቲ ቤቱ ንዕርዲ ጥዕይቲ ይኮነት እዛ ዮርዳ ሓድሽ። ኣይትእመና። ኣይትእመና። እወ፣ ካልኣይ ነገር ደሊና ከማን፣ ደሊና ምስ ሓዳረይ ኣለኹ፣ ሄኖግ ምስ በልኩ ካልእ ኣይብልን በቃ። ሄኖጎይ፣ ሄኖጎይ ኣትብል ደላ። ወ፣ ትፈልጥና በሬ፣ ስኻ እንዳ ዓርኪ ንስኻ ጠባይ ሰበይተይ ስኻ ትፈልጥ፣ እሙን ሰበይተይ ስኻ ተዛውራ፣ ስኻ ኩሉ ግደ 12 ድሕፀነ ሰብ ኣሎ ድዩ በጀካኻ? ዋ። ተመስግነካ በሬ ዓርከይ፣ ኣብ ካሕሳኻ ውዕለኒ። ግን ሄኖግ፣ ሄኖግ፣ ኣነ ቁሩብ እቲ ትማሊ ብዙሕ ሓሪቐ፣ ምክንያቱ ቢራ ይጎድለኒ ኣሎ። ቢራ ግድን የማን ጸጋም ምልእ ክብል ኣለዎ። ሓንቲ፣ ኣታ በሬ ዓርከይ፣ እዚ ደኣ መትፈልጦ ናይ ጸጋማይ ጅባና እንዲ፣ እዚ ደኣ ኣይኮነን ካልእ ኣሎ ጆኻ። ዋ፣ እዚ ደኣ ከይሰምዑና ጥራይ ዘመደብና ሰታይ ቢራ ከይብሉኻ ኣይተብዝሓዮ፣ ብሕቡእ ኢኻ ትሰቲ። በቃ፣ ኣዝየ የመስግነካ በሬ። ቀኒለይ። ታንክ ዩ፣ ታንክ ዩ። ሕራይ። ኣሎራ፣ ሕጂ ኮለል ከይትብሉ፣ መጀመርያ ደለኹም ኣይመስለንን። ኣባጅጎ ክበካ ይዕድል ኣለዉ ስለ ዝኾነ ሪጋ። ኦኬ። መጀመርያ እታ ክብርቲ ደይ ደመርዓወት ንሎሚ ክድውለላ እየ ከስምዓኩም እየ። ወዳ ዝሓሰብክዎ ከይገበርኩ ዘይድቅስ ምዃነይ። ክብርቲ ደይ ወፃኢታት ኣውፂኣ ንዓይ ከተመርዑ ነታ ድፈትዋ ካብ ደብሪ ደውረደትኒ ደየላትኒ ናብኣ ክድውለልኩም እየ። ኣምሆይ ዕርዲ ግሂዋ እንዲ ከይዳ ማማየ ክትድሕድሕ ኣለዋ ሎሚ ተሓጎሳ። ማማየ ስራሕ ኣደላ ምስለኒ። ስራሕ ንዓይ ክትዕቢ እንድያ ከርተት ትብል ዘላ። ንዓይ ክትዕቢ። ማማ! ሄሎ። መርሓባ። ማመተይ ከመይ ምሲኺ? ከመይ ውዒልኪ? ቱታ! ወድኺ ድሓሰብኮ ከይገበርኩ ዘይድቅስ። ቱታ! ከም ናይ በረኸት። ቱታ። ድሓሰብኮ ከይገበርኩ ዘይድቅስ እኮ እየ። ዝኹሉ ከስኩስ ክዕቢኺ። ዋ! ጨቢጠይ ኣብ ኢደይ። እዋ። እዋ። ሓጉሽ እንዴ? ዋ! ዋ! ኢለ እኮ እየ ተመኪሐ ኢለያ። ኣደ ምቕያር ፍቀድ ሎሚ ግን ኣይቅይርን እየ ኢለዮም ክምርዖ ከለኹ። በቃ፣ በቃ። እወ። ጅግና ወደይ። በቃ። እንታይ ትብልዮም ነዞም መደብ ደቂ ሓደ ልቢ፣ ነዞም ሓሳዳት ከ እንታይ ትብልየን? ዋ። ሓሳዳት ደኣ ሕጂ በቃ ኢዶም ክህቡ እዮም። በቃ ተማሪኾም እዮም። እንቋዕ ንዓኻ ሰመረልካ እምበር እንታይ ናይ ካልእ። ዋ፣ ወዲ ክዳ ከመይ ጌርክ ዲኻ ዕቢኽኒ? ዝበልክዎ ድፍጽም፣ ድሓሰብክዎ ድፍጽም ጌርክ እንዲኻ ዕቢኽኒ። በቃ። እወ። እንዲያ፣ ስለዚ ማይ ናይ ልበይ ኩላ በቃ፣ ማይ ዕመኹ በልዮም እዞም ጸላእትና፣ ማይ ዕመኹ። በቃ፣ ኸላስ። በቃ፣ ማይ ዕመኹ። ሰበይቲ ስባ ረኺበልኪ ማይ ንዓኺ ትሰማማዕ። ካብ ደብሪ ኣውሪደያ፣ ተሓስክያ ማይ፣ ተሓስክያ ጣይታ፣ ተሓስክያ ባኒ፣ ኩላ እያ ትኸውን ሰበይተይ። ኦኬ። ስለዚ ደሉ፣ ደሉ ባለይ። እወ፣ እወ፣ ደሉ ባል ተሰማሚዕኽን እንዲኽን። እወ፣ እንታይ ጎድላ ደኣ? በቃ፣ እወ። ወይለ፣ ወይለከ፣ ምስ ምሁሮ በዓልታ ኣእምሮ፣ ምስ ልቢ፣ ምስተን ለባማት፣ ምስተን ጻድቃናት፣ ማርያም ብሕየታ እንዲዮም ጸልኪ ባዕለይ። በቃ፣ ኸላስ። ተመስገን። በቃ፣ ተመስገን። የቐኒለይ በልዮም ነቶም ፈተውተይ ከዓ። እወ፣ እወ፣ የቐኒየልና። ራይ። ዝውራይ ዝምሳና ኮንኩም ተዓጠቕኩም ብጣዕሚ ኣመስግን። እወ፣ ኣመስግነኪ ኣነኻ ማመተይ፣ ዝኩሉ ከርተት ኢልኪ ዕቢኽኒ፣ ለይትን ቀትርን ሰሪሕኺ፣ ሕጂ ከዓ ምስ ደሉ ኮይነይ ሰሪሐ ንዓኺ ከናብረኪ ቃል ኣትወልኪ። ሴ፣ ይኣምነለይ። በቃ፣ የቐኒለይ ማመተይ። ሕራይ። ኦኬ፣ ቻው። ሕራይ። ኣባጅጎ ሓሳድ። ኣባጅጎ ሓሳድ ኣሎ፣ እንታይ እዩ ክብል ደልዩ? ኣባጅጎ ሓሳድ፣ ኣባጅጎ። ኣባጅጎ ኣንበሳ። ጀካ ኣባጅጎ ከመን ኣለ ንቐንዲ ዓርኪ ርእሲ ነበረ ቀደም። ሎሚ ኮነ ሓምለ ኮነ እምበር። ባጅጎ፣ ባጅጎ በልዓ ጎጎ። ኣባጅጎ ከመይ ኣምሲኻ? መርሓባ፣ መርሓባ መምህር ኣባጅጎ ከመይ ኣምሲኻ? መርሓባ፣ መርሓባ። ሰላም ዲ ኩሉ? ሰላም ሰላም። ካብ 200 ዳርጋ 1800 ኣሎ መዓልቲ። በቃ በቃ በቃ፣ 1800 ኣብ ልዕሊ 100 ግደፎ። ከም ድሌትና ምብላዕና ምስታይና እዩ። ሎሚ ተስካር ወያነ ከም ዝበልዓኻ ፈሊጠ ኣለኹ ዘረባኻ። ሕራይ እንታይ ትብለና በዚ ናይ ሎሚ ርእይቶ ገለ ከምዞም ንዓኻ እኳ ኣየመስግነካን እየ፣ ግን ንዕርዲ ጅግና እዚ ተኹስን ምንቅስቃስን ብዙሕ ክበር ኣይትሃበሉ በለለይ። ቀፂለ ኣብዚ ደቂ ሓደ ልቢ ዘሎ ቀንዲ ከመስግኖ ዘልየ ዘለኹ መስፍን ምስ ፍሬታ ሕቡይ፣ እቲ ፅኑዕ በዓል ቃል ኪዳን ናይዚ መደብና ናይዚ መሪሕዎ ዝኸይድ ዘሎ። ቀንዲ ክስኻ ኣባኻ ኣይደለኒ። ቀዳመይቲ ደሊና ቋንቋ ይትፈልጥኛ ኣዳናጊርካ ኣለኻ። ቋንቋ ስለ ዘይትፈልጥ ትግርኛ። ካልኣይ ንማመት ከዓ ክስለኒ ሰለስተ ቆልዑ ከም ዘለውኻ እንዳፈለጠት ንደብሪ ምድያብካ። ሕጂ ብሃማድኤ ብመስፍን ተታሒዙ ኣሎ እቲ ጉዳይ። ናብ መስፍን ኣደይብናዮ ኣለና። ይፃረ እዩ ዘሎ። እቶም ቆልዑ ኣበይ ሓቢኻዮም? ሓደ ብሆላንድ ኣሎ፣ ሓደ ኣብ ኣሜሪካ ኣሎ፣ ሓደ ገለ ኣሎ ይበሃል ዘሎ ይበሃል እዩ ዘሎ። እቶም ከይስምዑና ጥራይ እቶም ዋይ እዛ ናብ ደብሪ ምድያብካ ከዓ ተኸልኪልካ ኣይተቐበልናያን ኣለና። ዋይ እዚኣ እታ ክስኻ እታ ቀዳመይቲ። እዚኣ እታ ክስኻ ባሽጎ። ቋንቋ ይትፈልጥ። እዚኣ ኻ ባሽጎ ባድ ላንጎጅ ዝበሃል ኣሎ። ባሽጎ ደይተምሃርካ እንዲኻ ኮንካ እንታ በላዕ ጎጎ። ባድ ላንጎጅ ዝበሃል ኣሎ። እሳ እንግሊሽ ትኽኣል፣ ኣነ ፍራንስ ትኽኣል። ብባድ ላንጎጅ ግን ተረዳዲእናስ ተመርዒና ብለምለም ዳስ ብኸበሮ ለጋስ ኣቦና ኣዴና ኣመሪዖምና ሓዳር መስሪትና። እንታይ ደሊኻ? ኣብ ንምርዕ ወርሒ እኮ ኢና ጌርና። ሕጂ ንዓ ፍትሓያ ዝበሃል ነገር ኣይክመፅን እዩ። ኣብ ደብሪ ደይበ ዝረኸብኳ ሰበይተይ መን ኢኻ? እንታይ ዓቕሚ ከለካ? ከመይ ገይረ ደኣ ካብ ደብሪ ውሪደ? ከመይ ገይረ ተመሪዐያ? እወ፣ እሞ እዚ ሕጂ ዝረኸብናዮ ሓበሬታ እኮ እዩ። ኧረ ሓበሬታ ምጻኹም ኣይምጻኹም ግን እሱ እዚ በረኸት ግደፎ። ግደፎ። በረኸት ከዓ ኣይትዕጾ ዘረባ፣ ኣይትዕጾ ዘረባ። መስፍን ሒዝዋ ኣሎ፣ ብእግራ ሒዝዋ ኣሎ መስፍን። እወ፣ ብእግራ ሒዝዋ ብርእሳ ደኣ ክኸላ ወሪድዎ፣ ብእግራ ክጎተት ከብላ እምበር። እወ። ስለዚ ሕራይ ባሽጎ፣ እዚኣ መጀመርያ ክረዳእካ ከይከድካ። ሕጂ ጽናሕ፣ በረኸት ግደፎ፣ በረኸት ኣይትቁጸሮ። በረኸት ጉቦ በሊዑ ጥራይ ዘይኮን በልዓ ጉቦ እዩ። በረኸት ክልተ ግዜ ተዛረቢ። እወ፣ ከይሰምዓና ጥራይ እምበር ዋላ ሕጂ ቢራ ስለ ዘለ እዩ። ብቐዳይ ሰኺረ ከለኹ እዩ ኣዳናጊርኒ ይብላ ኣሎ። ሓቁ። ሰኺሩ እንዲኻ ኣዳናጊርካዮ እምበር በዓልቲ ቤቱ ኤደን እንድርያስ እያ። በዓልቲ ቃል ኪዳኑ ስጋዕ ሕጂ ኣብ ቃል ኪዳኑ ዝጸንዐ በጀካ በረኸት የለን። ንስኻ ግን ኣብ መንጎ ኣቲኻ ጉልሓይ ኮንካዮም። እሱ ግን ሰኺረ እየ ነይረ፣ በዓልቲ ቤተይ ተጋግየ፣ ስሕታን መዓልቲ ውዒለ ኢልዋ፣ ቅረ ኢላ ትብልኻ እሳ። እንታይ ደሊኻ ካልእ? ስማዕ እንተ ክነግረካ፣ ኤቶ። እንታይ ኢና ሰላም ስቲፍ ወቃሕ ወቃሕ ትብለኒ። መን? ሰላም ስቲፍ። ንዓኻ ወቃሕ ወቃሕ ኢላካ? እወ። ሰይተቦይ መን ድያ ሰይተቦይ? ከይሓደ ትረኣየኒ ኣላ ሓቀይ ዋላ ዓይነይ? እወ፣ ምስ መን ድያ ትሓድር ዘላ? ብርሃነ፣ ረድእ ብርሃነ እኮ እዩ ሰብኣያ። ብሩኽ ኣቦይ እንዲ ሪኣኻ። በቃ ደሓን በል። ለዋህ። ደሓን፣ ደሓን። ቀዲሓ ክትረኣየካ እቲ ወርቂ ዘሎ ረኣየ እንደ ናይ ቢሻ እንድያ ስሪሓቶ እንድያ ረኣየ። ናይ 1 ሚልዮን ናቕፋ እኮ እዮም ምስኣ ዘሎ። እሳ እኮ ሓይላው እያ። ሓይላው ወርቂ እያ። በል ንኻልኦት ዕድል ሃብ፣ የቐንየልና። የቐንየልና ተኽሉ፣ ነመስግነካ። ሓራይ። ስለዚ መደብና መደብ ደቂ ሓደ ልቢ ዕውት ሎማዓንቲ ኮይኑ ወፂኡ ዘሎ ሄኖግ ልቦና ይበሃል። ኣብዚ ከሳሲ እንተሎ ተመሊሱሉ እዩ፣ ተኸሳሲ እንተሎ ከዓ ተዓዊትሉ እዩ። በዓልቲ ቤተይ ደሊና ብኽብሪ ተመሪዐያ፣ ብኽብሪ ብለምለም ዳስ ኣብ ደብሪ ከይደ ኣምፂአያ፣ ተመሪዐያ፣ ብዕሰል እየ ተመሪዐ። ሕጂ ንዓ ፍትሓያ፣ መን እዮም፣ መን እዮም እቶም ሓሳዳት? ናይ ብውልቂ ንዓይ ፍትሓያ፣ ገለ ቋንቋ የብላን ትብሉ፣ ገለ ንሰብኣይ ዘለዋ ናብ በረኸት ክትመልስዋ ትፅዕሩ። በየናይ ዓንቀጽ? በዓልቲ ቤተይ ደሊና ክሳብ ግዜ ሞተይ። ንዓይ ክሕድገኒ ዝኽእል ሰብ ተሎ ብሕጊ ክስዕረኒ ኣለዎ፣ ብሕጊ ከዓ ዝስዕረኒ ሰብ ኣይረኸብኩ። ተስፋ ኣለም ናይ ሓሶት፣ መስፍን ናይ ሓሶት፣ ኣባጅጎ ተስፋ ኣለም ድበሎ ወይ መስፍን ድበሎ። እቲ ሓቂ ግን እንታይ እዩ? ጭብጢ ከምፅሎ ይግብኦም። በረኸት ተመሪዕዋ ዝብል ክሲ ምሳይ ኣሎ ናይ ትማሊ። በረኸት ኢና ንቦ፣ ሃብትኻ ብምልኡ በረኸት ክወርሶ ኣሎ ኢላ ብጭራ ኣቕሪባ። ሃብተይ ዓርከይ ከመይ ገይሩ ወርሶ? በዓልቲ ቤት ኣላቶ፣ ኣይተፋትሐን። ኣይተፋትሐን። ስለዚ ስለ ዘይተፋትሐ ንዓይ ከተፋትሑኒ ኣይሕሰብን እዩን። ስለዚ ኣነ ትማሊ ዘቕረበቶ ብጭር ብወግዒ እንታይ እዩ ነይሩ ትማሊ? ትማሊ እንታይ ነይሩ መስለኩም ትኽሲ? ንበረኸት በዓልቲ ቤቱ ጌርናያ ኣለና። ሃብቲ ሄኖክ ብምልኡ ክትወርሶ ኣለዋ። በረኸት ሰብኣይ ኤደን እንድርያስ እዩ። ኤደን እንድርያስ እንታይ ከም ዝበለት ሰሚዕኹማ። በረኸት እውን እንታይ ከም ዝበለ ሰሚዕኹሞ። ኣነ ዓርኪ ርእሱ እምበሪ ደሊና በዓልቲ ቤቱ ምዃና እያ ድፈልጥ። ሰበይተይ ግን ኣነ ኣብ ቃል ኪዳን ኣለኹ ዝበለ እሱ እዩ። ስለዚ በየናይ ዓንቀጽ ኢኹም ሕጂ ንዓይ ክትረትዑኒ፣ በየናይ ዓንቀጽ ኢኹም ከተፋትሑኒ? ብጽልኢ ብውልቂ ብሰለስተ ኣርባዕተ ሰብ ሓዳር ኣይፈርስን እየን። ደሊና ማለት ሄኖክ ማለት እዩ። ሄኖክ ማለት ደሊና ማለት ስጋብ መዓስ? ስጋዕ መቃብር ተወዲኡ። ክትሰዕሩኒ ተኾንኩም ከዓ ጭቡጥ መመኽኔታ ከተምፅኡ ኣለኩም። ጸሊእናዮ ኢልኩም ንሓዳር ናተይ ክትብትኑ ትጽዕራን ትጽዕሩን ፋልሶ። በዛ ድበልኩኹም ሰለስተ መሰኻኽር ተደሊኹም እውን ነቦይ ክድውለሉ፣ ተደሊኹም እውን ንብጻይና ጎረቤትና ያረድ ክድውለሉ ክእል እዩ። ስለዚ ኮለል ኣይትበሉ። እቶም ካልእ ዕድል ሂበኩም እየ ብምልእኹም። እንተደሊኹም ከዓ ኣብ ሓዳረይ ደለኹም መን እዩ ንዓይ ከኸውርደኒ ዝኽእል? በየናይ ዓንቀጽ ኣብ ደብሪ ዝረኸብክዋ በዓልቲ ቤተይ ማርያም ብሕለታሲ መን ኢኹም ከ ከተፋትሑኒ? ስለዚ ዓቕሚ የብልኩም፣ ትገብርዎ ነገር የብልኩም፣ ትገብርዎ ነገር የብልኩም። ስለዚ እንታይ እዩ እቲ ዓቕምኹም? ርኢናዮ ኢና። ስለዚ ዓቕሊ ግበሩ፣ ካልእ የለ። ሎሚ ምሸት ዝምርዓው ግን ኣለውና፣ ናብ መርዓይ ክሕልፈኩም እየ ማለት እዩ። ስለዚ ናብ መርዓይ ክሕልፈኩም እየ። ዝምርዓው ሎሚ መን መን እዮም እንተለና መሰጅ ስደዲል ደመልና ተኮይኑ ፅቡቅ፣ ተዘይኮነ ባዕለይ ክመርፆም እየ ማለት እዩ። ኦኬ፣ ሶሪ ተመሪዖም እዮም። ኦኬ፣ ኣልዓዛር ምስ ኦኬ፣ ሕራይ ኣዚና ነመስግነኩም። ናይ ሎም መዓንቲ መርዓውቲ መፂና ኣሎ ብተሓባበርቲ ገበርቲ ሰናይ ማለት እዩ። ኣዚና ነመስግነኩም። መጀመርያ ኣልዓዛር ምስ ሚልዮ ክምርዐ እዩ ሎም መዓንቲ። ኣልዓዛር ሕራይ ኣልዓዛር እንታይ እዩ ዝብል ዘሎ ኣልዓዛር ማለት እዩ። መጀመርያ ናብቲ ንቡር ክመልሰኩም። ኦኬ፣ ኣልዓዛር ናብቲ ታሪክ እየ ዝመልሰኩም። ኣልዓዛር ኑራ ካብ ትጠፍኦ ክንደይ ዓመት እያ ገይራ? ሚልዮ፣ ሚሊ፣ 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 ሚሊ ምስ ጀዋብ ኣየድልየካ ኣልዓዛር ሓወይ፣ ስእሊ ኣየድልየካ፣ ቦታ ምፍላጥ ኣየድልየካ። ህለየኩ ኣነ ኣለኹ ባዕለይ፣ ህለየኩ ምስልካ። ስኽፍ ኣይበልካ፣ ስኽፍ ክብለካ ስለ ዘይብሉ ኣነ ባዕለይ ረኺበልካ ኣለኹ። መን እያ? ሚሊ። ሚሊ ኣዝዩ ደፍቅራ፣ ኣዝዩ ደኽብራ። ስደት ሕሱም እዩ። እሱ ብሊብያ መፅዩ፣ እሳ ከዓ ብግሪክ መፅያ። ተጣፊኦም ነይሮም። ተጣፊኦም ክልቲኦም ግን ኣብ ኤውሮጳ እዮም ዘለዉ። እዚ መሰንጀር ሓደ ሓደ ግዜ ሓሳድ እዩ፣ እዚ ፌስቡክ ማለት እየ። እንታይ እዩ ትገብር? ገለ ስእሊ ደይብሉ ኸውን፣ ገለ ከዓ ስእሊ ዘለዎ ስም ምቕያር ከዓ ኣላ። ሚሊ መን እያ ሽማ ተባሂላ ካልእ ስም እዩ ነይርዋ። እዚ ንሪኦ ዘለና ኣልዓዛር ግን ኣይቀየረን ስሙ። ስለዚ እሳ እያ ደይነፍዐት። ግን መደብና መደብ ደቂ ሓደ ልቢ ምፍሓር ኣለዋ። ገሊኦም ሓዳር ክፍንጥሖ ክደልዩ ከለዉ ሓዳር ንምጥርናፍ ከዓ ከይደቀስና ንሓድር ኣለና። ከምዚ በዓል ኣነ፣ ከምዚ ኣነ ሄኖክ ሓዳር ክጥርንፍ ከይደቀስኩ ሓድር። ከም በዓል ብጭር ሓዳር ክጥርንፋ ሓዳር ስትረፍ ንምጥርናፍ ኢለን ሓሊመን ኣይትፈልጣን እየን፣ ተዋሂበን እውን ኣይፈልጣን። ሓዳር ክብትና ግን ከይደቀሳ ሓድራ። ብአን ዝፍንጣሕ ሓዳር ግን የለን። ኣነ ማለት ደሊና፣ ደሊና ማለት ኣነ ስጋዕ ግዜ ሞተይ። ነዚኣ ክፍንጣሓ ድኽእል ተሎ ጭብጢ ምፁለይ። ኣነ ብ ቃል ኪዳነይ ፅኑዕ። እኳ ደኣ ብጭር ትገብረኒ ዘላ። ለይቲ ለይቲ ፍርቂ ለይቲ መፅያ እንዳኳሕኩሐት፣ ለይቲ ለይቲ እንዳኳሕኩሐት፣ ምስኣ ክኸይድ ከለኹ ብዓይና እንዳፍጠጠት ንዓኣ ኣዋሪዳታ በዓልቲ ቤት። ተዋሪደ እየ ደለኹ። ሕጂ ከማን ክትግዝዙለ ይግብኣኩም። ካልኣይ፣ ሃብቲ ናተይ ንዓርኪ ርእሰይ ኣይውረስን እዩ። ሃብቲ ናተይ ሰበይተይ ከዓ ልክዕ በዓል ሓዳር ንኤደን እንድርያስ እውን ክትሕደር ብጭር ቀዳመይቲ ተኸሳሲት ኣብዚ መደብና መደብ ደቂ ሓደ ልቢ ድሒራ ስለ ዝመፀት ግን ፅባሕ ዲቕ ዝበለ ክሲ ክምስርተላ እየ፣ መስሪተ ከላ ከ ኣለኹ። በረኸት በዓል ሓዳር ንዓይ ዓርኪ ርእሰይ፣ ኤደን እንድርያስ በዓልቲ ቤቱ፣ ሃብቲ ናተይ ዓርከይ ኣይወርሶን እዩ። በዓልቲ ቤተይ ከዓ ናብ ሰብኣይ ደለዎ ከዓ ኣይትኸይድን እያ። ሰበይቲ ኣላቶ እሳ። በዚ ቀዳማይ ተኸሳሲት ብጭር ካብ ስልጣን ሃማዲኡ እውን ክትወርዲ ዘይክትወርዲ ናይ ምልክት ሕቶ ይፅባሕ ቤት ፍርዲ ቀርብ እዩ። እሱ እንዲ ሓቀይ። ስለዚ ኣነ ሓዳር ምጥርናፍ፣ ኣነ ሓዳር ምጥርናፍ፣ ኖ፣ ኖ፣ ሕጂ ኣይትደውሉ። ሕጂ ኣነ ሕጂ ኣብ መርዓ ክንከይድና ሓዳር ኣነ ሓዳር ኣብ ምጥርናፍ ብጭር ሓዳር ኣብ ምዝራግ ዕድሚኣ ሙሉእ ብኸምኡ እያ ትኸይድ። ለይቲ ለይቲ ግን ገዛ ትኹሕኩሕ ኣለኺ ብጭር። ኣነ ዝባን ጎይታይ ዝባን እምበይተይ ድሕሪ ሕጂ ፍርቂ ለይቲ ገዛ ይመፂኺ ጭር ከይተብሊ። ተዋሪደ እቱም ሰብ። ኣብ መገዲ ክትረኽባ ከለኻ ከርእየኪ እየ እንዳት ዓይና ከም ትገብረላ። ከርእየኪ እየ እዚ ገለ ምፍራሕ ይመስል ንሳ ከዓ እናፈርሐት ኣብዚ ናይ ደብሪ ምንባር ጉዲ ኮይና ትፈርሕ እያ። ምስኪን እንድያ፣ ለዋህ እንድያ። ማርያም ብኣካላ እንድያ መቸም ሰበይተይ፣ ማርያም ብኣካላ። ማርያም ኢለ ክፅውዓ ካብ ሎሚ ድደሊና ክጎድፈ እየ። ማርያም፣ ማርያም እንድያ፣ ማርያም በዓልቲ ቤተይ፣ ማርያም። ንዓኣ ኢለ ገዳም ወፅየ፣ ንዓኣ ኢላ ገዳም ወፅያ፣ ካብ ገዳም ተመርዒና። ሓሶት ናይ ተስፋ ኣለም ኣይሰርሐን፣ ሓሶት ናይ መስፍን ኣይሰርሐን፣ ሓሶት ናይ ብጭር ከዓ ተገምጢሉ ንዓኣ ኣኽሲስዋ። በረኸት በዓል ሓዳር፣ በዓልቲ ቤቱ ኤደን እንድርያስ፣ ቆረብቲ ሰገድቲ ንሰበይተይ ክወስዳ ኣይክእልን። እንታይ ከም ዝበለ ኣብቲ ሪኮርድ ስምዕዮ፣ ድሒርኪ ስለ ዝመጻኺ ብጭር። ድሒርኪ ስምዕዮ እንታይ ከም ዝበሉ። ስለዚ ሎሚ መቸም ኣልኣዛር ዓርከይ ንዓይ ንሄኖክ ከተመስግነን ንግባኣካ፣ ንመደብና መደብ ደቂ ሓደ ልብኻ ከተመስግኖም ንግባኣካ እዩ። መቸም እዞም ክልተ ፍቁራት ንሳ ብግሪክ ክትመጽእ ከላ ንሱ ብባሕሪ እዩ መጺኡ ምስኪናይ ጠፊኡ ነይሩ። ጠፊኡ ልክዕ ናበይ ከይዱ መስለኩም? እሱ ኖርወይ ከይዱ፣ እሳ ኸኣ ናብዛ ሆላንድ ትበሃል ዓዲ ከይዳ፣ ሓሳዳት ዓዲ ናብኡ ከይዳ። መራኸቢ መደብና መደብ ደቂ ሓደ ልቢ ብዙሕ እዩ መቸም። እዚ መርዓ ምስ ሰምዐት ሰብኣይ ዝጠፍኣኒ ኣሎ ኣልኣዛር ዝበሃል፣ እሱ ኸኣ ሰበይቲ ዝጠፍኣትኒ ኣላ ሚሊ ትበሃል ኢሉ ነዚኣ ሪኢኹም ረኺብና። ሎማዓንቲ ሚሊ ቃል ኪዳን ተኣስረሉ ምስ ብጻይና ኣልኣዛር እዩ። ነዊሕ ዝደለየ ኣነ ኸኣ ዝረኸብናያ ሎማዓንቲ ንሳቶም እዮም ክምርዓዉ። ስለዚ ከምዚ ኸማይ ቅኑዕ ወዲ እግዚኣብሄር ጻድቕ ሓይጣት ዘይብሉ ንዝተፋቀሩ ክእክብ ከይደቀሱ ሓድር ሓጢኣተኛ ክውለድ ኣትሒዛ ንጽድቂ ደይ ትፈልጠኻ ከም ብጸይቲ ቸም ትፈልጡ ኢኹም። በዓልቲ ቤተይ ነበር እያ ሕማቅ ክዛረብካ ሕማቅ እንዳተሰማዓኒ ግን ከይፈተኹ እቲ ሓቂ ክዛረብ እየ። ሓዳር ንክትብተን እንተኢልካያ ነጸላ ኣይቀብልን እዩ። ሓዳር ንክትብተን ነጸላ ኣይቀብልን እዩ። ሰብ ክፋትሑ ነጸላ ኣይቀብልን እዩ። ኣንቲ ደይ ንዓርቆም ኣሕዋት ነይሩ ኖ። ሕጂ ከምኡ እያ ትፍጠር ከላ ሕጂ ናይ ምብታን ኣነ ኸኣ ናይ ምጥርናፍ። ስለዚ ለዋሄ ምስኪን እየ ወዲ እግዚኣብሄር እየ ኣምላኽ ከኣ ይሕግዘኒ ብጸሎተይ ብዙሓት ከኣ ድርከብ። እሳ ግን ኣይኮነላን እዩ። ሎማዓንቲ ሪኢኹም ኣቕሪባቶም ዝነበረት መስፍን ሓሳድ ቀሪቡ፣ ተስፋ ኣለም ቀሪቡ፣ ኣባዥጎ ቀሪቡ፣ ፋልሶ በየን ተሳዒሮም? ብኤደን እንድርያስ፣ ብበረኸት፣ ብማመድ ተኽለ ማለት እዩ ተሳዒሮም። ስለዚ እዚ መስል ማለት እዩ። በዓልቲ ቤተይ ማርያም፣ ማርያም ብሕለታ፣ ማርያም ብሕለታ፣ ኣነ ኸኣ መልኣኽ ብሕለተይ፣ መልኣኽ ብር ተበልኩ ቅዱስ ሚካኤል፣ ኮፍ ተልኩ ቅዱስ ገብርኤል፣ መልኣኽ ብኣካል። እሳኸ ኮፍ ተኢላ ማርያም። በቃ ስለዚ ኣብ ሓዳረይ ኣለኹ፣ ኣብ ሓዳራ ኸኣ ኣላ። ንዓይ ክስዕረኒ ድኽእል እንተኾይኑ ብጥብቂ ጠበቓ ኣምፂኡ ክስዕረኒ ኣለዎ ብጭብጥታት ገለ ንዝን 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 ኣለካ፣ እዝን እዝን ጌርካያ ክበሃል ኣሎ። እዚ ስቕ ኢልኩም ንበረኸት ከመርዕዋ እየ ከምዚ ኢልካያ ዶ እስኻ በዓልቲ ባጅላ ኢኻ እስኻ በዓል ኣብ ደብሪ ከምኡ ዝበሃል ኣይሰርሕን እዩ። በዓል ባጅላን በዓል ባዴላን ከኣ ኣብ ግንባር ናይ ኤርትራ ኸኣ ሓደ እዩ። ተጋዳላይ ህዝባዊ ግንባር ፍርቁ በዓል ባጅላ እዩ፣ ፍርቁ ኸኣ በዓል ባዴላ እዩ። ተጠንቀቕ ተስፋ ኣለም። ባዴላን ባጅላን ማዕረ እዩ ኣብ ኤርትራ። ባዴላን ባጅላን ማዕረ እዩ። ስለዚ ኣብዚ ጥንቃቐ ሓተካ እዩ ተስፋ ኣለም። ዳግማይ ከምዚኣ ከይተውፅእ ካብ መልሓስካ ብሕጊ ክትሕተት ኢኻ። ስለዚ ሎማዓንቲ እምበኣር ኣልኣዛር እንቋዕ ጸመ ልጓም ፈትሓልካ። ሚሊ ኸኣ ንቕጽቅጽ ኢልኪ ኢኹሞ እንቋዕ ጸመ ልጓም ፈትሓልኪ። ነዚ ኩሉ ኸርተት ድበልኩሞ ኸኣ መደብና መደብ ደቂ ሓደ ልቢ ልዑል ምስጋና ይብጽሓ። ብፍላይ ሄኖግ ለይትን ቀትርን ዝጸዓርካ ልዑል ምስጋና ብጽሓካ። የቐንየለይ ከኣ ከምኡ ምባልኩም። የቐንየለይ። ስለዚ መደብና እዚኦም ክልተ መርዓውቲ ክኾኑ ከለዉ ኣቦ ደኣ መን እዩ? ኣቦ ደኣ መን እዩ? ሚሊ ኣቦኺ መቸም ትፈልጢ ኢኺ፣ ኣነ ሓሳድ ዝበሃል ኣየቕርበልክን እየ። ማማኺ ፍረወይኒ ዘርአያ ለባም ጓል ለባማት ሃገራዊት ማማኺ ንሳያ። ስምኦን ሃይለ ኸኣ ኦ ኖ ተጋግየ፣ ወዲ ማሕበር ለማኖ ትግራይ ሓብተይ ናተይ ኣብ ገለ እትየኪ ነይረ። ወዲ ማሕበር ለማኖ ትግራይ ከንጥረካ እየ ዳሕራይ ድሓን። ወዲ ማሕበር ለማኖ ትግራይ ሓሙና ስትረፍ ጎረቤትና ክትከውን ከማን ኣይንፈልጠካን ኢና። ድሁል ሎሚ ማማኺ ፍሬታ ዘርአ ክትከውን ከላ ንወዲ ኸኣ ማሙኡ መን እያ? እረይ ወለላ። ንወዲ ኸኣ እረይ ወለላ። ኣቦታት ኢና ክንረኽበልክን ሕጂ። ተኸስተ ጨዓይ ኣቦ ወዲ እዩ። ኣቦ ኣልኣዛር ተኸስተ ጨዓይ። ኣቶ ብርሃን ቀላቲ ኸኣ ኣቦ ጓል እዩ። በዓል ቤታ ንፍሬታ እውን ክኸውን ይኽእል እዩ። ኣቶ ብርሃን ቀላቲ ማለት እዩ። በዓል ቤታ እውን ክኸውን ይኽእል እዩ። ምኽንያቱ ኣብኡ እንድሕር ተራኺቦም ክልተ ሓያማት እዮም ዘለዎ መስለኒ፣ እንተዘይተጋግየ ከይፀልኡኒ ደኣ እምበር እቲ ፍቅሮም ሓደ መስል። ብድኾነ ዓርኪ ርእሲ ኣልኣዛር ዓርከይ ደኣ መን እዩ? ካብዞም ሓሳዳት ገለመለ ኣይትሕሰብ። ኣነ ኩሉ ግዜ መደብ ተቐይሩ እዩ ኮምፕሊትሊ። ሓሳድ ምስ ሓሳድ ጎረቤት ኢኻ ትገብሮ። ከምዚ ክንዛረቦ ደምሰና ሓሳዊ ሓሳዊ እዩ። ሓሳዳት ኩሎም ክጓሓፉ እዮም፣ ክውሕዱ እዮም። ምክንያቱ ኩሉ ቁኑዕ እዩ። 2018 ሓቂ ዝዛረብ ሓቂ ዝፈርድ ጥራይ ዝመፅእ። ስለዚ እዚኦም ሓሳዳት ካብ ኮኑ ንሕና እንታይ ኢና ንገብር? መደብና መደብ ጠቂ ሓደ ልቢ ኩሎም ፅፉፋት። መን እዩ? ዋ፣ ኣታ ኣቦ እባ ረኸቡ እንታይ ደኣ ጥልዕ ጥልዕ ትብሉ? የለን። ሚሌ ከዓ ተሓጒሳ እንዳ ፍሽኽ ፍሽኽ። እንቋዕ ፀመ ልጓም ፈትሓልኪ ሚሌ። እንቋዕ ፀመ ልጓም ፈትሓልኪ። ነቒፅኪ እንዲኺ? ሳላ ጸሎት ዝገበርኪ ተንበርኪ ግን ሰሊጣትኪ። ስለዚ ተስፋ ጋብር ገብረ ሚካኤል ኣቦ እዩ። ተስፋ ጋብር ገብረ ሚካኤል። ተስፋ ጋብር ገብረ ሚካኤል ኣቦ ጓል ክኸውን ከሎ እዚኦም ኣብ ዓለም ኢለኩም እየ። ክውለድ ከሎ ትግራዋይ እንዳለመነ ጓል ክትውለድ ከለኻ ወርቂ እንዳበለት እያ ትውለድ። ኣብ ወርቂ ዘይብላ ጓል ኣይትምርዖን እያ ባና። ወርቂ ዘይብላ ጓል ኣይትምርዖን እያ። ስለዚ ብእዚ እንዳ ጓል ኩሉ ግዜ እንዳወዲ ስለ ዘምፅኡ 850 ግራም ወርቂ ንጓልና ክትሽለም ከላ ንሓማትና ዝርያ፣ መቸም ዝርያ ጥልፊ ዝርያ ዝበሃልካ ንሓማትና እውን እንዳወዲ ኣምፅኦም ኣለዉ። እንዳ ጓል ንኩሉ ደሚሮም መሕረሪ ኢድ ወይ መሕወይ ኢድ ዝበሃል ኣሎ። በቦታትና ኩሉ ግዜ እንታይ እዩ? እንዳ ኣባ ኣኺልካ ድሕሪ ሞት ኣቦኻ ግዴኻ እዩ። 200,000 ዶላር ንሓሙናን ሓማትናን መሕወይ ኢዶም። ንወድናን ጓልናን 300,000 ሓዳር መውፅኦም። ሚሊ ኣጆኺ ትሕመቂ ንፍዒ። ካልዮ ቁሩብ ርስዕ ብልክዮ ደይኮነ ግን ኣጆኺ ትልምድ ኣብሊ። ናይ ነዊሕ ምፍልላይ ገጭ ገጭ ክመፅእ ክእል እዩ። እሱ ሓውሲ ገለ ክኸውን ይኽእል እዩ። እሳ እውን ከምዚ ክትከውን እያ። ምርግጋእ ኣይትሕመቁ። መደብና መደብ ደቂ ሓደ ልቢ። ንዓኹም እንታይ እያ ትምነየልኩም? ፍቅርን ሰላምን ቅሳነትን ውላድን። እዚኣ ጥራሕ ትምነየልኩም። ስለዚ እዚ ስለ ዝኾነ እንታይ ኢኹም ክትገብሩ? ንዓኹም እንቋዕ ፀመ ልጓም ፈትሓልኩም። ንመደብና መደብ ደቂ ሓደ ልብኻ እንቋዕ ሓጎሰና እያ ትብል ዘላ ማለት እዩ። ስለዚ መፀበቂት ውራይ ንዝበሃል ኩሉ ግዜ፣ ሕጂ መፀበቂት ውራይ ከመን እያ? እምበዓር ሓሳዊት ወረኛ እያ። ንሎሚ ምሸት ግን መፀበቂት ውራይና ኣብርሀት ረዘነ እያ። ወሓላ እያ ግን ብሜስ ምፅማቕ ፍልጥቲ እያ። መፀበቂት ውራይና ከዓ ኣብርሀት እያ። ብልዑልና ሰተይልና ዝጎደለ ክንምልእ ትብል ማለት እዩ። እዚ ይመስል መደብና መደብ ደቂ ሓደ ልቢ። ዕሰል እየ ከብሎም እየ ናብቲ መደብ ከስግረኩም ማለት እዩ። ሰይሊ ሆ እዩ ደሎ። ኦኬ። ኦኬ። እወ። ዕሰሌ ሆ፣ ዕሰሌ፣ ዕሰሌ፣ ዕሰሌ ሆ፣ ዕሰሌ፣ ዕሰሌ። ኣሰይ፣ ኣሰይ፣ ኣሰይ ከትፅብቑ። ባባ ረዳ ብርሃነ፣ ኣጆኻ። ርሑስ ጋማ፣ ርሑስ ጋማ፣ ርሑስ ጋማ። ተዓዊተ እንዲኻ? ኣሰይ። ሚሌ፣ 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 ሚሌ። ሚሌ መዓዛ ክረስዕያ። ሚሌ መዓዛ ክረስዕያ። ካብተን በልዓቲ ኑር ሓሰን እያ። ኑር ሓሰን መዓዛ መርዓት እያ። ኑር ሓሰን። ሰይ፣ ሰይ፣ ሰይ። መብራት ኪዳነይ ተዓስቢ፣ መብራት ኪዳነይ ተዓስቢ፣ ተዓስቢ፣ ተዓሳቢ። ከየስሕቱኽን። ሰይ። እሰይ ሚሊ፣ ሚሊ። ርሑስ ጋማ፣ ርሑስ ጋማ፣ እብራሂም ሱሌማን፣ ርሑስ ጋማ፣ ርሑስ ጋማ፣ ርሑስ ጋማ ብለኩም ኣሎ እንዳባ። መርዓትን መርዓውን። እሰይ። ዮርዳ። እሰይ። ኣሰይ። እሰይ። ደኑ በሉለይ እስከታ፣ ደኑ በሉለይ በዚ ጎነይ። ኣሰይ። ኣየ። ሓሳዳት ተሓነቕ፣ ተሓነቕ። መስፍን ተሓነቐለይ፣ መስፍን፣ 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 መስፍን ምስ ተስፋ ኣለም፣ ኣባጅጎ ሳልሳይኩም፣ ብጭር ራብዓይትኹም። እሰይ። ጭብጢ ክተምፅኡ ኣለኩም። እሰይ። ሰተተት ወጣ። ሬታሲ መስፍን ክጭን ኮይኑ፣ እዚ ኩሉ ኣንጻራይ ክትኾን እምበር መስፍን ዝቕጭን እዩ። መስፍን ሓሳድ። ሚሊ፣ ኣልኣዛር፣ ኣልኣዛር፣ ኣታ ወዲ ኣኹድድ። ኣይ፣ ተስፋ ኣለም ዕሰሌ እንዳበሉ ነውሪ፣ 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 ነውሪ። ነውሪ ተስፋ ኣለም ሓወይ፣ ነውሪ፣ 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 ነውሪ። ናይ መርዓውቲ ክብሪ ይሓሉ። እሰይ። እዛ ዕምበባና ምስ ደልየ ዘሊላ፣ ዘሊላ፣ ባና ዘሊላ። ደልየ መጽያ እስከ ማርያም ብሕለታ መጽያትኒ። ማርያም፣ ማርያም፣ ማርያም። ደሉ በሉለይ እስኪ ደሮና ከይገብረላ ምድሪ ቤት መስምሱላ። እሰይ። ኣብ ደም ሰይ። ሚሊ፣ ኣልኣዛር ጎፈፈፍ ኣይትበል፣ ጎፈፈፍ ኣይትበል፣ ጎፈፈፍ ኣይትበል፣ ጎፈፈፍ። ደሉ በለለይ፣ ደሉ፣ ደሉ፣ ደሉ። ዓይኒ ሓሳዳት፣ ቱፍ፣ ቱፍ፣ ቱፍ። ዓይኒ ሓሳዳት፣ ዓይኒ ሓሳዳት ሰውረልኪ። ሰይ። ሕራይ ንተመርዓኹም እንቋዕ ጸመ ልጓም ፈትሓልኩም፣ ርሑስ ጋማ ግበረልኩም። ነቶም ከፋትሑኒ ድሓሰቡ ካብ ደልየ ማርያም ብሕለታ ኸኣ እንቋዕ ሕርር በልኩም። ሕርር ኩምትር በሉ ተስፋ ኣለምን መስፍንን ብጭርን። ትገብርዎ ነገር ከም ደየለ ብመሰኻኽረይ ብኣቶ በረኸትን ብኤደን እንድርያስን፣ እንታይ ገይረ ከም ዝረትዓኹም ፈሊጥኩም ዲኹም? ኣነ በዓል ቤተይ ኤደን እንድርያስ ደኣ እምበር፣ ደሊና ዓርኪ ርእሳ ደኣ እምበር ኣይኮንኩን። በዓልቲ ቤትካ ምዃና ደኣ እምበር፣ በዓልቲ ቤተይ ኮይና ኣይትፈልጥን እያን። ሓሰውቲ ኢልኩም፣ ኢድኩም ማይ ዓሚኩም ትም ዶ ኢልኩም? ኤደን እንድርያስ እውን መቋርብቲ መሳግተይ ደኣ እምበር፣ ኣነ ኣባጅጎ ስስዕ ድገበሮ ኢለ ቀደም ምስ ተመልሰ ድሕሪኡ ከመን ቀምቀም ኢሉ ይፈልጥኒ። በዓልቲ ቤተይ ግን ኣነ ንብጭር ኸስዐ፣ ብጭር በሉለይ ክትብል ኣምስያ ብጭር ኣይመፀትን። ተስፋ ኣለም እውን ብጭር ከምዚ ትብል ኣላ ኢልካ ብጭር ኣይመፀትን። መፅያ ብጭር ዶ ነይራ? ሕጂ እውን ከይዳ ኣላ። ደሊና ኣይመፀትን። ደሊና ኸኣ ኢለከ ኣብ ደብሪ ከይደ ተመሪዐ። ደብሪ ማለት እንታይ እዩ? ኣይፈለጥካዮን ትርጉሙ። ፈላሲ ኣይትበል። ፈላሲ ዝወለደን ዝተመርዓወን ኣይከውን ኢልካ። ፈላሲ ትርጉሙ እንታይ እዩ? ፈላሲ ማለት ኩሉ ግዜ ተመሪዑ ወሊዱ ደሓር ዓለም ትረፈኒ ኢሉ ድኸደ ፈላሲ ይበሃል። በቲ ትግርኛ ክትመሃር መታን ማለት እዩ። ተስፋ ኣለም ስለ ዘይፈለጥካዮ ሕተቶም ነቶም ከምኡ ዝገብሩ። ስለዚ እዚ ኩሉ ግዜ እቲ ደናግል ዝበሃላ ኸኣ ፈልጠን ማለት እዩ፣ ንዓለም ዘይፈልጣ ማለት እዩ። ጠቕላላ ብደናግል እየን ዝኸዳ፣ እዚአን ደናግል ይበሃል። ተመሪዓ ወሊዳ ዝኸደ ሰበይቲ እንታይ ትበሃል? ኢታይ ኮይና ርእሳ ላጽያ እንታይ ፈላሲት ትበሃል እዚኣ ኸኣ። ሰብኣይ እውን ከምኡ እዩ ዝበሃል። ስለዚ እዚኦም እዩ ዝመስል እቲ ሕጊ ናይቲ ቁርባን ወይ ከዓ ናይቲ ቤተክርስትያን ክትፈልጥ ኣለካ። ላይ ዓርከይ ሃብቲ ናተይ ከም ዘይወርሶ ብሕጊ ብጭር ተኸሳሲት ምዃና እውን ብወግዒ ነጊረኩም እየ። ክምልሶ ዝኽእል ሰብ እውን ኣይተረኽበን። ምኽንያቱ ባዕላቶም እቶም ሰብ ተኸሰስቲ መሊሶም እዮም። ኣነ ገንዘብ ናይ ዓርከይ ኣይወርስ ኣይዘምት። ዓርኪ ርእሰይ ደኣ እምበር ኣነ በዓል ቤታ ኣይኮነትን። ደሊና ሰይቲ ዓርከይ ሄኖክ ደኣ እምበር ሰበይተይ ኣይኮነትን ኢሉ መስኪሩልኩም። እቲ ተቕረብኩሞ ሕቶ ስለ ዝተረታዕኹም ኢድኩምን እግርኹምን ኣኪብኩም ንገዛኹም። ኣነ ኸኣ በዓልቲ ቤተይ ሒዘ ንገዛይ። ብጭር ከኣ ከምታ ድበልኩም ገዛይ መጽያ ትኹሕኩሕ ኣላ ፍርቂ ለይቲ ኣኩቡለይ ጓልኩም። ጓልኩም ኣኩቡለይ። ሰላም ተሃበኒ። መሰጅ ክትጽሕፈለይ፣ ደብዳቤ ክትሰደለይ ኣብቲ ቦስጣ ናተይ ከማን ኣይደልን እየ። ኣይደልን እየ ኣብቲ ቦስጣ ናተይ ናታ ክርኢ። ኣብ መገዲ ኸኣ ንበዓልቲ ቤተይ ክተፋጥጥ ኣይደልን እየ። ስለዚ እዚ ዝመስል ናይ ሎሚ ምሸት ተስፋ ኣለም ዳግማይ ክበካ እየ። እንታይ ኢኻ ክትብል ደሊኻ ተስፋ ኣለም? እነሀ ጎልጎል እነሀ ሜዳ ንስማዕያ ናይ ደሉ ብፍቓድ ተስፋ ኣለም ፍቓድ መስፉን ኣይወፅን እየ ትብል ኣለኻ። ሄኖክ ከዓ ክልተ ግዜ ኢኻ ንኢራን ልቢ የብሉን ኢልካ ንበረኸት ገጅፍ ሰብን ገጅፍ ልቢ ኢልካ ክልተ ግዜ ኢኻ ረጊስካዮ። ኣነ እኮ ኢለኩም እየ ሕጂ እውን። ደብኪ ደብኬና ዘሎ። ሕጂ እውን ሰበይቲ መንጢልካዮ። ክትፈልጥ ደሊኻ፣ ሕጂ እውን ተሓተቲ ብኤደን እንድርያስ ኣብ ሕጊ ቅረቡለይ ኢላትኩም ኣይመለስኩምን። ብሕጊ ኢላትኩም እያ። ኤደን እንድርያስ በዓል ቤተይ እዩ፣ መን ኢኺ ኢላትካ ኣይመለስካን፣ ደኒንካ ትም ኢልካ ዶ? በዓል ቤቱ በረኸት ልብዳ ዘይብሉ ኮይኑ እምበር ደሉ እያ ነይራ። ግን ንደሉ ስኻ ሕጂ እውን ኣነ እውን ነቲ ዓርኪ ርእሰይ ድፈትዎ ጅግና፣ ስማዕ፣ ጅግና ተቓላሳይ ብለይቲ ስማዕ። ደሉ በዓልቲ ዲግሪ ሲ ኣብ በዓል ዲግሪ እምበር ደሉ በዓልቲ ኣይትፈልጥን ኢኻን። ሰብ ድጉሪ እዮም ናጽነት። ኣነ ሓው ደሉ። ኣቤት፣ ኣቤት ፈኸራ። ንመጠንጣ ኣብዛ መደብካ ንደሉ ተሄድናካ ከዓ ዘበት። እሞ ንስኹም ናትኩም ፈኸራ እኮ ርእየ፣ ናትኩም ፈኸራ ኣይንበካን ኢና፣ ግን ጭብጢ ክተምፁ ኣለኩም እዩ ተባሂልኩም። የለን ጭብጢ፣ እንታይ ከም ክተምፁ? ጭብጢ እኮ ኣምፂናልካ። በዓል ባዴላ ደይኮነን እዩ ናጽነት ኣምፂኡ፣ እንታ ተስፋ ኣለም ሓወይ። ኣበይ እሞ እቲ ትግርኛ ኢልካዮ? በዓል ባዴላ ናጽነት ኣምፂኡ። ኣነ ፈላሲ ደኣምነሉ ፈላሲ ድብሎ። ፈላሲ እንታይ ማለት እዩ ኢለካ? ኣንስቲ ገጻ ናብሲ ዝብል ምስ ድንግልንኡ ኣብ ባሕቲ ባሕታዊ ይበሃል እዚ። ክነግረካ ድሓን። እዚ ከምዞም ናይ ሕጂ ዞም ተስፋ ይተሓዘለይ ቅሽቲ፣ ኖ፣ ኖ፣ ኖ። ዞም ተስፋ ይተሓዘለይ ፈለስቲ ከምዚ ከማኻ ኣነ ይኣምነሎም እየ። እሞ እስኻ ኣይትኣምነሎምን፣ በዓልቲ ቤተይ ግን ኣምነላ ኣነ። በዓል መስፉን። ስማዕ፣ መጀመርያ ክነግረካ ዶ? ንስኻ ኢለካ እየ። ፍልስና እንታይ ማለት እዩ ኣይፈለጥካዮን ትርጉሙ። ሓደ፣ ክትፈላልየኒ እኮ ትኽእል ኢኻ። ስለ ዝፈልጦ እቃወመካ ኣለኹ። እሞ ንዓባ ኣቶ ተስፋ ኣለም ሕጂ በቲ ትግርኛ እንዳባ ኸይድ። ኣነ ኢለካ እየ። ኣብ ደብሪ ኸይደ ፈላሲ ኮይነ፣ ዓለም ስለ ዝነበርኩ እየ ፈላሲ ኮይነ። ፈላሲ እቲ ባሕታዊ እዩ ዝበሃል፣ እቲኣ ኸዓ ድንግል ትበሃል። እዚኦም ጠቕላላ ንዓለም ዘይፈልጥዋ እዮም። ባሕተውትን ወይ ከዓ ንስኻ ዘረባ ስለ ተገማጥሮ ዘለኻ ኢኻ። ደናግል ንዓ ምጻ። ብትግርኛ እንድሕር ዘይትምልስ ኮንካ እሞ ሞብ ሽወደን ክምልሰልካ። ንበረኸት እኮ ደሎ ኮላ ሰበይቲ እኮ ኣስኪርካ፣ ኣስኪርካ እኮ ናብ ካልእ ሰበይቲ ኢኻ ጸጊዕካ ዘለኻ። ደልኩ። እሞ ኸዓ ኣብ ምልክት ካልኣይ ግዜ ኸዓ ንበረኸት ከዓ ኣብ ምልክት ሕቶ ኣቲኻ ኢኻ ሕጂ ክትዘምቶ ደሊኻ። እሞ ስማዕ እንዶ፣ መጀመርያ ክትፈልጦ ዘለካ ሕጂ በረኸት ክሕተት እዩ። በረኸት እንድሕር በዓልቲ ቤተይ ኢሉ በረኸት ክወስዳ እዩ። ኤደን እንድርያስ እውን ኣይቃወምን እየ ተኢላ በረኸት ክወስዳ እዩ። ኣነ ግን በረኸት ዓርኪ ርእሰይ ደኣ እምበር በዓል ቤት ሰበይተይ ምዃና ኣይፈልጥን። እንታይ ድዩ እቲ ጠንቂ እኮ እቲ እዞም ኣብዚ ዘለዉ ደቂ ሓደ ልቢ ሕጉሳት ዘለዉ እኮ ንበረኸት ብመስተ ተእምኖ። ኣይልኩን። ነባጅጎ ብወርቂ ተእምኖ። እንታይ ኣይልኩን፣ ኣይልኩን። ተስፋ ኣለም፣ ተስፋ ኣለም ኢለካ እየ ሕጂ ከማን። ጭብጢ ምጽእ ኢለካ እየ። በዓል ባጅላ፣ በዓል ባዴላ ኣብ ድፋዕ ሓደ ገልጊልና ሓደ ናጽነት ኣምጺና። ኣብኡ ክትፈልየና ኣይትኽእልን ኢኻ። ኣብ ገዳም ከኣ ባጅላ የለን። ኣብ ገዳም ከኣ ባዲላ። ኣነ ከኣ ደሉ በዓልቲ ዲግሪ ስለ ዝኾነት እዎ እሞ ዲግርን ድጉርን ዝበሃል የለን ኣብ ገዳም። ኣብ ገዳም ከይደ ኣለኹ። ኣነ እኮ ቆራቢ ሰጋዲ እየ። ንዓ እኮ ንዓይ መልሰለይ ቅድም። ደሉ ኣብ ገዳም ኣይኮነን ዘላ። ዋ፣ እሞ ክተመርዕወና ከለኻ ኣይነበርካን። ተመሪዐ እኮ ኣነ ካብ ገዳም ክውርዳ ከለኹ። ኣይመርዓናካን እኮ። ደመርዓውካ ሰብ የለን። ደመርዓውካ ደበል ንዓይ ናባይ ይቅረብ። ኣብ ሜዳ ትዛረብ። ሕራይ በል። ኣነ እስኻ ስለ ዘይነበርካ እንታይ ምስኪናይ በይንኻ ትስዕስዕ ኣለኻ። ኣነ ብኸበሮ ለጋስ ብለምለም ዳስ መደብ ደቂ ሓደ ልቢ ኣመሪዓትኒ ኣይነበርካን። ኣይተመርዓኻን። ተመሪዐ፣ ሄኖክ ተመሪዑ ዝብል ኣብ ሜዳ ወፂኡ፣ ኣብ መድረኽ ወፂኡ ይዛረብ። በቃ፣ ኢድካ ንላዕሊ በል። ከም ተመርዓኹ ከምፃልከ ቻው መንዓኻ። ክፅበዮም እየ፣ ክፅበዮም እየ። ሕራይ። ሄኖክ ተመሪዑ ዝብል እወ፣ ዓርኪ ርእሰይ፣ ማመት ኣደይ፣ ብርሃነ፣ ረዳእ ብርሃነ ኣቦይ፣ ዓርኪ ርእሰይ በረኸት። ሕጂ ናብኡ ክሕልፈካ የቐንየለይ። ሕራይ። ሕጂ ዓቕሊ ግበሩ። ኣይተመርዓኻን። ኣታ ክንደይ ከደርቁ እዮም እዚኦም። እዚ ኩሉ እኽለ ማይ ከበሮ ለጋስ ኣደይ ከርተት ኢላ ኣመሪዓትንስ ኣይተመርዓኻን። ኣታ በየን እዮም እዚኦም መፂኦም? በስመ ኣብ ክደርቁ። ኧረ በስመ ኣብ፣ በስመ ኣብ፣ በስመ ኣብ። ጸሎት ክንገብር ኢና። እንታ መን እዮም እዚኦም? ኣንታ እዚኦም መን እዮም? ኦኬ። ሕራይ። ዋ። በረኸት ዓርኪ ርእሰይ ደኣክልሲ ኣይተመርዓኻን? መርሓባ በርየ። መርሓባ፣ መርሓባ። ሓባ ፀሓይ በርቂ፣ ከመይ ውዒልካ? ኣብ ወስተይ። ኣነ ዓርኪ ርእሰይ ከም ተመርዓኹ ትፈልጥ ዶ ሓቀይ? ዋ፣ ብወግዒ እምበር፣ ብወግዒ ይትረፍ ሰብ ሰብሲ፣ ጭራሮ ከማን ዝፈልጣ እምበር። ኣላ፣ እሞ ደይተመርዓኻ፣ ኣይተመርዓኻያን ድብለኒ እዚ ተስፋ ኣለም እንታይ ትምልሰሉ? መን እዩ ከምኡ ኢልካ? ተስፋ ኣለም ዕብዮ ድበሃል ኣለካ፣ ኣበይ ከም ድቐኒ ሕጂ መጺኡ። እዚ ተስፋ ኣለም፣ ተስፋ ኣለም ደሓን፣ ተስፋ ኣለም ደሓን። ሕርቕርቖት እዩ። ደቂሱ እዩ ጸኒሑ፣ ሰኺሩ ድዩ ወላ ኣይደነው፣ ደቂሱ እዩ ነይሩ። እወ። ኣይተበራበረን ነይሩ ሽዑ። ብለምለም ዳስ፣ እወኒ፣ ብለምለም ዳስ ብኸበሮ ለጋስ ከም ተመርዓኹ ዓርኪ ርእሰይ ምዃንካ ግን ትምስክር ኢኻ። እቧ፣ ብምሉእ ሓፋሽ ዘብ ዘሎ ኩሉ ይፈልጠካ እምበር ሄኖክ ዘይፈልጥ ደኣ ምን? ኦኬ፣ በዓልቲ ቤትካ ኸ ኤደን እንድርያስ ምዃኑ ብወግዒ ይፈልጡ እዮም ወይ ተፍልጦም ኢኻ ሕጂ? ይፈልጡ፣ ጽቡቕ ገረም ይፈልጡ። ባዕላ እውን ኣላ ክትደግሞ ትኽእል እያ። በረኸተይ ምስ በለት። በቃ ዓወት ሳወት ትብለኒ ወ ንዓይ ትነግረኒ ዓርኪ ርእሲ ኣማኻሪ እንድየ። በረኸተይ፣ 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 በረኸተይ ክትብል፣ እስኻ ኸኣ ኤደነይ፣ ኤደነይ ክትብል ዓለም ሙሉእ ንምስክረልኩም ብፍቕርኹም። እንታይ እዮም ደልዮም ሕጂ እዞም ሰባት እዚኦም ግን? እወ፣ ኣታ፣ ንስኻ ከመይ ዲኻ ኣታ? ወላ ደሊና እውን እኮ ሄኖክ እያ ትብል ዘላ። ግዳስ ብውሽጢ ሕጓ ሕጓ ይረኽብዋ ኣለዉ ገሊኦም። እሶም ግደፎም ኢሎም ይተርፉ። ኣብ ጥቓይ ዝቐርብ ሰበይተይ ጎነይ ከላ ግን ክረኽብዋ። ብድሕሪት ከሽክዕዋ ክፍትኑ እንድዮም። ኣነ ንስኻን ከለና ግን ዝቐርብ የለን። ኣጆኻ በርየ ኣለኹ። ቱታ፣ ቱታ። ደሓር ኣባጅጎ ለሚዱ ኣሎ፣ ኣባጅጎ ለሚዱ ኣሎ። ለሚዱ እሱ እንዲ ከምኡ እንዲ ሶ። ኣባጅጎ ጸይቑሉ እንዲ። ንዓይ ምእንቲ ጉቦ ክብል ንዓይ ደቂሱ እንደሊና ሸይጥዋ። እወ ሪኢኻ ምእንቲ ሕጂ ከዓ ሕጂ ኸ ንመን እዩ ክሸይጥ ደልዩ? እንታይ ፈሊጠሉ? እዚኦም ጅዋ እዮም ክልቲኦም እዞም ዓጃውስ። ዓጃውስ ዋ ዓጃውስ፣ ሓቅኻ ዓጃውስ እዚኦም ሓሰውቲ። ጸሊሎም እንዲ ኣብ እርጋኖም ሓሶት ለሚዶም። መስተይ ቢራ እየን ስኢነን ግደፈን ደሓን። ዓቕለን ስኢነን ከመርዕዋ እሞ ናይ እንታይ ትበሃል ተረኻባ ናይ ዕድመ እኮ እየን ከኣራርያ። ከምኡ እንዴት ደልየን ውዳቕ ገለ መለ። ውዳቕ ተኣራርያ በቃ። የቐኔለይ በዓልቲ ቤትካ ክድውለላ የቐኔለይ። ጠዋሊ። መርሓባ፣ መርሓባ። ኣራይ። ናውራማት። ምኽንያቱ ዓጺኻና ገለ መለ ከይትብሉ፣ እቲ ሓቂ ክትፈልጥዎ ኣለኩም። ኣነ ዓመፅ ኣይፈቱን እየ። በዓልቲ ቤተይ ኣብ ድንግል ከይደ ህይወተይ ደኸፊለለ። መን እዮም እዚኦም መደናገርቲ? በዓል ተስፋ ኣለም እየ ገለ ገለ ድብል። ሓባ ኤዶ። ኤዶ ከመይ ምስኺ? ሓራይ ትሰምዕዮ እንድሕር ኣለኺ፣ በዓል ቤትክሲ ሰብኣያ ንደሊና ኢሎም ይኸሱ ኣለዉ። እንታይ ይብሉ ኣለዉ እዚኦም? እንታይ ትብልዮም? ሓደ ብዓንቀፅ ብጭር ኣብ ሰዓታ ኣብቲ ሰዓት ሕጊ ዝቐርበሉ ብዘይ ምቕራባ ብክስ ትኽሰስ ኣላ። ኦኬ፣ ብሕጊ ተሓታቲት እያ። ኦኬ። ሰዓት ኣብቲ ሰዓቱ ብዘይ ምቕራባ ናይ ትራንስፖርት ናይ ገለ ክትከፍል ኣለዋ። ምክንያቱ እቲ ውሳነ ከይሰምዐቶ ሓሊፉ ማለት እዩ፣ ተወሲኑ እዩ። በቃ፣ ስለዚ በዓል ቤትኪ ምስቲ ከምሲ ድብሎ ደሎ፣ ኣነ ኤደነይ ምስ በልኩ፣ እሳ በረኸተይ ምስ በለት፣ ኣብ መንጎና ድፈሊ የለን ይብል ኣሎ። ሓቀይ እንዴ? እወ፣ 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 ባዕሎም እዞም ሓሳዳት ደኣ እምበር ኦኬ። ብሑጋ እንዳኣተው። ስለዚ እዞም ጸላእትና ንዓይን ንዓን ከፈላለዩ ተረፈስ ማይ ዶ ዓሚኾም ሓቀይ? ማይ ዓሚኾም ተሪፎም። ኣዝየ የመስግነኪ። ዘሎ ስለ ቁርጥ እንታይ ሽሙ እንዳገበርዋ እዮም እቲ ደሓን፣ ደሓን፣ ደሓን። እሳ እኮ ልቦም ክትፈልጦም ኢለ እያ እምበር ኣነ ንሳ እንተዛረብናያ ኣሎ። እስኪ ፈትንዮም እስኪ እንታይ እዮም ክገብሩ ኢለ። ኣነ ግን ማርያም ብሕለታ ዝረኸብኩ ህይወተይ ይኸፍለላ፣ ሙሉእ ህይወተይ። መን እዮም እዚኦም? ኣበይ ዘለዉ ደኣ እዮም? ዘሎ ሄኖከይ ምስ በለት እያ። ዋ፣ ሄኖኮይ ትብል ባዕለይ ይፈልጣ እቲኣ ግን ለይቲ ለይቲ እንታይ ድያ ትሕስብ ዘላ እቲኣ? ኣነ ክምለሳ ንብጭር ካብ ምምላስ ኢለኪ እየ። ንሰማይ ብዘይ መንኮርኮር ምኻድ ቀለኒ። በቃ። ብጭር ካሕሳ ክትበል በላ። ክትክሕስ ኣለዋ። በዚ ስምኪ ደጸለመትኪ ንዓኺ ሰብኣይኪ ድወሰደህልኪ። ነዚ ሰበይተይ ደጸለመታ ብኻሕሳ። ብዙሕ እኳ ገይራ ዘላ ገበን። ብዙሕ ገበን ገይራ ትማሊ። ሕዚ ኣለኹ እንዴ ደብዳቤ። ናይ ምጽላም ኣብ ግዜኣ ብዘይ ምርካባ። ኩሉ፣ ኩሉ፣ ኩሉ ብሕጊ መደብና መደብ ደቂ ሓደ ልቢ ጽባሕ ንግሆ ጠልጠል ተዘይቢልያ ኣነ ኢለኪ እዛ ቀምሸ ይዓጠቅኳ። በል፣ በል፣ ኣብላ ጥራይ። በቃ፣ ኻላስ። ኣዝየ የመስግነኪ ኤዱ ኤደን እንድርያስ። ሕራይ። ሕራይ እሞ መደብና መደብ ደቂ ሓደ ልቢ 3 ሰዓትን 10 ደቂቕን ኮይኑ። ኦኬ። ጻይ ዕርዲ ደኣ እንታይ ሓሲቡ መወዳእታ? ጻይ ዕርዲ ከመይ ኣምሲኻ? መርሓባ፣ ብሩክ ጻይ ነበር። መርሓባ፣ መርሓባ። ከመይ ኣምሲኻ? ደሓን ኣምሲኻ? ጽቡቕ። ራይ፣ ንኩሎም እስከ ደቂ ዝምዕድ ህዝቢ እስከ እንታይ ደኣ ጎረሮ? መደብ ደቂ ሓደ ልቢ ሰላም በሎም። ሰላምታኻ ጣዕሚ ይብሉ ኣለዉ እዚኦም ተስካር ዝበልዑ እንድዮም። ገረም፣ ገረም። ራይ፣ እንታይ ደኣ ከመይ ከመይ እዩ ዝኸውን ዘሎ እዚ ጉዳይ? ጉዳይና ብለምለም ዳስ ብኸበሮ ለጋስ ኣቦና ዕርዲ ከም ዘመርዓኻና ትፈልጥ ዲኻ ንደሊና? ንሱስ ንፈልጥ ግን፣ ኣብቲ ይወፅእ እንድየ ፀኒሐ። ብዝኾነ እቲ ተቃውሞታት በዝሕ ኣሎ። እቲ ብጻይ መስፉን ከምኡውን ብጻይ ተስፌ እንታይ እቲ ምኽንያታት እንታይ እዩ? እቲ ብንጭር ከም ዝሓበረቶ እቲ ክሲ እኮ ዝያዳ ክብድ ኢሉ እንድዩ። ሓፈሻ ግን ኩሉ ግዜ ንሕና ዝተፋቐረ ኣብ ፍቕሩ ክጸንዕ እንተዘይኮይኑ እምበር ዘይምበኣስ ወይ ካልእ ካልእ ኣደ ወሊዳ ኣገዳስነት ኣለዎ ይኮናል። ኣደ ወሊዳ ትምከን። ዝያዳ ኣየ ጅግና። ከምቲ ዝበለቶ መሰኻኽር ተስፌ ከምኡውን ኣባጅጎ ኣለዎ ትብል ነይራ። ሓደ ኣባጅጎ ገበነኛ እዩ። ኦኬ፣ እሱ ደኣ መን ከ? ሓደ ገበነኛ ኣብ ምስክር ኣይተእትዎን ኢኻ። እወ፣ ገበነኛ ሓቅኻ። ዓርካ ተስፌ ከዓኒ ምስታ መጻምድትኻ፣ ምስታ በዓል ቃል ኪዳንካ ደኣ ቃል ኪዳንካ ኣጽኒዕካ ስቕ ምባል ሓይሽ እምበር ኣብ መንጎ ክልተ ሰብ ሓዳር ኣቲኻ ከምዚ ብልሽውና ምግባር ጽቡቕ ኣይኮነን። ክልተ ሰብ ሓዳር ሄኖክን ደሊላን ድሕሪ በቲ ግቡእ ለምለም ዳስ ብኸበሮ ጥጋስ መርዒናዮም ከነብቅዕ፣ ሕጂ ኣብ መንጎ ሓዳሮም ዝያዳ ዋላ ንሳቶም ተባእሱ ከማን ንሕና ኣብ መንጎም ኣቲና ክንዓርቆም ዳ እዩ ዘለና እምበር፣ እዚ ታና ምስ መደብና መደብ ደቂ ሓደ ልቢ ምስቲ ክብርታትናን ባህልታትናን እውን ስለ ዘይከይድ፣ ኣየ ልቢ ዕርዲ ነው። ዝዓቆሞ ዓይነት ኣይነእቶ። ስለዚ እና ማለት ሕጂ እቲ እንታይ ኣሎ፣ እቲ ቁም ነገርን እቲ ዋዛን ኣሎ እንዲ፣ ዋዛን ቁም ነገርን። ኩሉ ግዜ ብዋዛ ጥራሕ ኣይኮና ንኸይድ፣ ቁም ነገር እውን ጎኒ ጎኒ ከመይ እንታይ እዩ ክንብል ክንክእል ኣለና። ስለዚ ምስሓቕ ኣይጽላእን እዩ፣ ምስሓቕ ጽቡቕ እዩ። ዋዛን ቁም ነገር እንተኮይኑ ከዓኒ ቁም ነገሩን ዋዝኡን ግን ሓደ ክንገብሮ ይግባኣና። ቁም ነገር ቁም ነገር እዩ፣ ዋዛ ዋዛ እውን ዋዛ እዩ። ስለዚ ሓዳር መርዓ እንድሕሪ ንብል ኣሊና፣ ባህልታትናን ክብርታትናን መታን ከይጠፍእ ከይሃስስ፣ ነቶም ብዛዕባ እዚ ባህልታትናን ክብርታትናን ኣፍልጦ ዘይብሎም ኣብ ዲያስፖራ ዝተወልዱ ንዓኣቶም እውን መልእኽቲ ንምብጻሕ ስለዝኾነ፣ ዝያዳ ንሳቶም ካባና እንታይ ክመሃሩ ከም ዘለዎም ከዓ ክንፈልጥ ንክእል ኣለና። ስለዚ ዋዛን ቁም ነገርን ፍሉይ ነብሎ፣ ኣብቲ ቁም ነገር ኣቲና ጥራሕ ዝያዳ እንተጸቐጥና ይሓይሽ። ኣብቲ ናይ ምስሓቕ ናይ ምዝናይ እንተኮይኑ ከዓ ኣብኣ ከም ድላይና። ስለዚ ወርብፃይ ሄኖክ፣ ምናልባሽ ኣብ ዕንጨይቲ ኣብ ሬት ረዘነ ካልኦት ካልኦት ኣለዉ። ዋላ እውን እንታይ ተስዮን ሕጂ እቱ ገሪአዮ፣ ጉቦ ዝበልዑ ጥራሕ ኢኻ ትድውል። ኣብዚ ጉቦ ምሳና ኣይከይድን እዩ፣ ምሳና ኣይሰርሕን እዩ። ፀግዕታት እውን ምሳና ኣይከይድን እዩ። ሓቂ ሒዝና ጥራሕ ክንከይድ ንኽእል ኣለና። እንድሕሪ ኣብ ሓዳር ወይ ጉቦታት እንድሕሪ ብስራሕ ወይ ብምስራሕ ሓዳር የለን። ብጉቦ ዝመፅእ መርዓ የለን። ብጉቦ ዝፀንዕ ቃል ኪዳን የለን። ስለዚ እቶም ክልተ ፍቑራት ልቢ ንልቢ ተዋሂቦም ጥራሕ ቃል ኪዳኖም ኣፅኒዖም ኣብቲ እምነቶም ጥራሕ ክፀንዑ ኣለዎም። ዝያዳ ኣብኡ ጥራሕ ተኮርናን ተደፋእናን ይሓይሽ። ዓገና። ኣንውሕ ትብልዎ ኣለኹም ኣይተንውሕዎ። ቀንድልና። ብዝኾነ ሰማዕና እንተልያ ብፀይቲ ደሊና እውን እስኪ። ካብ ሄኖክ ዝዓቢ ሰብ የብልክን። ለባም ወዲ ለባማት፣ ኣየይ። ወዲ ምዑታት ስለ ዝኾነ ዘረባ ሰብ ከይሰማዕኪ ኣብ ሓዳርኪ ጽንዒ፣ ቃል ኪዳንኪ ጽንዒ ጥራሕ እየ ክብላ ዝደሊ። ናይ ዘረባ ሰባት ናይ በዓል ብንጭር ይኹን ካልኦት ሰዓብታን ይኹን ብዙሕ ተዘይተገደሰትሉ ጽቡቕ እዩ። ስለዚ ኣብ እቲ ዝሃብካኒ ዕድል ብጣዕሚ እየ ዘመስግን። ታንክ ዩ። ንኩሎም ደቂ ዘምዑት ህዝቢ ከዓ ሰላም በለለይ። ቀንዲ። ውርፀየ ንዋ። መርሓባ፣ የመስግነካ ዓርዲኖ፣ ቀኒለይ። ሕራይ ቱታ በለለይ በረኸት ዓርከይ። ቱታ ቱታ ቱታ። ንጸላእተይ ተቓሊሰ ዝረትዕ፣ መጒተ ዝረትዕ፣ ሰሪሐ ደድምዕ፣ ተቓሊሰ ደድምዕ። ቱታ። በዓልቲ ቤተይ ብጭር ነበር ዝኣለመቶ ውዲት ምስ በዓል ተስፋ ኣለም፣ ምስ በዓል መስፍን ሓሰውትን መታለልትን፣ ብሓያላት መሰኻኽርን ቁኑዓት መሰኻኽርን፣ በቲ ናይ ኤርትራዊ ባህሊ ከኣ ሎማዓንቲ በዓልቲ ቤተይ ንዘለኣለም ሓቒፈያ ኣለኹ። ኣብርሀት ሓሳብ፣ ሰላም ምስኣ ባይ። ሰላመይ ደይኮነ ሕጂ ተሪፉ ደሎ። ኣወል ለይቲ ለይቲ ጭር ኣይተብላ ኣብዚ ገዛ መጺኽን። ኩላኽን ሪጋ ትሕዛ ኣለኽን። እታ ሓንቲ ብድሕሪት፣ እታ ሓንቲ ብማዕጾ፣ እታ ሓንቲ ብገለ። ሰላም ከሊእኽና ሰበይተይ። መን ኢኺ ሰላም? መን ኢኺ ኣብርሀት? መን ኢኺ ብጭር? መን ኢኺ ገለ? መን ኢኺ ገለ? መን ኢኺ ገለ? ስለዚ ፊኒቶ ድሕሪ ሕጂ ከምኡ የለን። በቃ ናይ ሎሚ ምሸት መደብና ነቶም ተመርዓና ጽኑዕ ቃል ኪዳንን ውላድን ይፍጠረልና። ነቶም ዘይተመርዓኹም ከዓ ጽኑዓት ኣንስትን ለዋሃት ከምዚ ሰበይተይ ማርያም ብሕየታ ፍጠረልኩም። ከምዚ ኸማይ ኮፍተልኩ ቅዱስ ገብርኤል፣ ሓፍተልኩ ቅዱስ ሚካኤል ዝመስል ከዓ ለዋህ ሰብኣይ ከዓ ንበዓልቲ ቤተይ ፈጢረላ። መን ኣሎ መወዳድርቲ ምሳና? ንሕና ደብሪ መፂና ብደብሪ ከዓ ወዲእና ኣለና። በዚ ናይ ሎሚ ምሸት መደብና ልዋም ለይቲ ይብለኩም። መደብና መደብ ደቂ ሓደ ልቢ የቐኒልና። ሰሰናዩ። እቶም ትድውሉ ዘለኹም ሕጂ ግዜ የለን፣ ግዜ ከይድና፣ ምክንያቱ ግዜኹም ሰባት ከይንርብሽ ማለት እዩ። ዓወት ንሓፋሽ። ደልየ በዛ ጎነይ ተዓዋቲ ሰብኣይኪ ብለይትን ብቐትርን መጓቲ።